ሃሌሉያ፣ ሃሌሉያ። ከመይ ሓዲርኩም? እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ። ሃሌሉያ። እስከ ንእግዚኣብሔር እንዳመስገና፣ ኩሉ ሓሳባትና፣ ኣእምሮና፣ ኩሉ ጥርንፍንፍ ኣቢልና ምስ ኣምላኽና ብምስጋና ክንቀርብ ኢና። ተመስገን፣ ተመስገን እንዳበልና እስከ ንጸሊ ኣሕዋተይ። ተመስገን ኣባየ፣ ተመስገን፣ ተመስገን፣ ተመስገን እግዚኣብሔር፣ ተመስገን ጎይታ የሱስ። ክብሪ ንህበካ ኣለና ጎይታ፣ ነዕብየካ ኣለና እግዚኣብሔር። ተመስገን፣ ተመስገን። ነዛ መዓልቲ እዚኣ ክንርኢ ዝገበርካ ንስኻ ኢኻ እሞ ተመስገን። ብጥዕና ደው ዘበልካና ንስኻ ኢኻ እሞ ተመስገን። ተመስገን፣ ንባርኸካ ኣለና ጎይታ። ኣመስጊና ዘይንጸግበካ ኣምላኽ ተመስገን። ኣንታ ልዑል ዝኾንካ ኣምላኽ ተመስገን። ተመስገን፣ ተመስገን፣ ነመስግነካ ኣለና። ተመስገን ጎይታ፣ ተመስገን። ምሕረትካ ብዙሕ እሞ ተመስገን። ተመስገን፣ ፍቕርኻ ብዙሕ እሞ ተመስገን። ለውሃትካ ብዙሕ እሞ ተመስገን። ተመስገን ንብለካ ኣለና ጎይታ፣ ተመስገን። ኣንታ ለዋህ፣ ኣንታ ፈቃር ኣምላኽ፣ ኣንታ ደንጋጽ ኣምላኽ ተመስገን። ተመስገን ንብለካ ኣለና ጎይታ የሱስ። ተባረኽ፣ ተባረኽ። ኣምልኾ ዝግባኣካ፣ ስግደት ዝግባኣካ፣ ዝማሬና፣ ቅኔና ዝግባኣካ ኣምላኽ ተመስገን። ክብሪ ክትወስድ ዝግባኣካ ኣምላኽ ተመስገን። ንባርኸካ ኣለና ኣምላኽና፣ ነዕብየካ ኣለና እግዚኣብሔር ቅዱስ። ንባርኸካ ኣለና፣ ክብሪ ንህበካ ኣለና፣ ንዓኻ ንበይንኻ ንሰግደልካ ኣምላኽና። ተመስገን፣ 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 ተመስገን። ኣንታ ከም ግብርና ዘይትኸደና ኣምላኽና ተመስገን። ብምሕረት ኣዒንትኻ እትጥምተና ኣምላኽና ተመስገን። ለዋህ ዝኾንካ ጎይታ ተመስገን። እንተ ተመለስናስ ናባኻ ክንምለስ እትደሊ ኣምላኽ ተመስገን። ኣንታ ፈቃር የሱስ፣ ኣንታ ደሓንና እትደሊ ኣምላኽ ተመስገን። ኣንታ ጽቡቕና እትደሊ ኣምላኽ ተመስገን። ተመስገን እስከ በሉ ኣሕዋተይ። ካባና ዝደልዮ ምስጋና ጥራሕ እዩ። ተመስገን፣ ተመስገን፣ ኣይነጉረምርምን፣ ተመስገን፣ ተመስገን ንብል ኣለና። ድምፅና ዓው ኣቢልና፣ ኩነታትና ይስማዕ፣ ነገራትና ይስማዕ። ተመስገን፣ ተመስገን፣ ተመስገን በሉ ኣሕዋተይ። ተመስገን። ነዛ ዘለናያ ህይወት እንዳተመነዩ ዝሰኣንዋ ኣለዉ ኣሕዋተይ። ብዘለና ነመስግን ኣሕዋተይ፣ ብዘለና ነመስግን። ተመስገን፣ ብዘለና ተመስግን፣ ተመስገን በልዎ ኣሕዋተይ። ተመስገን። እዛ ደው ኢልኩማ ዘለኹም ዝምነይዋ ኣለዉ። ተመስገን፣ ተመስገን ጎይታ። ዝጎደለ የለን፣ ተመስገን። ዝጎደለ የለን፣ ተመስገን ጎይታ። ተመስገን፣ ምሕረትካ በዚሒልና እዩ ጎይታ። ካባኻ የኾይነልና እግዚኣብሔር፣ ካባኻ የኾይነልና እግዚኣብሔር። ነመስግነካ ኣለና፣ ፍቕሪ ዝኾንካ ኣምላኽና ተመስገን። ነገራት እተጥዒ፣ ነገራት እተጸብቕ ኣምላኽና ተመስገን። ተመስገን ጎይታ። ተመስገን፣ ተመስገን። ምስትውዓልና ክትከፍቶ ድማ ጎይታ፣ ብሽም የሱስ ክርስቶስ ንጽሊ ኣለና ጎይታየይን ኣምላኸይን። ምስትውዓልና ክትከፍቶ፣ ኣእምሮ ክትበና፣ ጥበብ ክትበና እግዚኣብሔር፣ ብጎይታ ብኢየሱስ ክርስቶስ ስም ኣዒንትና መመሊስካ እግዚኣብሔር ክትከፍቶ፣ በኢየሱስ ክርስቶስ ስም ኣእዛንና መመሊስካ ክትከፍቶ እግዚኣብሔር፣ በጌታ በኢየሱስ ክርስቶስ ስም ንጽሊ ኣለና። ንጽሊ ኣለና፣ እቲ እስኻ ትብለና ቀልጢፍና ክንርድኦ፣ እቲ እትብለና ቀልጢፍና ከነስተውዕሎ፣ እቲ እትመኽረና ትምዕደና ቀልጢፍና ክንገብሮ ጎይታ ኣእምሮ ሃበና። ኣእምሮ ሃበና እግዚኣብሔር፣ ጥበብ ሃበና። ኣቦ ጥበብ ዝኾንካ፣ ኣቦ ኣእምሮ ዝኾንካ እስኻ ኢኻ እግዚኣብሔር ኩሉ ትገብሮ ጎይታ። ንሕና ግን ፍቓድና ንበካ ኣለና። ፍቓድና ንበካ ኣለና እግዚኣብሔር፣ ከም ድላይካ ጌርካ ክትሰርሓና። እስከ ፍቓደይ ይህበካ ኣለኹ እንዳበልና እስከ ንጸሊ። ከም ድላይካ ጌርካ ስርሓኒ፣ ንዓኻ ዝምችእ ኮይነ ኣብ ቅድሜኻ ክቐርብ በኢየሱስ ክርስቶስ ስም ፍቓደይ ይህበካ ኣለኹ። ብዘይ ፍቓድና ጎይታ ኣይሰርሕን እዩ ኣሕዋተይ። ፍቓደይ ይህበካ ኣለኹ እንዳበልና እስከ ንጸሊ። ፍቓደይ ይህበካ ኣለኹ፣ ዝቑረጽ ክትቆርጾ፣ ዘየድሊ ነገር ካባይ ክትኣልዮ በኢየሱስ ክርስቶስ ስም እጽሊ ኣለኹ። ጸልዩ እስከ ኣሕዋተይ፣ ዘሸግረኩም ዘበለ ኣብ ቅድሚኡ እንዳቐረብኩም በኢየሱስ ክርስቶስ፣ ኣብ ቅድሚኡ እንዳቐረብኩም፣ ስጋውነት ድዩ፣ ሕማቕ ኣተሓሳስባ ድዩ፣ ክፉእ ኣዘራርባ ድዩ፣ በኢየሱስ ክርስቶስ ስም እስከ ክቆርጸልኩም ትደልይዎ ዘበለ ኩሉ ብሽም የሱስ ክርስቶስ ክቆርጸልኩም። እቲ ዝምካሕሲ ብእግዚኣብሔር ይመካሕ ጽሑፍ እሞ በኢየሱስ ስም። ኣንታ ደው ኢልካ ዘለኻ ከይትወድቕ ተጠንቀቕ ጽሑፍ እሞ በኢየሱስ ክርስቶስ ስም። ኦ ጎይታ፣ እስኻ ኢኻ ትምክሕትና። እስኻ ኢኻ እግዚኣብሔር ደው ተብለና እሞ ጎይታ፣ ናህና ንብሎ የብልናን እግዚኣብሔር። በኢየሱስ ክርስቶስ ስም ኣንጽሃና፣ ኣንጽሃና ጎይታ፣ ብደምካ ሕጸበና፣ ካብ ኩሉ ሓጢኣትና ኣንጽሃና ጎይታ። ብፍላጥ ድዩ ብዘይፍላጥ ዝገበርናዮ ሓጢኣት ጎይታ፣ ብደምካ ክትሓጽበና ጠበቓና ንጽውዕ ኣለና ጎይታ። ጠበቓና ንጽውዕ ኣለና፣ ደም የሱስ ንጽውዕ ኣለና። ኣብ ቅድሜኻ ክንቀርብ ብቑዓት ኣይኮናን ጎይታ፣ ደምካ ግን ፈሲሱ፣ ደምካ ስሬት ሓጢኣት ገይሩ እሞ ጎይታ የሱስ፣ ደምካ ንጽውዕ ኣለና። ንስኻ ቅዱስ ኢኻ ጎይታ፣ ኣብ ቅድሜኻ መን ይቐርብ? ኣብ ቅድሜኻ መን ይቐርብ? በኢየሱስ ክርስቶስ ስም እስኻ ቅዱስ ኢኻ። ቅዱስ ኢኻ እሞ ቅዱሳት ክንኮነልካ ኢኻ ጸዊዕካና እሞ ጎይታ ርድኣና። ርድኣና ንብለካ ኣለና ጎይታ የሱስ። ርድኣና ጎይታ የሱስ። ርድኣና ጎይታ። ርድኣና፣ ካብ ዝወደቕናዮ ኣተስኣና። ካብ ዝሰነፍናዮ እግዚኣብሔር ኣበርትዓና። በጌታ በኢየሱስ ክርስቶስ ስም ንጽሊ ኣለና። መንፈስ ቅዱስ፣ መንፈስ ቅዱስ ንደልየካ ኣለና። ንደልየካ ኣለና ናይ እግዚኣብሔር መንፈስ። ንደልየካ ኣለና ናይ እግዚኣብሔር መንፈስ። ንደልየካ ኣለና ናይ እግዚኣብሔር ጽልመተካ ጎይታ። በኢየሱስ ክርስቶስ ስም ሰንጢቕካ ክትሓልፍ ጎይታ። ኣተሓሳስባና እግዚኣብሔር ኣይኸልክልካ። ግብርና ኣይኸልክልካ ጎይታ። በኢየሱስ ስም ፈንጢስካ እትሰርሕ፣ ፈንጢስካ እትሰርሕ መለኮታዊ ጣልቃ ኣቲኻ ጎይታ እትምንዝዕ፣ እትምንዝዕ ኣምላኽ ኢኻ ዘለኻና። እትምንዝዕ ኣምላኽ ኢኻ ዘለኻና። ንሕና ነሸግረካ ኢና ጎይታ። ኣሸጊርናካ ኢና ንእመን ኣለና እግዚኣብሔር። ኦ ጎይታ በኢየሱስ ክርስቶስ ስም ቆልዑ ኮይንና ኣሸጊርናካ ጎይታ። ናብቲ ዕጹም ብልዒ ምእታው ኣቢናካ እግዚኣብሔር ንእመን ኣለና እግዚኣብሔር። ስርሓና ጎይታ። ስርሓና እግዚኣብሔር ቅዱስ፣ ስርሓና ጎይታ የሱስ። ስርሓና እቲ ዝተባህለና፣ እቲ ቅድሚ ምስራት ዓለም ዝተነገረልና ቀልጢፍና ክንረኽቦ፣ ቀልጢፍና ክንሕዞ በኢየሱስ ስም ክንከይድ፣ ክንከይድ፣ ክንፈሪ፣ ፍሬና ድማ ነባሪ ክኸውን በኢየሱስ ክርስቶስ ስም ክንወፅእ፣ ንኹላ ዓለም ክንበፅሕ። ወጎይታ ተረኸበልና፣ ተረኸበልና ናይ እግዚኣብሔር መንፈስ፣ ተረኸበልና ናይ እግዚኣብሔር መንፈስ። ኣጥዕየና ቅዱስ ንደልየካ ከማለትና ኮይኑ ኣእምሮና ሓሳባትና ኩሉ ጠርኒፍና ምስኡ ኮኔክት እስከ ንኹን ኣሕዋተይ፣ ኮኔክት ንኹን። መንፈስ ቅዱስ፣ መንፈስ ቅዱስ ኣባኻ ኢና ንውከል፣ ኣባኻ ኢና ንጽጋዕ። ብዘይ ብኣኻ ጎይታ ህይወት የብልና፣ ብዘይ ብኣኻ ህይወት የብልና። ጭንጭል ንብል ጸናጽል ኢና እሞ ጎይታ ምልኣና፣ ምልኣና ጎይታ። ንደልየካ ኣለና፣ ንደልየካ ኣለና ናይ እግዚኣብሔር መንፈስ፣ ንደልየካ ኣለና ናይ እግዚኣብሔር መንፈስ፣ ንደልየካ ኣለና ናይ እግዚኣብሔር መንፈስ፣ ነዕብየካ ኣለና ናይ እግዚኣብሔር መንፈስ። ተረኸበልና ጎይታ፣ ተረኸበልና እግዚኣብሔር፣ ተረኸበልና ጎይታ። መንፈስ ቅዱስ ንኸንቱ ድለዩኒ ኣይበልኩኹምን ኢልካ ኢኻ እሞ ኣባዬ ንዝደለዩኻ ትርከበሎም ኢኻ፣ ንዝደለዩኻ ትርከበሎም ኢኻ። ማለቶም ኮይኑ ንዝጸምኡኻ ደበኽ ትብል ኣምላኽ ኢኻ። ህያው ኣምላኽ፣ ህያው ኣምላኽ። ማለትኩም ኮይኑ ኣሕዋተይ ድለይዎ። ማለትኩም ኮይኑ በጌታ በኢየሱስ ክርስቶስ፣ በጌታ በኢየሱስ ክርስቶስ፣ በጌታ በኢየሱስ ክርስቶስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ኣተስኣና ጎይታ፣ ኣተስኣና እግዚኣብሔር። ድኻም ዘበለ ይለዓል፣ ዓዚም ዘበለ ይለዓል፣ ምስልቻው ዘበለ ይለዓል በኢየሱስ ክርስቶስ ስም። ሸለልትነት ዘበለ ይቆረጽ፣ ተስፋ ምቑራጽ ዘበለ ይቆረጽ በኢየሱስ ክርስቶስ ስም። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ሓሊፍካ ክትሰርሕ ኣብዚ ክፉእ ዘመን በጌታ በኢየሱስ ስም ዘመንና ክነለልዮ ብሽም የሱስ ምስትውዓልና ክፈቶ ጎይታ። ምስትውዓለይ ክፈቶ እስከ እንዳበልና ጸልዩ ኣሕዋተይ። ምስትውዓለይ ክፈቶ፣ ኣዒንተይ ይከፈት በኢየሱስ፣ ኣዒንተይ ይከፈት በኢየሱስ ክርስቶስ። ኣእምሮ ሃበና ኣምላኸይ፣ ኣእምሮ ሃበና ኣምላኸይ። ከመይ ኢለ ከም ዝመላለስ፣ ብጥንቃቐ ክመላለስ ክትረድኣኒ። ኩሉ ደጌታት ጸልማት ይተዓጾ በኢየሱስ። ንዲያብሎስ ስፍራ ኣይትሃብዎ ኢልካ ኢኻ እሞ፣ በኢየሱስ ስም ስፍራታት ዘበለ ብሽም የሱስ ከነለልዮ፣ ናትካን ዘይናትካን ፈላሊና ከነለሊ፣ ናይ እግዚኣብሔር መንፈስ ተንክፈና ጎይታ። ተንክፈና፣ ምልኣና መሊስካ እግዚኣብሔር፣ ምልኣና ጎይታ። በኢየሱስ ክርስቶስ ስም እንዳሓባበለ ከም ጥዑም ተመሲሉ እግዚኣብሔር ካብቲ ናትካ ከውፀና ዝገዳደር ከነለልዮ እግዚኣብሔር፣ ከነለልዮ እግዚኣብሔር። መመሊስካ ዓይንትና ክፈቶ፣ መመሊስካ ዓይንትና ክፈቶ እግዚኣብሔር። ሸውሃት ናይ ቃልካ መመሊስካ እግዚኣብሔር ክትከፍቶ ኣብ ህይወተይ፣ ኣብ ህይወት ህዝብኻ፣ ኣብ ህይወት ዝማሕበር እግዚኣብሔር ክኸውን ንጽሊ ኣለና። ናይ ጸሎት ጉልበት ይሰኳዕ በኢየሱስ ስም፣ ይሰኳዕ በጌታ በኢየሱስ ስም። ህዝብኻ ይተስእ ጎይታ፣ ህዝብኻ ይተስእ። መጨነቕቱ ይበተኑ፣ መጨነቕቱ ይበተኑ፣ መጨነቕቱ ይበተኑ። ድኻም ዘርእሉ ዘበሉ ይበተኑ። በጌታ በኢየሱስ ስም ዝጎትዎ ዘበሉ ንድሕሪት ይቆረጹ። በጌታ በኢየሱስ ስም ዘዕገርግሩ ዘበሉ ዓንዲ ሕቖም ይሰበር። በጌታ በኢየሱስ ስም፣ በኢየሱስ ክርስቶስ ስም። መንፈስ ቅዱስ፣ መንፈስ ቅዱስ ቀቅድሚ እንዳሓለፈ ዝሕንኩል ዘበለ ብሽም የሱስ ንብንቁሶ ኣለና፣ ንብንቁሶ ኣለና በጌታ በኢየሱስ ስም። ማዕረ ማዕሪኻ እንዳሰጎመ ዘሸግረካ ዘበለ ኩሉ ናይ ጸልማት ሓይሊ በኢየሱስ ስም የውድቆ ኣለኹ። ይውደቕ፣ ይውደቕ በኢየሱስ ስም፣ ይውደቕ። ከምቲ ንስኻ ትደልየና ኸይንስጉም ዝገብረና ዘበለ፣ ዝሓላልኽ ዘበለ ብሽም የሱስ ክርስቶስ ይበተን በኢየሱስ ስም፣ ይቆረጽ በኢየሱስ ስም፣ ብሽም የሱስ ክርስቶስ። ዝጠበቐና ዘበለ ክረግፍ እጽሊ ኣለኹ፣ ክረግፍ እጽሊ ኣለኹ። ከምቲ ንስኻ ትደልየና ኸይንኾነልካ ዝገብረና ዘበለ ኣተሓሳስባ፣ ልዕል ዝበለ ሓሳባት፣ ትሕት ዝበለ ሓሳባት፣ ምስ ቃልካ ዝጸላእ ክፈርስ እጽሊ ኣለኹ። ይፍረስ በጌታ በኢየሱስ ስም። ካብ ኣእምሮ ነፍሲ ወከፍ ይፍረስ፣ ይፍረስ። ናተይ ኢልና ዝሓዝናዮ ካብ ወለዶ ዝመጸ በኢየሱስ ስም ይፍረስ፣ ይፍረስ በጌታ በኢየሱስ ስም ይፍረስ። ምስ ቃል ኣምላኽ ዝጻላእ ዘበለ ይፍረስ። ድሌታት፣ ምኞታት፣ ስምዒታት በጌታ በኢየሱስ ምስ ቃል ኣምላኽ ዝጻላእ ፍረስ በጌታ በኢየሱስ ፍረስ። ካብ ኣእምሮ ፍረስ በኢየሱስ ስም፣ ፍረስ በጌታ በኢየሱስ ስም፣ ፍረስ በናዝሬቱ በጌታ በኢየሱስ ስም። እግዚኣብሔር ቅዱስ ጣልቃ እቶ ጎይታ፣ ጣልቃ እቶ እግዚኣብሔር ተረኸበልና። ሎማዓንቲ እግዚኣብሔር ብኣምልኾና ንስኻ በይንኻ ክበር፣ ብስብከትና ንስኻ በይንኻ ክበር። በጌታ ብሕብረትና ንስኻ ደሚቕካ ተረአ፣ ኣብ ምዝራብና ንስኻ ክበር። በጌታ በኢየሱስ ስም ኣብ ሕብረትና ንስኻ ክበር። ህያው ምዃንካ ጎይታ ኣርኢ፣ ተገለጽ በጌታ በኢየሱስ ስም። ተገለጽ፣ ፍንሕንሕ ይኹን በኢየሱስ ስም። ፍንሕንሕ ይኹን በጌታ በኢየሱስ ስም። ፍንሕንሕ ይኹን ብሽም የሱስ። ቅንኣት ይለዓዓል በኢየሱስ ስም። ቅንኣት ተለዓዕል እሞ ተጨድር ኣምላኸይ። ቅንኣት ይለዓዓል በኢየሱስ ስም። ዓዚም ዘበለ ይጸረግ፣ ጸረግ። ነዛ መዓልቲ ዝተመደበ ዘበለ በጌታ በኢየሱስ ስም ንቃወሞ ኣለና፣ ንቃወሞ ኣለና ብሽም የሱስ። ኣምልኾና ዝጻረር ይጽደፍ፣ ሓዊ እግዚኣብሔር ይብላዓዮ በጌታ በኢየሱስ ስም። ንእግዚኣብሔር ተገዝእዎ፣ ንዲያብሎስ ድማ ተቃወሞ፣ ንሱ ድማ ካባኻትኩም ክሃድም ይጽሑፍ እሞ በኢየሱስ ስም ተቃወምዎ በጌታ በኢየሱስ ስም። ብሽም የሱስ ኣምልኾና እዚ ማሕበር ዝጻረር ዘበለ ኩሉ ነጽድፎ ኣለና። ብሓዊ እሳትካ ይበላዕ፣ ሰማያትና ይጽረ፣ ኩሉ መዋርቲ ይበተን፣ ኩሉ ወረ ይበተን፣ ኩሉ ሕምየት ይበተን። ብሽም የሱስ ኣየራ ዝሕዝ ዘበለ ጸለመ ብሽም የሱስ ይበተን፣ ይገፈፍ በጌታ በኢየሱስ ስም። ገፈፍ ኩሉ ልኡኽ ጸልማት ነጽድፎ ኣለና። ብሓዊ እግዚኣብሔር ይቃጸል፣ ይቃጸል በጌታ በኢየሱስ ስም። እዛ ማሕበር ከምቲ ዝግባኣ ኸይትዓቢ ዝገዳደር ብሽም የሱስ ነፍርሶ ኣለና፣ ነፍርሶ ኣለና። ይፍረስ፣ ፍረስ። ህይወትና ከምቲ ዝግባእ ከይፈሪ ዝገዳደር ዘበለ ብሽም የሱስ ነጽድፎ ኣለና። ጽደፍ በጌታ በኢየሱስ ስም፣ ጽደፍ በጌታ በኢየሱስ ስም። ኩሉ ኣጀንዳታት ጸልማት ነፍርሶ ኣለና። ኩሉ ምኽሪ ኣጋንንቲ ነቃጽሎ ኣለና። ብስልጣን ወዲ ኣምላኽ ብጎይታ ብኢየሱስ ስም እግዚኣብሔር ቅዱስ፣ እግዚኣብሔር ቅዱስ ተገለጽ። እርኢ ኣለኹ። ናይ ህይወት ፈልፋሊ ኣባኻ እሞ ብብርሃንካ ብርሃን እርኢ ኣለኹ። ብብርሃንካ ብርሃን እርኢ ኣለኹ። ኣሜን፣ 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 ኣሜን። ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። የስ ኢየሱስ ብሓቂ ብርሃን ህይወት ኢኻ ተስፋ ክብሪ። ኣሜን፣ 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 ኣሜን። ኢየሱስ ብሓቂ ብርሃን ዓለም ኢኻ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ ተስፋ ክብሪ። ናይ ህይወት ፈልፋሊ ኣባኻ እሞ ብብርሃንካ ብርሃን እርኢ ኣለኹ። የስ ብብርሃንካ ብርሃን እርኢ ኣለኹ። ሃሌሉያ። ብርሃን ኣሎ ሎማዓንቲ። ሃሌሉያ። ንጳውሎስ ዝተዘጋነፎ ብርሃን ጸዳል እግዚኣብሔር። ሃሌሉያ። ሓንሳእን ንዘለዓለምን ተለዊጡ ዘትርፍ። ሃሌሉያ። ሄላላላ ቦሴ ብራባካታጀ። እስኪ ምስቲ ሙዚቃ ነስተንትኖ። ሃሌሉያ። ንስኻ ሃሌሉያ ብርሃን ኢኻ፣ ብርሃን ህይወተይ ኢኻ ንበሎ። ናይ ህይወት ፈልፋሊ ኣባኻ እሞ ብብርሃንካ ብርሃን እርኢ ኣለኹ። ብብርሃንካ ብርሃን እርኢ ኣለኹ። ኣሜን፣ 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 ኣሜን። ናይ ህይወት ፈልፋሊ ኣባኻ እሞ ብብርሃንካ ብርሃን እርኢ ኣለኹ። ብብርሃንካ ብርሃን እርኢ። ናይ ህይወት ፈልፋሊ፣ የስ፣ ናይ ህይወት ፈልፋሊ ኣባኻ እሞ ብብርሃንካ ብርሃን እርኢ ኣለኹ። ብብርሃንካ ብርሃን እርኢ። ናይ ህይወት ፈልፋሊ፣ ናይ ህይወት ፈልፋሊ ኣባኻ እሞ ብብርሃንካ ብርሃን እርኢ ኣለኹ። ብብርሃንካ ብርሃን እርኢ። ኢየሱስ፣ ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ ተስፋ ክብሪ። ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ብርሃን ህይወት ኢኻ። የሱሰይ፣ የሱስ ብሓቂ ብርሃን ዓለም ኢኻ፣ ምስ ምድሪ። የሱስ ብሓቂ ብርሃን ህይወት ኢኻ። ሃሌሉያ፣ ሃሌሉያ። ናባኻ መጺኤ ብርሃን ህይወት ረኺበ፣ ኣብ ዘገንቕ ክብርኻ ክመላለስ ጀሚረ። ኣብቲ ጸልማት ብርሃን ይብራህ ኢልካ ክብርኻ ኣብሪካለይ። ካብ ሕጂ ንዘለኣለም ስምካ ልዕል ይበለለይ። ናባኻ መጺኤ ብርሃን ህይወት ረኺበ፣ ኣብ ዘደንቕ ክብርኻ ክመላለስ ጀሚረ። ኣብቲ ጸልማት ብርሃን ይብራህ ኢልካ ክብርኻ ኣብሪካለይ። ካብ ሕጂ ንዘለኣለም ስምካ ልዕል ናባኻ መጺኤ፣ ናባኻ መጺኤ ብርሃን ህይወት ረኺበ፣ ኣብ ዘደንቕ ክብርኻ ክመላለስ ጀሚረ። ኣብቲ ጸልማት ብርሃን ይብራህ ኢልካ ክብርኻ ኣብሪካለይ። ካብ ሕጂ ንዘለኣለም ስምካ ልዕል ይበለለይ። ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን የሱሰይ ኢኻ። ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን፣ ብርሃነይን፣ የስ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይ፣ ብርሃነይ፣ የስ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን፣ ሃሌሉያ፣ ብርሃነይን ምድሓነይን ንስኻ፣ ብርሃነይን፣ ብርሃነይን ምድሓነይን ንስኻ። መጽየ እስኪ ንበል። ናባኻ መጽየ ብርሃን ህይወት ረኺበ፣ ኣብ ዘደንቕ ክብርኻ ክመላለስ ጀሚረ። ኣብቲ ጸልማት ብርሃን ይብራህ ኢልካ ክብርኻ ኣብሪካለይ። ካብ ሕጂ ንዘለኣለም ስምካ ልዕል ይበለለይ። ናባኻ መጽየ ብርሃን ህይወት ረኺበ፣ ኣብ ዘደንቕ ክብርኻ ክመላለስ ጀሚረ። ኣብቲ ጸልማት ብርሃን ይብራህ ኢልካ ክብርኻ ኣብሪካለይ። ካብ ሕጂ ንዘለኣለም ስምካ ልዕል ይበለለይ። ብርሃነይን መድሓነይን ንስኻ፣ ብርሃነይን መድሓነይን ንስኻ፣ ብርሃነይን መድሓነይን ንስኻ፣ ብርሃነይን መድሓነይን የሱሰይ ኢኻ። ብርሃነይን መድሓነይን ንስኻ፣ ብርሃነይን መድሓነይን ንስኻ፣ ብርሃነይን መድሓነይን ንስኻ፣ እወ የሱስ፣ ብርሃነይን መድሓነይን የሱሰይ፣ ብርሃነይን፣ ብርሃነይን መድሓነይን ንስኻ፣ ብርሃነይን መድሓነይን ንስኻ፣ ኣሰይ፣ ኣሰይ፣ ብርሃነይን መድሓነይን ንስኻ፣ ብርሃነይን ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ ተስፋ ክብሪ። ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ። ኢየሱስ፣ ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ካብ ጸልማት ዝመንዝዕ የሱስ፣ የስ። ጸልማት ዝበልዕ ብርሃን ኣብዚ ቤት ኣሎ። የስ። ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ። ናባኻ መጺኤ ብርሃን ህይወት ረኺበ፣ ኣብ ዘደንቕ ክብርኻ ክመላለስ ጀሚረ። ኣብቲ ጸልማት ብርሃን ይብራህ ኢልካ ክብርኻ ኣብሪካለይ። ካብ ሕጂ ንዘለኣለም ስምካ ልዕል ይበል። ብርሃነይን መድሓነይን ንስኻ፣ ብርሃነይን መድሓነይን ንስኻ፣ ብርሃነይን መድሓነይን ንስኻ፣ ብርሃነይን መድሓነይን የሱሰይ፣ ብርሃነይን፣ ብርሃነይን፣ ብርሃነይን ንስኻ፣ ብርሃነይን መድሓነይን ንስኻ የሱሰይ፣ ብርሃነይን መድሓነይን ንስኻ፣ ብርሃነይን፣ ብርሃን የሱስ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን። ሃሌሉያ! ብርሃነይን ምድሓነይን ንስኻ። ራላባጃጋ ላባዲዮሳ ማታሻጋ ላባዲያ ላባገረባዳባባ ንስኻ ብርሃን፣ ብርሃን ኣሎ ኣብዚ ቤት፣ ጸልማት ዝቕንጥጥ። ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ ኢየሱሰይ፣ ብርሃነይን ብርሃን፣ ብርሃነይን ምድሓነይን ንስኻ ኢየሱሰይ፣ ብርሃነይ። ኣራባጋላዲያስ፣ ጸልማት ይቀንጠጥ፣ ሕማም ይቀንጠጥ፣ ጭንቀት ይቀንጠጥ። ካብ ብርሃን ዝተላዕለ ሬላባጎሳ ባባባሃያ። ኢየሱስ ብሓቂ ብርሃን ዓለም ኢኻ፣ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ፣ ተስፋ ክብሪ። ኢየሱስ ብሓቂ ብርሃን ዓለም ኢኻ፣ ኣብ ገጽ ምድሪ። ኢየሱስ ብሓቂ ብርሃን፣ ኢየሱስ ተስፋ ክብሪ። ኢየሱስ ብሓቂ ብርሃን ዓለም ኢኻ፣ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ፣ ተስፋ ክብሪ። እቲ ብኣኻ ዝኣምን። ብኣኻ ዝኣምን ኣብ ጸልማት መታን ከይነብር ብርሃን ኮንካ ዝተገለጽካ የሱስ ነምልኸካ ኣሎና። እቲ ብኣኻ ዝኣምን ኣብ ጸልማት መታን ከይነብር ብርሃን ኮይንካ ተገሊጽካ ብሩኽ ጎይታ የሱስ። ካብ ድቕድቕ ጸልማት ኣውጺኻ ኣቲኻኒ መንግስትኻ እናወሰኸ ዝኸይድ ብርሃን ኮይኑሎ ዕጻይ ብኣኻ። እቲ ብኣኻ ዝኣምን ኣብ ጸልማት መታን ከይነብር ብርሃን ኮይንካ ተገሊጽካ ብሩኽ ጎይታ የሱስ። ካብ ድቕድቕ ጸልማት ኣውጺኻ ኣቲኻኒ መንግስትኻ እናወሰኸ ዝኸይድ ብርሃን ኮይኑሎ ዕጻይ ብኣኻ። ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን የሱሰይ። ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይ፣ ብርሃነይ በልዎ። የስ። ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ ኢየሱስ። ጸልማት ዝቐንጥጥ ብርሃን ንስኻ ኢኻ ኢየሱስ። ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ንስኻ፣ ብርሃነይን ምድሓነይን ኢየሱስ ኢኻ። ኢየሱስ ብሓቂ ብርሃን ዓለም ኢኻ። የስ። ኢየሱስ ብሓቂ ብርሃን ህይወት ኢኻ። ተስፋ ክብሪ፣ ተስፋ ዘሐድስ ተስፋ ክብሪ። ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ጸልማት ዝረግፍ ብርሃን ህይወት ኢኻ ኢየሱስ። ኢየሱስ ብሓቂ ብርሃን ዓለም ኢኻ። ኢየሱስ ብሓቂ ብርሃን ህይወት ኢኻ። ኢየሱስ ብሓቂ፣ ኢየሱስ ብሓቂ። ሃሌሉያ። ዓለም ኢኻ። ኣብ ገጽ ምድሪ ኢየሱስ ብሓቂ ብርሃን ህይወት ኢኻ። ስለዚ ሃሌሉያ፣ ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ፣ ዘንጸባርቕ ብርሃን እዩ ኩለንትና። የስ። ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ ኢየሱስ። ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ። ራባጋጋጋጋቦሴ። ብርሃን፣ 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 የስ፣ ሃሌሉያ። ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ፣ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ፣ ዘንጸባርቕ ብርሃን እዩ። ኣሜን። ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ። ተስፋ ክብሪ። ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ። ተስፋ ክብሪ። ኢየሱስ፣ ኢየሱስ ብሓቂ ብርሃን ዓለም ኢኻ ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ። ተስፋ ክብሪ። ትርኢትካ ከምታ ብሓይሊ ተብርቕ ጸሓይ፣ ርእስኻን ጸጉርኻን ጻዕዳ ከም ጸምሪ እዩ። ትርኢትካ ከምታ ብሓይሊ ተብርቕ እዩ እግርኻን ጸጉርኻን ጻዕዳ ከም ጸምሪ እዩ። ጎይታ የሱስ ኣዚኻ ውቁብ ኢኻ፣ ዋላ ሓደ የለን። ሃሌሉያ። ጎይታ የሱስ ኣዚኻ ውቁብ ኢኻ፣ ገዳ ሓደ ትርኢትካ የሱስ ትርኢትካ ከምታ ብሓይሊ ተብርቕ ጸሓይ እዩ። ርእስኻን ጸጉርኻን ጻዕዳ ከም ጸምሪ እዩ። ርእስኻ ከምታ ብሓይሊ ተብርቕ ጸሓይ እዩ። ርእስኻን ጸጉርኻን ጻዕዳ ከም ጸምሪ እዩ። ጎይታ የሱስ ኣዚኻ ዓብዪ ኢኻ፣ ዋላ ሓደ የለን ዝመስለካ። ጎይታ የሱስ ኣዚኻ ዓብዪ ኢኻ፣ ዋላ ሓደ የለን። ዝመስለካ። ኣዒንትኻ ከም ኣለልታ ሓዊ፣ ኣእጋር ካብ ሓገዶ ከም ዝረሰነ ሳዚ። ኣዒንትኻ ከም ኣለልታ ሓዊ፣ ኣእጋር ካብ ሓገዶ ከም ዝረሰነ ሳዚ። ነዚ እሞ ደው ክብል ኣብ ቅድሚ እዚ ግርማ እዚ፣ ይንቀጥቀጥ ይርዕድ ይንብርከኽ ነዚ ክብሪ። መን እሞ ደው ክብል ኣብ ቅድሚ እዚ ግርማ እዚ፣ ይንቀጥቀጥ ይርዕድ ይንብርከኽ ነዚ ክብሪ። ኣዒንትኻ ከም ኣለልታ ሓዊ፣ ኣእጋር ካብ ሓገዶ ከም ዝረአየየየ። ኣዒንትኻ ከም ኣለልታ ሓዊ፣ ኣእጋር ካብ ሓገዶ ከም ዝረሰነ ስራዚ። መን እሞ ደው ክብል ኣብ ቅድሚ እዚ ግርማ እዚ፣ ይንቀጥቀጥ ይርዕድ ይንብርከኽ ነዚ ክብሪ። መን እሞ ደው ክብል ኣብ ቅድሚ እዚ ግርማ እዚ፣ ይንቀጥቀጥ ይርዕድ ይንብርከኽ ነዚ ክብሪ። ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ሄይ! ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ሰይ ሰይ ሰይ። ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ ዘንጸባርቕ ብርሃን እዩ ኩለንትናኻ። የስ! ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ኣቤት! ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ራካላ ዲያቦራጋ ሶብራጋ። ሃሌሉያ ዘንጸባርቕ ብርሃን እዩ የስ! ኩለንትናኻ። ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ሃሌሉያ ዘንጸባርቕ ብርሃን እዩ ኩለንትናኻ። ብርሃን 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 ኢኻ። ኣይክእልን ጸልማት ደው ክብል ኣብ ቅድሜኻ። ኣይክእልን ጸልማት ደው ክብል ኣብ ቅድሜኻ። ኣይክእልን ጸልማት ደው ክብል ኣብ ቅድሜኻ። ብርሃን ኢኻ የሱስ። ብርሃን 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 ኢኻ። ኣይክእልን ጸልማት ደው ክብል ኣብ ቅድሜኻ። ኣይክእልን ጸልማት ደው ክብል ኣብ ቅድሜኻ። የስ! ኣይክእልን ጸልማት ደው ክብል። ብርሃን ኢኻ በልዎ። ብርሃን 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 ኢኻ። ጭንቀት ደው ክብል ኣይክእልን። ኣይክእልን ጭንቀት ደው ክብል ኣብ ቅድሜኻ። የስ። ኣይክእልን ጭንቀት ደው ክብል ኣብ ቅድሜኻ። ኣይክእልን ጭንቀት ደው። ብርሃን ኢኻ በልዎ የሱስ። ብርሃን፣ ብርሃን፣ ብርሃን ኢኻ። ኣይክእልን ሕማም ደው ክብል። ኣይክእልን ሕማም ደው ክብል ኣብ ቅድሜኻ። የስ። ትራስት። ኣይክእልን ሕማም ደው ክብል ኣብ ቅድሜኻ። ኣይክእልን ሕማም ደው ክብል ኣብ ቅድሜኻ። ብርሃን ኢኻ። ብርሃን፣ ብርሃን፣ ብርሃን ኢኻ። ኣይክእልን መርገም፣ ኣይክእልን መርገም ደው ክብል ኣብ ቅድሜኻ። የስ። ኣይክእልን ያራባጋሶፓ። ኣብ ቅድሜኻ። ኣይክእልን ሞት ደው ክብል ኣብ ቅድሜኻ። ሃሌሉያ፣ ሃሌሉያ። መርገም ደው ኣይብልን ኣብዚ ጉባኤ። ሕማም ደው ኣይብልን ኣብዚ ጉባኤ። ጭንቀት ደው ኣይብልን። እቲ ምንታይ? እቲ ብርሃን ክርስቶስ። ኤላ ባጋሶትያ ባዳጋ ባሓንዳ። ትርኢትካ ከምታ ብሓይሊ ተብርቕ ጸሓዩ፣ ርእስኻን ጸጉርኻን ጻዕዳ ከም ጸምሪዩ። ትርኢትካ ከምታ ብሓይሊ ተብርቕ፣ ርእስኻን ጸጉርኻን ጻዕዳ ከም ጸምሪዩ። ጎይታ የሱስ ኣዚኻ ውቅብ ኢኻ። ዋላ ሓደ የለን ዝመስለካ። የስ። ጎይታ የሱስ ኣዚኻ ውቅብ ኢኻ። ዋላ ሓደ የለን ዝመስለካ። ትርኢትካ ከምታ ብሓይሊ ተብርቕ ጸሓዩ። ርእስኻን ጸጉርኻን ጻዕዳ ከም ጸምሪዩ። ትርኢትካ ከምታ ብሓይሊ ተብርቕ ጸሓዩ። ርእስኻን ጸጉርኻን ጻዕዳ ከም ጸምሪዩ። ጎይታ የሱስ ኣዚኻ ውቅብ ኢኻ። ዋላ ሓደ የለን ዝመስለካ። ጎይታ የሱስ ኣዚኻ ውቅብ ኢኻ። ዋላ ሓደ የለን ዝመስለካ። ኣዒንትኻ ከም ሃላልታ ሓዊ፣ ኣጋር ካብ ሓገዶ ከም ዝረሰነ ስራቲ። ኣዒንትኻ ከም ሃላልታ ሓዊ፣ ኣጋር ካብ ሓገዶ ከም ዝረሰነ ስራቲ። መን እሞ ደው ክብል ኣብ ቅድሚ እዚ ግርማ እዚ? ይንቀጥቀጥ ይርዕድ ይንብርከኽ ነዚ ክብሪ። መን እሞ ደው ክብል ኣብ ቅድሚ እዚ ግርማ እዚ? ይንቀጥቀጥ ይርዕድ ይንብርከኽ ነዚ ክብሪ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሰይ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ። ማማ ሻካታ ባባ። ሰይ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ራካላዳዳዳዳቦስ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። የሬ ባጋጋጋጋጋጋጎስ። ራካቶ ጃባባባባ። ሃሌሉያ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ኣቤት፣ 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 ኣቤት። ኣቤት ግርማ፣ ኣቤት ግርማ፣ ኣቤት ግርማ፣ ኣቤት ቅድስና፣ ኣቤት ጽድቂ፣ ኣቤት ብርሃን፣ ኣቤት ሃሌሉያ። ለለለለለበሽ። ፍግም በሉት፣ ፍግም በሉት፣ ይሸብራ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ሸላ ባጋታ ብራካት ብርሃን እዩ ኩለንትናኻ። ሃሌሉያ። ዘንጸባርቕ። Shout to the Lord. Yes. ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ኣቤት ግርማ፣ ኣቤት ቅድስና፣ ኣቤት ጽድቂ፣ ኣቤት፣ ኣቤት፣ ሃሌሉያ፣ ሃሌሉያ። ሬላላላላባሽ። ብርሃን እዩ ኩለንትናኻ። ኣቤት። ሃሌሉያ። Yes. ዘንጸባርቕ ማማ፣ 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 ማማ። ኩለንትናኻ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ሃሌሉያ። ዘንጸባርቕ ብርሃን እዩ ኩለንትናኻ። ብርሃን፣ ብርሃን፣ ብርሃን ኢኻ። ኣይክእልን ሕማም ደው ክብል ኣብ ቅድሜኻ። ኣይክእልን ሕማም ደው ክብል ኣብ ቅድሜኻ። ኣይክእልን ሕማም ደው ክብል ኣብ ቅድሜኻ። ብርሃን ኢኻ። ብርሃን፣ ብርሃን፣ ብርሃን ኢኻ። ኣይክእልን ጸልማት ደው ክብል ኣብ ቅድሜኻ። ኣይክእልን ጸልማት ደው ክብል ኣብ ቅድሜኻ። ኣይክእልን ጸልማት ደው ክብል ኣብ ቅድሜኻ። ብርሃን ኢኻ በልዎ። ብርሃን፣ ብርሃን፣ ብርሃን ኢኻ። ኣይክእልን ጭንቀት ደው ክብል ኣብ ቅድሜኻ። Yes፣ ባክሩታ ጃባ። ኣይክእልን ጸልማት ደው ክብል ኣብ ቅድሜኻ። ኣይክእልን ጸልማት ደው ክብል ኣብ ቅድሜኻ። ኢየሱስ ብሓቂ ብርሃን ዓለም ኢኻ። ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ። ኢየሱስ ብሓቂ ብርሃን ዓለም ኢኻ። ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ። ኢየሱሰይ፣ ኢየሱሰይ፣ ኢየሱስ ብሓቂ ብርሃን ዓለም ኢኻ። ኣብ ገጽ ምድሪ። ኢየሱስ ብሓቂ ብርሃን ህይወት ኢኻ። ተስፋ ክብሪ። Yes, we worship you. ኣቤት ብግርማኻ ዘለኻ፣ ኣቤት ብጽድቅናኻ ዘለኻ፣ ኣቤት ብቅድስናኻ ዘለኻ፣ ኣቤት ዘፍርህ እቲ ግርማኻ። መን እሞ ደው ክብል? ሃሌሉያ። ሮሸለለለለባሳካ። ትርኢትካ ከምታ ብሓይሊ ተብርቕ ጸሓይ እዩ፣ ርእስኻን ጸጉርኻን ጻዕዳ ከም ጸምሪ እዩ። ትርኢትካ ከምታ ብሓይሊ ዘብርቕ ጸሓዩ፣ ርእስኻን ጸጉርኻን ጻዕዳ ከም ጽምሪዩ። ጎይታ የሱስ ኣዚኻ ዓብዪ ኢኻ። ዋላ ሓደ የለን ዝመስለካ። ጎይታ የሱስ ኣዚኻ ዓብዪ ኢኻ። ዋላ ሓደ የለን ዝመስለካ። ትርኢትካ፣ ትርኢትካ ከምታ ብሓይሊ ተብርቕ ጸሓዩ። ርእስኻን ጸጉርኻን ጻዕዳ ከም ጽምሪዩ። ትርኢትካ ከምታ ብሓይሊ ተብርቕ ጸሓዩ። ርእስኻን ጸጉርኻን ጻዕዳ ከም ጽምሪዩ። ጎይታ የሱስ ኣዚኻ ዓብዪ ኢኻ። ዋላ ሓደ የለን ዝመስለካ። ጎይታ የሱስ ኣዚኻ ዓብዪ ኢኻ። ዋላ ሓደ የለን ዝመስለካ። ኣዒንትኻ ከም ኣላልቻ ሓዊ፣ ኣጋር ካብ ሓገዶ ከም ዝረሰነ ስራዚ። ኣዒንትኻ ከም ኣላልቻ ሓዊ፣ ኣጋር ካብ ሓገዶ ከም ዝረሰነ ስራዚ። መን እሞ ደው ክብል ኣብ ቅድሚ እዚ ግርማ እዚ? ይንቀጥቀጥ ይርዕድ ይንብርከኽ ነዚ ክብሪ። መን እሞ ደው ክብል ኣብ ቅድሚ እዚ ግርማ እዚ? ይንቀጥቀጥ ይርዕድ ይንብርከኽ። መን እሞ ደው ክብል? መን እሞ ደው ክብል ኣብ ቅድሚ እዚ ግርማ እዚ? ይንቀጥቀጥ ይርዕድ ይንብርከኽ። መን እታ ደው ክብል? መን እሞ ደው ክብል ኣብ ቅድሚ እዚ ግርማ እዚ? ይንቀጥቀጥ ይርዕድ ይንብርከኽ። ሃሌሉያ ዘንጸባርቕ ምንባር እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ። የስ ሃሌሉያ ኩልና ንዘምሮ። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ሰይ ሰይ ሰይ። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ ኩሉ። ኣቤት ግርማ የሱስ። ሃሌሉያ ዘንጸባርቕ ብርሃን እዩ። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ኣቤት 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 ኣቤት። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ። ሃሌሉያ ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ሃሌሉያ ሃሌሉያ ሃሌሉያ። የስ ራጋባባባባባባባሻ ሶንቶ ለገዲያ ገለባዳባሻ ሄላ ባዳጋንቶሻ። የስ ብርሃን እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ። ሃሌሉያ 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 ዘንጸባርቕ ብርሃን እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ሃሌሉያ ዘንጸባርቕ ብርሃን እዩ ኩልንትናኻ። ኣእዳውና ኣልዒልና እስኪ ነምልኮ። የስ ግርማዊ ኢኻ፣ ግርማዊ ኢኻ፣ ግርማዊ ኢኻ። የስ ብርሃን እዩ ኩልንትናኻ። ሃሌሉያ። ዘንጸባርቕ። ብርሃን እዩ ኩሉ እንትናኻ። ብርሃን፣ ብርሃን፣ ብርሃን ኢኻ። ኣይክእልን ጸልማት ደው ክብል ኣብ ቅድሜኻ። ኣይክእልን ጸልማት ደው ክብል ኣብ ቅድሜኻ። ኣይክእልን ጸልማት ደው ክብል ኣብ ቅድሜኻ። ብርሃን ኢኻ፣ ብርሃን፣ ብርሃን፣ ብርሃን ኢኻ። ኣይክእልን ሕማም ደው ክብል ኣብ ቅድሜኻ። ኣይክእልን ሕማም ደው ክብል ኣብ ቅድሜኻ። ሕማም ደው ክብል ኣብ ቅድሜኻ። ግሩም ኢኻ፣ ግሩም፣ ግሩም፣ ግሩም ኢኻ። ብግርማ ዝተኸለለ፣ ብግርማ ዝተኸለለ እዩ ዙፋንካ። የስ፣ ብግርማ ዝተኸለለ እዩ ዙፋንካ። ብግርማ ዝተኸለለ። ግሩም በልሎ እስኪ ነዚ ውቁብ። ግሩም፣ ግሩም ኢኻ። ብግርማ ዝተኸለለ እዩ ዙፋንካ። ብግርማ ዝተኸለለ እዩ ዙፋንካ። ብግርማ ዝተኸለለ እዩ። ውቁብ በልሎ እስኪ። ውቁብ፣ ውቁብ፣ ውቁብ ኢኻ ጎይታ የሱስ። ውቃበ ዝፈሰሰ ኣብ ከናፍርካ። ውቃበ ዝፈሰሰ ኣብ ከናፍርካ። ውቃበ ዝፈሰሰ። ግሩም በሉለይ እስኪ ሓንሳብ። ኣድንቁለይ። ግሩም ኢኻ። ብግርማ ዝተኸለለ እዩ ዙፋንካ። የስ። ብግርማ ዝተኸለለ እዩ ዙፋንካ። ብግርማ ዝተኸለለ እዩ ዙፋንካ። ውቁብ፣ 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 ውቁብ ኢኻ። ውቃበ ዝፈሰሰ ኣብ ከናፍርካ። ውቃበ ዝፈሰሰ ኣብ ከናፍርካ። ውቃበ ዝፈሰሰ ኣብ ከናፍርካ። የሱስ ብሓቂ ብርሃን ዓለም ኢኻ። ገጽ ምድሪ። የስ። የሱስ ብሓቂ ብርሃን ህይወት ኢኻ፣ ተስፋ ክብሪ። ሃሌሉያ፣ ሃሌሉያ። ብርሃን ዝኾነ ክርስቶስ፣ ብርሃን ዝኾነ ክርስቶስ፣ ብርሃን ዝኾነ ክርስቶስ ኣብ ማእከልና ኣሎ። የስ፣ ብርሃን ድማ ኣብ ጸልማት የብርህ ነበረ። እቲ ጸልማት ድማ እንታይ ገበሮን? ኣይሓዞን። ሞት ዘይሕዞ ብርሃን የሱስ ኣብ ዘሎ፣ ኣታ ክትመውት ዝበለካ መንፈስ ክድንክሎ። ሃሌሉያ። ሕማም ዘይሕዞ ክርስቶስ፣ መቓብር ዘይሕዞ ክርስቶስ፣ ሓኻይም ኣይከውንን ዝበልዎ ዝድንክል የሱስ፣ ጸልማት ኣብ ቅድሚኡ ደው ክብል ዘይክእል የሱስ፣ He is in me። ኣባኹም ኣሎ። እቲ ጠሓሲ ኣባይ ኣሎ። እቲ ጠሓሲ ኣባኹም ኣሎ። ነገራት ዘይክልክሎ ጥሒሱ ዝኸይድ። ሃሌሉያ። የስ። ናይ ደበና ክብሪ መንጎና ኣሎ። ዝቀባበል ልቢ ግን፣ ሃሌሉያ፣ ኣነ ይደሊ እየ ለኣኸኒ ዝብል ልቢ መንእሰይ፣ ሃሌሉያ፣ ዕድመ ጥራይ ዘይኮነ፣ ሃሌሉያ፣ ዝለኣኽ እግዚኣብሔር ሎማዓንቲ መንፈስና ከንቅሖ እዩ። ሃሌሉያ። ሎማዓንቲ ከልዕል ኢና ዝወለዶ ዝኸውን። ሴታባር ዶጎላባ ሻካታባ። ዝቐንእ፣ ሃሌሉያ፣ መን እዩ? ዝቐንእ መን እዩ? ሃሌሉያ። ንቤቱ ዝቐንእ መን እዩ? ሃሌሉያ። ንኽብሩ ዝቐንእ መን እዩ? ንዝጠፍኣ ዝቐንእ መን እዩ? ሃሌሉያ። ንዝተጨነቑ ዝቐንእ መን እዩ? ሎማዓንቲ ቅንኣት ከለዓዕል እግዚኣብሔር፣ ከለኣኽቲ ዝለኣኹ መናእሰያት ልብኹም ሃቡ። ሃሌሉያ። ራባጃባጋሶባ ሼሌሌሌሌበስቶክራ። ደበና ደበና መሊኡ እንድዩ ኣጎልቢቡና። ዝቀባበል ነዚ ደበና፣ ዝቀባበል ነዚ ደበና፣ ዝቀባበል ልቢ፣ ዝተኸፍተ ልቢ። ሃሌሉያ። ደበና ደበና መሊኡ እንድዩ ኣጎልቢቡና። ደበና መንፈስ ቅዱስ ኣጎልቢቡና። ደበና መንፈስ ቅዱስ ኣጎልቢቡና። ደበና መንፈስ ቅዱስ፣ ተቐባበልዎ። ሰማያት ብመንፈሱ እንድዩ ጸርዩልና። ኢዱ ነቲ በራሪ ገበል ወጊኣትልና። ኣብ ክብሩ ክንመላለስ ደበንኡ ኣጎልቢቡና። ኣብ ክብሩ ክንመላለስ መንፈሱ ኣንጀርቢቡልና። ሬባጋቱ ጃባጋ ሐሳታድ። ኣብ ክብሩ ክንመላለስ ደበንኡ ኣጎልቢቡና። ኣብ ክብሩ ክንመላለስ መንፈሱ ኣንጀርቢቡልና። መቂሩና፣ መቂሩና፣ እዚ ደበና ተሰማሚዑና። መቂሩና፣ መቂሩና፣ ህላውነትካ ተሰማሚዑና። ያያ ባጋታባ ኣቡራ ካድያ ሞላሳታ። ኣይንደልን፣ ኣይንደልን ክንወፅእ ካብዚ ደበና። ላባዶጎሽ። ኣይንወፅን፣ ኣይንወፅን፣ መንፈስካ ደኣ ይምርሓና። ኣይንደልን፣ ኣይንደልን ክንወፅእ ካብዚ ደበና። ፕሮቴክሽን ኣሎ ኣብዚ ደበና እዚ። ሓለዋ ኣሎ ኣብዚ ደበና እዚ። ህይወት ኣሎ ኣብዚ ደበና እዚ። ኤይ ባግራቲያ ላባዶቦጎጃ ባባባባ። ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅን፣ ኣይንወፅን፣ መንፈስካ ደኣ ይምርሓና። ኣጎልቢቡና፣ ኣጎልቢቡና፣ ክብሩ መንፈሱ ኮይኑ ደጀና፣ ካባ ሓይሉ ደራሪቡ ኣጎልቢቡናታ። ክብሩ ገሊጹወ ኣብ ጉባኤና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብቲ ዓሌትና፣ ክብሩ ገሊጹ ኣብቲ ጸልማትና። ሬዳ ባጋሻታ ባባባባሃ። እረ ደበና ኣሎ፣ እረ ክብሪ ኣሎ፣ እረ ሓዊ ኣሎ። ነዚ ደበና ክብሪ፣ ክብሪ ይግብኦ። ትሕት፣ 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 እሰይ፣ ትሕት፣ ጎንበስ፣ ቀና ለኢየሱሴ ለታደረደው። እሰይ፣ እሰይ፣ እልልታ። ለክብሩ፣ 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 ለደበናው፣ ናብቲ ደበና፣ ነዚ ደበና፣ ነቲ ክብሪ፣ ነቲ ክብሪ፣ ነቲ መንፈስ ቅዱስ ህላውነቱ ዝገለጸ። ደበና፣ ደበና፣ ደበና መሊኡኒ ኣጎልቢቡኒ። ደበና፣ ደበና፣ ደበና መሊኡኒ ኣጎልቢቡኒ። እንታይ? ደበና፣ ደበና መሊኡኒ ኣጎልቢቡኒ። ኣስምዑኒ። ደበና፣ ደበና መሊኡኒ ኣጎልቢቡኒ። ሓንሳብ። ደበና፣ ደበና፣ ደበና መሊኡኒ ኣጎልቢቡኒ። ደበና መንፈስ ቅዱስ ኣጎልቢቡና። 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 ደበና፣ ደበና፣ ደበና መሊኡኒ ኣጎልቢቡና። ደበና፣ ደበና፣ ደበና መሊኡኒ ኣጎልቢቡና። እንታይ? ደበና፣ ደበና፣ ደበና ኣጎልቢቡና። ደበና መንፈስ ቅዱስ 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 ኣጎልቢቡና። እልልታ። ሰማያት ብመንፈሱ እንድዩ ጠሪርና፣ ኢዱ ነቲ በራሪ ገበል ወጊኣትልና፣ ኣብ ክብሩ ክንመላለስ ደበንኡ ኣጎልቢቡና፣ ኣብ ክብሩ ክንመላለስ መንፈሱ ኣንጀርቢቡና፣ ኣብ ክብሩ ክንመላለስ ደበንኡ ኣጎልቢቡና፣ ኣብ ክብሩ ክንመላለስ፣ ኣብ ክብሩ፣ ኣብ ክብሩ ክንመላለስ ደበንኡ ኣጎልቢቡና፣ ኣብ ክብሩ ክንመላለስ መንፈሱ ኣንጀርቢቡና፣ ኣብ ክብሩ ክንመላለስ ደበንኡ ኣጎልቢቡና፣ ኣብ ክብሩ ክንመላለስ መንፈሱ ኣንጀርቢቡና። ሰማያት ብመንፈሱ እንድዩ ጠሪርና፣ ኢዱ ነቲ በራሪ ገበል ወጊኣትልና፣ ኣብ ክብሩ ክንመላለስ ደበንኡ ኣጎልቢቡና፣ ኣብ ክብሩ መንፈሱ ኣንጀርቢቡና፣ ኣብ ክብሩ ደበንኡ ኣጎልቢቡና፣ ኣብ ክብሩ መንፈሱ ኣንጀርቢቡና። ደበና፣ ደበና፣ ደበና መሊኡ እንድዩ ኣጎልቢቡና። ደበና፣ ደበና፣ ደበና መሊኡ እንድዩ ኣጎልቢቡና። እንታይ? ደበና፣ ደበና፣ ደበና መሊኡ እንድዩ ኣጎልቢቡና። ደበና መንፈስ ቅዱስ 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 ኣጎልቢቡና። እቲ ቦታና፣ ግናኸ ኣይኮነሉን ቀሪቡ ክወቕዓና። ብቐትሪ ተሸፊና ብኽብርቲ ዓንዲ ደበና፣ ግናኸ ኣይኮነሉን ቀሪቡ ክወቕዓና። ብለይቲ ዓንዲ ሓዊ ተቐጺራ ህይወትና። ጸላኢ ድሕሪት ገስጊሱ ክጎብጠና፣ ከይንበጽሕ ናብቲ ናይ በረኸት ቦታና፣ ግናኸ ኣይኮነሉ ቀሪቡ ክወቕዓና። ብቐትሪ ተሸፊና ብኽብርቲ ዓንዲ ደበና፣ ግናኸ ኣይኮነሉ ቀሪቡ ክወቕዓና። ብለይቲ ዓንዲ፣ ግናኸ፣ ግናኸ ኣይኮነሉ ቀሪቡ ክወቕዓና። ብቐትሪ ተሸፊና ብኽብርቲ ዓንዲ ደበና፣ ግናኸ ኣይኮነሉ ቀሪቡ ብለይቲ ተቐጺራ ደበና፣ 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 ደበና ኣጎልቢቡና። ደበና፣ ደበና፣ ደበና ኣጎልቢቡና። ደበና መንፈስ ቅዱስ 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 ኣጎልቢቡና። መቂሩና፣ መቂሩና፣ እዚ ደበና ተሰማሚዑና። መቂሩና፣ መቂሩና፣ ህላውነት ተሰማሚዑና። ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅእ፣ ኣይንወፅእ፣ መንፈስካ ደኣ ይምርሓና። ኣይንደልን፣ ኣይንደልን ክንወፅእ ካብዚ ደበና። የሱስ። ኣይንወፅእ፣ ኣይንወፅእ፣ መንፈስካ ደኣ መቂሩና፣ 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 እዚ ደበና ተሰማሚዑና። መቂሩና፣ መቂሩና፣ ህላውነት ተሰማሚዑና። ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅን፣ ኣይንወፅን፣ መንፈስካ ደኣ ኣይንደልን፣ ኣይንደልን፣ ኣይንደልን ክንወፅእ ካብዚ ደበና። ኣሰይ፣ ኣሰይ። ኣይንወፅን፣ መንፈስካ ደኣ መቂሩና፣ መቂሩና፣ እዚ ደበና ተሰማሚዑና። መቂሩና፣ መቂሩና፣ ህላውነትካ ተሰማሚዑና። ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅን፣ መንፈስካ ደኣ ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅን፣ መንፈስካ ደኣ ደበና ኣሎ፣ ደበና ክብሪ መሊኡ መንጎና። ደበና ኣሎ፣ ደበና ኣማኑኤል እዩ ምሳና። ደበና ኣሎ፣ ደበና ክብሪ መሊኡ መንጎና። ደበና ኣሎ፣ ደበና ኣማኑኤል እዩ ምሳና። ደበና ኣሎ፣ ደበና ክብሪ መሊኡ መንጎና። ደበና ኣሎ፣ ደበና ኣማኑኤል እዩ ምሳና። ደበና ኣሎ፣ ደበና ክብሪ መሊኡ መንጎና። ደበና ኣሎ፣ ደበና ኣማኑኤል እዩ ምሳና። ደበና ኣሎ፣ ደበና ክብሪ መሊኡ መንጎና። ደበና ኣሎ፣ ደበና ኣማኑኤል ሆሳና። ደበና ኣሎ ክብሪ። ክብሪ መሊኡ መንጎና። ደበና ኣሎ ደበና። ኣማኑኤል ሆሳና። ደበና ኣሎ ደበና። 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 መቂሩና መቂሩና እዚ ደበና ተሰማሚዑና። መቂሩና መቂሩና እዚ እምነት ተሰማሚዑና። ኣይንደልን ኣይንደልን ክንወፅእ ካብዚ ደበና። ኣይንወፅን መንፈስካ ደኣ ይምርሓና። ኣይንደልን ንደልን ክንወፅእ ካብዚ ደበና። ኣይንወፅን ኣይንወፅን መንፈስካ ደኣ ይምርሓና። ደበና ኣሎ ደበና። ክብሩ መሊኡ መንጎና። ደበና ኣሎ ደበና። ኣማኑኤል ምሳና። ደበና ኣሎ ደበና። ክብሪ መሊኡ መንጎና። ደበና ኣሎ ደበና። ኣማኑኤል ምሳና። ደበና ኣሎ ደበና። ክብሪ መሊኡ መንጎና። ደበና ኣሎ ደበና። ኣማኑኤል ምሳና። ደበና ኣሎ ደበና። ክብሪ መሊኡ መንጎና። ደበና ኣሎ ደበና። ኣማኑኤል ምሳና። እልልታ እሰይ። ነዚ ደበና ክብሪ እስኪ ሃብዎ። ሃሌሉያ። እሰይ። ንህላውነቱ፣ ንመንፈሱ፣ ንኽብሩ። ሃሌሉያ። ኣጎልቢቡና፣ ኣጎልቢቡና፣ ክብሩ መንፈሱ ኮይኑ ደጀና፣ ካባ ሓይሉ ደራሪቡ ኣጎልቢቡና፣ ክብሩ ገሊጹ ኣብ ወለዶና። ኣጎልቢቡና፣ ኣጎልቢቡና፣ ክብሩ መንፈሱ ኮይኑ ደጀና፣ ካባ ሓይሉ ደራሪቡ ኣጎልቢቡና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና። ኣጎልቢቡና፣ ኣጎልቢቡና፣ ክብሩ መንፈሱ ኮይኑ ደጀና፣ ካባ ሓይሉ ደራሪቡ ኣጎልቢቡና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና። ደበና ኣሎ ደበና፣ ክብሩ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ደበና ኣሎ ደበና፣ ክብሩ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ደበና ኣሎ ደበና፣ ክብሪ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ደበና ኣሎ ደበና፣ ክብሪ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ኣጎልቢቡና፣ ኣጎልቢቡና፣ ክብሩ መንፈሱ ኮይኑ ደጀና፣ ካባ ሓይሉ ደራሪቡ ኣጎልቢቡና፣ ክብሩ ገሊጹ ኣብ ወለዶና። ኣጎልቢቡና፣ ኣጎልቢቡና፣ ክብሩ መንፈሱ ኮይኑ ደጀና፣ ካባ ሓይሉ ደራሪ ኣጎልቢቡና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና። እሰይ! ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብዚ ወለዶ፣ ክብሩ ገሊጹ ኣብ ወለዶና። ዝቕበል ክብሪ ደበና ኣሎ ደበና፣ ክብሪ መሊኡ መንጎና። ዘይቲ ኣሎ መንጎና፣ ክብሪ መሊኡ መንጎና። ሓዊ ኣሎ መንጎና፣ መሊኡ መንጎና። ደበና ኣሎ ደበና፣ ክብሪ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ደበና ኣሎ ደበና፣ ክብሪ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ደበና ኣሎ ደበና፣ ክብሪ መሊኡ መንጎና። መቂሩና መቂሩና እዚ ደበና ተሰማሚዑና፣ መቂሩና መቂሩና ህላውነትካ ተሰማሚዑና። ኣይደልን ኣይደልን ክንወፅእ ካብዚ ደበና፣ ካብዚ ደበና። ኣይንወፅን ኣይንወፅን መንፈስካ ደኣ ይምርሓና። ኣይንደልን ኣይንደልን ክንወፅእ ካብዚ ደበና፣ ካብዚ ደበና። ኣይንወፅን ኣይንወፅን መንፈስካ ደኣ ይምርሓና። ደበና ኣሎ ደበና፣ ክብሪ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ደበና ኣሎ ደበና፣ ክብሪ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ደበና ኣሎ ደበናታ፣ ክብሪ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ደበና ኣሎ ደበና፣ ክብሪ መሊኡ መንጎና። ደበና ኣሎ ደበና፣ ኣማኑኤል ምሳና። ሰይ ይተዓጠነሉ፣ ክብሪ ይኹነሉ። ሰይ ይደርባሕ። ሰይ ኣብ ዙፋኑ ዘሎ ሰይ ሰይ ሰይ። መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ እናደመቐ ይደምቕ ኣሎ። መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ እናደመቐ ይደምቕ። ኣብ ቤትኩም መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ እናደመቐ ይደምቕ ኣሎ። እንታይ እንታይ? መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ እናደመቐ ይደምቕ ኣሎ። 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 እናዓምበበ ይዕምብብ ኣሎ። እናዓምበበ ይዕምብብ ኣሎ። እናፈረየ ይፈሪ ኣሎ። እናፈረየ ይፈሪ ኣሎ። እናማረኸ ይማርኽ ኣሎ። እናማረኸ ይማርኽ ኣሎ። እናመንዝዐ ይመንዝዕ ኣሎ። ይፈሪ ኣሎ። ዘይደሓኑ ጠምትዎም፣ ክምንዝዑ ካብ ጸልማት። ዘይደሓኑ ቤተሰብኩም ረኣይዎም ብመንፈስ። መዝገብ ጸልማት ይብዝበዝ ኣሎ፣ ብርሃን ክርስቶስ ይደምቕ ኣሎ። መዝገብ ጸልማት ይብዝበዝ ኣሎ። ብርሃን ክርስቶስ እናደመቐ ይደምቕ ኣሎ። ሕዛእቲ ጸልማት ይብዝበዝ ኣሎ። ብርሃን ክርስቶስ እናደመቐ ይደምቕ ኣሎ። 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 እናዓምበበ ይዕምብብ ኣሎ። እናዓምበበ ይዕምብብ ኣሎ። እናፈረየ፣ ሰይ፣ ሰይ፣ ሰይ። ይፈሪ ኣሎ። እናፈረየ ይፈሪ ኣሎ። ዳሕረዋይ ዝናብ ብሓይሊ ይዘንብ ኣሎ። ንነፍሲ ወከፍ ነፍሲ የረስርስ ኣሎ። ባዕሉ እናመርሐ ብቓሉ የዕጥቕ ኣሎ። ደጌታት ሲኦል ዘይሕይሎም ሰራዊት ኣምላኽ የተንስእ ኣሎ። ዳሕረዋይ ዝናብ ብሓይሊ ይዘንብ ኣሎ። ንነፍሲ ወከፍ ነፍሲ የረስርስ ኣሎ። ባዕሉ እናመርሐ ብቓሉ የዕጥቕ ኣሎ። ደጌታት ሲኦል ዘይሕይሎም ሰራዊት ኣምላኽ የተንስእ ኣሎ። ደጌታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስእ ኣሎ ናይ ሓዊ ኣገልገልቱ። ደጌታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስእ ኣሎ ናይ ሓዊ ኣገልገልቱ። ካብዚ ቤት መንእሰያት ልቡ ዝህብ፣ ዓበይቲ ልቡ ዝህብ ናይ እግዚኣብሔር መንፈስ ይቐብእ ኣሎ። ደጌታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስእ ኣሎ። ኣነ ዝብል፣ ኣነ ዝብል፣ እኔኹ ዝብል፣ እኔኹ ዝብል፣ ልቡ ዝህብ፣ ብቕንኣት ዝለዓል፣ ማራጋቶ ጃባጋጋጋጋጋ ሶታ፣ ለበድያ በጎሮ ሻታ ባባባሃያ፣ ኤለበበበበበሽ። ዝቕበል፣ ዝቕበል፣ ዝቕበል። ሶትሬባ፣ ሸታብሩሽ፣ ኤላላላላባስ፣ ማንዶላ ጋጋጋጋጋጋቦች። ደጌታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስእ ኣሎ ናይ ሓዊ ኣገልገልቱ። ኣይትርእዩን ዶ? ኣይተለልዩን ዶ? ሓድሽ ምዕራፍ በረኸት ተኸፊቱ ኣሎ። ኣይትርእዩን ዶ? ኣይተለልዩን ዶ? ሓድሽ ምዕራፍ በረኸት ተኸፊቱ ኣሎ። ኣይትርእዩን ዶ? ኣይተለልዩን ዶ? ሓድሽ ምዕራፍ በረኸት ተኸፊቱ ኣሎ። ሓድሽ ሓይሊ ክሰርሕ ጀሚሩ ኣሎ። ሓድሽ ምዕራፍ በረኸት ተኸፊቱ ኣሎ። ሓድሽ ቅብኣት ክፈስስ ጀሚሩ ኣሎ። ሓድሽ ምዕራፍ በረኸት ተኸፊቱ ኣሎ። ሓድሽ ዘይቲ ክፈስስ ጀሚሩ ኣሎ። ሓድሽ ምልኣት በረኸት ተኸፊቱ ኣሎ። ሓድሽ ሓይሊ ክግለጥ ጀሚሩ ኣሎ። ሓድሽ ምልኣት በረኸት ተኸፊቱ ኣሎ። ኣዕንዱ ተሰይሩ ጸላእየይ፣ ጸላእየይ። ሰረት ስሩ ኩሉ ተማሕዩ ካብቲ ቤተይ፣ ካብ ዓሌተይ። ኣዕንዱ ተሰይሩ ጸላእየይ፣ ጸላእየይ። ሰረት ስሩ ኩሉ ተማሕዩ ካብቲ ቤተይ። መዝገብ ጸልማት ይብዝበዝ ኣሎ። ብርሃን ክርስቶስ ይደምቕ ኣሎ። መዝገብ ጸልማት ይብዝበዝ ኣሎ። ብርሃን ክርስቶስ እናደመቐ ይደምቕ ኣሎ። እናደመቐ ይደምቕ ኣሎ። እናደመቐ ይደምቕ ኣሎ። እናደመቐ ይደምቕ ኣሎ። ይደምቕ ኣሎ። እናዓምበበ ይዕምብብ ኣሎ። ይዕምብብ ኣሎ። እናዓምበበ ይዕምብብ ኣሎ። ይዕምብብ ኣሎ። እናማረኸ ይማርኽ ኣሎ። ከሲኦል ደጆች የሚማረኩ ኤራጋዳባዳባዳባ ሕዛእተይ ዝበሎም ሰይጣን ኤላባዳባጋታባጃዳ ሲኦል እየተንቀጠቀጠ ነው። ሬጋቱላ ጃባጋሳታ ሄግ ኣብ ሰፈር ጸላእትና፣ ኣብ ሰፈር ጸላእትና፣ ኣብ ሰፈር ጸላእትና፣ ኣብ ጸልማት ይረሻጋጋጋጋጋጋ። ገና ገና ክዕምብብ እዩ፣ ገና ገና ብዘላ ምድሪ ክሽፍን እዩ። ገና ገና፣ ገና ገና ክዕምብብ እዩ፣ ገና ገና ብዘላ ምድሪ ክሽፍን እዩ። ገና ገና፣ ገና ገና ክማርኽ እዩ፣ ገና ገና ብዘላ ምድሪ ክሽፈን እዩ። ገና ገና፣ ገና ገና ክፈሪ እዩ፣ ገና ገና ብዘላ ምድሪ ክሽፈን እዩ። ገና ገና፣ ገና ገና ክስበኽ እዩ፣ ገና ገና ብዘላ ምድሪ ክሽፈን እዩ። ገና ገና፣ ገና ገና ክስበኽ ገና፣ ገና ገና ክመርሕ ገና፣ ገና ገና ክማርኽ ገና፣ ገና ገና ክስበኽ ገና፣ ገና ገና ክምንዝዕ ገና፣ ገና ገና ክስበኽ ገና፣ ገና ገና ክፈሪ ገና፣ ገና ገና ክዕምብብ ገና፣ ገና ገና ከናግፍ ገና፣ ገና ገና ክምንዝዕ ገና፣ ገና ገና ዝተመንዝዐ ክምንዝዕ ሰይ። ገና ገና፣ ገና ገና፣ ገና ገና፣ ገና ገና፣ ገና ገና፣ ገና ገና፣ ገና ኣይተወደአን። ገና ገና፣ ገና ገና፣ ገና ገና፣ ገና ገና ኣብዚ ጀነሬሽን፣ ገና ኣብዚ ጀነሬሽን፣ ገና ገና ዘይተገልጸ ቅብኣት፣ ኣብ ወለድኽን ዘይተገደ ቅብኣት፣ ኣብ ወለድኽን ዘይተቐረ ሬባሱቶ ጀም ገና ዝምንዝዕ፣ ገና ዝቕበል፣ ገና ሸቴ ብራካካካ፣ ሸቴ ብራካካካ፣ ሸቴ ብራ ገና ገና፣ ገና ገና፣ ገና ገና፣ ገና ገና፣ ገና ገና፣ ሸታ ብራካ ዘይድራም ላባ ሸቴ ብራካ ሳደ። የእዳውና ነልዕል፣ የእዳውና ነልዕል፣ የእዳውና ነልዕል። ማንዶላ ባጋ ሸብራ ሀሲታ ባጋ እላ ዱራ ሀየዳ ባላ ባዛንዳ ማንዶላ ቦዤ ብራ ሀስታ። ገና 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 ናይ እግዚኣብሔር መንፈስ ዝጥቀመሎም፣ ግንባሮም ከም ዓረ ዝኾነ፣ ሞት ዘይግድሶም። ሃሌሉያ። ብራሼ ላላላላባስ ነዚ ወለዶ እዚ ዝኾኑ ካብዚ ቤት ከተንስኡ ናይ እግዚኣብሔር መንፈስ ካብዚ ቤት ከተንስኡ። ሃሌሉያ። ከበካለ ከተንስኡ ዘይሓሰብናዮም ኣብ ልዕንቲ ሰባት ዝተዓጥቁ ከገርሙና እዮም። ላባቱ ጉቦሽ ማታጋባሳ ኤላባሲጋ ባሃያ። ደጌታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስእ ኣሎ ናይ ሓዊ ኣገልገልቱ። ደጌታት ሲኦል ዘይሕይሎ ብቕንኣት ቤቱ ዝተበልዑ ሬማስ ኮቶሎ ቬዣባ ካዥዋል ዘይርእዩ ህይወቶም መንዳላባ ጋዲያ ቦሆ ገጹ ነንመዓልቲ ዝደልዩ ሎው ውሽ ኢባ ኣና ኣቱ ኢሌቫ እያጋታ ኣላባስዬ ማንዱላ ኢየላ ኢየቦ ኢየጋ ኢየሳ ኣናሙዋ ኢመንዳስ ኡቡጉ ዋላ ሴብራ። ንሙሴስ ከምዚ ኢልዎ፣ እዚ ቃል ኣብ ልቢ ኣሎ። ኩሉ ሳዕ ክፈርሁንን ንዕኦምን ንውለዶምን ጽቡቕ ክኾነሎምሲ ክእዘዙንሲ ኩሉ ግዜ ከምዚ ዓይነት ልቢ እንተዝህልዎም። እግዚኣብሔር ኩሉ ሻዕ ዝፈርሆ ልቢ ደሊ ኣሎ። ኩሉ ሻዕ ዝፈርሆ ልቢ፣ ኣንኮንዲሽናል ንእግዚኣብሔር ዝፈርህ፣ ኣንኮንዲሽናል ንእግዚኣብሔር ዝፈርህ ልቢ። ሴቱ ላባ ኣና ኣቱ እዌ እየላ ሌቡ እዋ ኣና ኣሲካ ተባሃ ሲለ እዮ ኦባ ኣታንጋስ ኣብሮ ኢሴባካ። ጸጋ ጸጋ እንዳተባህለ ክጭደር እንከሎ ነቲ ርእሲ ማእዝን ከውፅእ እግዚኣብሔር ጎይታ ጸጋ ኣብ ህዝብኻ ትዕዝዝ ስለ ዘለኻ ተመስገን። ሃሌሉያ። ባሃ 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 ባሃ። ናይ ጸልማት ሓይሊ በኢየሱስ ስም ወቓዕክዎ። በኢየሱስ ስም ናይ ነርቭ ሕማም፣ ናይ ነርቭ ሕማም ተመለኽ በኢየሱስ ስም። ናይ ፈውስ ሓይሊ ኣሎ። ሃሌሉያ። ሶዶሎ ቮጎጃ ባሃስ ማዱሌ ቬጋስ ኤብራኻታ ባሃያ። ኣዒንትኻ ንንጉስ ብጽባቒኡ ክሪኦ፣ ሰፊሕን ርሑቕን ሃገር ክምልከታ፣ ብቅድስንኡ ክጠመቶ፣ ብጽድቁ ጠመቶ፣ ብብርሃኑ ጠመቶ። ብብርሃንካ ንርእየካ ኣሎና፣ ብጽድቅኻ ንርእየካ ኣለና፣ ብቕንኣትካ፣ ሃሌሉያ፣ ብቅድስናኻ ፍግም ንብል። ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅን፣ ኣይንወፅን መንፈስካ ደኣ። በቃ ኣይወፅን እየ እስኪ በልዎ። ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅን፣ ኣይንወፅን መንፈስካ ደኣ ምርሐና። መቂሩና፣ መቂሩና እዚ ደበና ተሰማሚዑና። መቂሩና፣ መቂሩና ህላውነትካ ተሰማ። ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅን መንፈስካ ደኣ። ኣይንደልን፣ ኣይንደልን ክንወፅእ ካብዚ ደበና። ኦ ኦ ኦ፣ ረዚን መንፈስ ኣሎ ኣብዚ ቤት። ኣይንወፅን፣ ኣይንወፅን፣ ኣይወፅን። ሃሌሉያ። ኣብ ቤተይ ከምኡ፣ ኣብዚ ከምኡ፣ ኣብ ስርሐይ ከምኡ። ሃሌሉያ። ክኣቱ ክወፅእ ብመንፈስካ። ሃሌሉያ። ክኣቱ ክወፅእ ብህላውነትካ። ሼላባዳባራካስት። ሼላላላላባስ ማማ ማማ ማሶ ብራሃሽ። ሾዶሎቦራ። ሃሌሉያ፣ ሃሌሉያ። እግዚኣብሔር ኣቦ ነመስግነካ ኣሎና። እግዚኣብሔር ኣምላኸ፣ እንሆ ብብርሃነይ ብርሃን ሂበኩም ኣለኹ ዝበልካ ጎይታ፣ ብብርሃንካ ኣብዚ ቤት እዚ ክንቀውም ደው ክንብል ስለ ዘኽኣልካና ተመስገን። እግዚኣብሔር ኣምላኸ፣ እንሆ ከኣሊ ኩሉ ዝኾንካ ጎይታ፣ ብናትካ ሓይልን ትብዓትን ኣብዚ ደው ክንብል ስለ ዘኽኣልካና ተመስገን። እግዚኣብሔር ኣቦ፣ ብጎይታ ብጽንዓት ሓይሉን በርትዑ ከም ዝተጻሕፈ፣ እግዚኣብሔር ኣቦ፣ ብኣኻ ንሕይል ንብርትዕ ስለ ዘለና፣ እግዚኣብሔር ኣምላኸ፣ ኩሉ ግዜታትናን ሰዓትና እውን እስኻ ስለ ዝባረኽካልና ነመስግነካ ኣሎና። እግዚኣብሔር ኣቦ፣ ሕጂ እውን እንሆ ስለ ሞባእ ዕሽርን ስለ ሳማሪታን ንጽልይ ኣሎና። እግዚኣብሔር ኣምላኸ፣ እንሆ ካብቲ ዝሃብካና ክንህብ ስለ ዝረዳእካና፣ ሓደ እኳ ጎደሎ ዘይብሉ ጌርካ ስለ ዝሃብካና ተመስገን። ምሉእን ጽቡቕን ውህበት ካባኻ ካብ ላዕሊ እሞ ካብ ጽላሎት ምላስ ዘይብሉ ኣቦ ብርሃናት እዩ ዝመጽእ ከም ተጻሕፈ፣ እግዚኣብሔር ኣቦ ካባኻ ስለ ዝኾነልና ነመስግነካ ኣሎና። እግዚኣብሔር ኣቦየ፣ እቲ ዘለዎ ኣይውስኽን፣ እቲ ዘይብሉ እውን ኣይጎድሎን እዩ እሞ ጎይታ፣ ኩሉ ካባኻ ዝኾነ ምሉእ ስለ ዝኾነ፣ እግዚኣብሔር ኣቦ፣ ነቶም ሳማሪታን እውን ጎይታ በቲ ዘሎካ በቲ ዘሎና ከነማቕሎም፣ እግዚኣብሔር ኣቦ፣ ክበልዑ ክጸግቡ፣ እግዚኣብሔር ኣቦ፣ ሓደ እኳ ስኡን ስለ ዘይብልና መንጎና ነመስግነካ ኣሎና። እግዚኣብሔር ኣቦ፣ ስለ ኩሉ ነገር ተመስገን። እግዚኣብሔር ኣምላኸ፣ ስለቲ ዝመጸና ቃል እውን ደጊምና ነመስግነካ ኣሎና። ኣብ ልብና ክዕቆር፣ ከምቲ ማርያም ጽቡቕ ግደ ዝሓረየት፣ ንሕና እውን ኣብ ትሕቲ እግርኻ ጽቡቕ ግረ ክንሓሪ፣ ነቲ ቃልካ ከነስተውዕሎን ከነስተንትኖን ስለ ትረድአና ደጊምና ነመስግነካ ኣሎና። እግዚኣብሔር ኣቦ፣ ዝተረፈ ግዜናን ሰዓትናን ኩሉ ስኻ ተረከቦ። ብተፍቅሮ ወድኻ የሱስ ክርስቶስ ስም ሓደ ኣምላኽ፣ ኣሜን። ከመይ ቀኒኹም? ከመይ ውዒልኩም? እግዚኣብሔር ኩሉ ግዜ እንታይ እዩ? ሰናይ እዩ። ነታ ኣብ ጥቓኻ ዘሎ እስከ ሕዝ ኣብልዎ እሞ፣ ነዛ መዓልቲ እዚኣ ክትሪኣ ዝገበረካ እግዚኣብሔር እዩ እሞ፣ እግዚኣብሔር ኩሉ ግዜ ንዓኻ እንታይ እዩ? ሰናይ እዩ በልዎ። ምሕረቱ ዘይውዳእ፣ ፍቕሩ ዘይቅየር፣ ኣቦ ጎይታና የሱስ ክርስቶስ ብፍቕሪ ወዱ ገይሩ ዝገለጸልና ስሙ ይባረኽ። ኣምላኽ ይመስገን። ኣጋይሽ ንመጀመርያ ግዜ ዝመጻእኩም ንምልክት ኢድኩም ከተርእዩኒ ክንላለየኩም። ኣጋይሽ ንመጀመርያ ግዜ ምሳና ክትካፈሉ ክትሓብሩ ዝመጻእኩም ኣሕዋት ኣሓት ንምልክት ኢድኩም ከተርእዩኒ። ጋሻ የብልና ኣሎ መዓት። ኦኬ፣ በዚ ይርኢ ኣለኹ ጋሻ። ኦኬ፣ በዚ ይርኢ ኣለኹ። ተዘይርኤ ሓግዙኒ ኢኹም። ኦኬ፣ ክትንስኡ እሞ ስምኩምን ካበይ ከም ዝመጻእኩም ክትላለዩ ኢና። ሙሴ እዮብ ይበሃል፣ ካብ ሕብረት ኣመንቲ ወንጌል ኣዲስ ኣበባ ላንቻ ማለት እዩ። እንኳዕ ደሓን መጻኻ። ሰላም ህዝቢ ኣምላኽ፣ ኣነ ድማ ሊድያ ይበሃል፣ ካብ ላንቻ ማለት እዩ። ካብ ላንቻ እንኳዕ ደሓን መጻኹም። ካልእ? ገነት ይበሃል፣ ካብ ጎዳይፍ። እንኳዕ ደሓን መጻኺ ገነት። ካልእ የብልናን። ከመይ ጌርና ኢና ናይ ኤቤኔዘር ሕፍስ ኣቢልና ኣጋይሽ ንቕበል? እንኳዕ ሰላምን ብደሓን ናብ ቤት እግዚኣብሔር መጻኹም። ኤቤኔዘር ናይ መሰረት ፈውሲ ቤተ ክርስቲያን ተባሂልና ንፍለጥ። ንህዝብናን ንምድርናን ፈውሲ ንምምጻእ ንዓይ ዘለና ማሕበር ኢና። እቲ መደባት ኣብኡ ንሪኦ ኣለና። ሶሉስ ናይ ሆም ሴል፣ ሓሙስ ናይ ትምህርቲ ግዜ፣ ዓርቢ ናይ ጸሎት ግዜ፣ ወትሩ ሰንበት እውን ከምዚ ንገብሮ ዘለና ንእግዚኣብሔር ምምላኽ፣ ቃል ኣምላኽ ኣገልግሎት ኣለና። ኤቤኔዘር ናይ መሰረት ፈውሲ ቤተክርስትያን እውን ተባሂልና ንፍለጥ። ደጊመ ሕብረኩም። ኤልሲ፣ ጎይታ ይባረኽኪ። መዘምራን እግዚኣብሔር መመሊሱ ጸግኡ የብዝሓልክን። እስከ ተባረኻ ንበለን። እግዚኣብሔር መመሊሱ ጸግኡ የብዝሓለን፣ መመሊሰን ይወስኻ። እግዚኣብሔር መመሊሱ ጉልበት ጸጋ ይሃበን። ተባረኻ። ብቐጥታ ናብ መተንባህታ ክኸይድ እየ። ክልተ መተንባህታ ኣለኒ። ቀዳማይ መተንባህታ፣ ንከባቢ 2 ወርሒ ዝኾነ ኣጋይሽ ዘይተቐበልናኩም ኣብ መወዳእታ ኣብዚ እንታይ ክትገብሩ ኢኹም? ክትተርፉ ኢኹም። ከምቲ ኩሉ ግዜ ኣጋይሽ እንቕበለሉ መዓልቲ ኢሎም መዓንቲ ንከባቢ 2 ወርሒ እንታይ ዘይገበርናኩም ኣጋይሽ ዘይተቐበልናኩም። ካልኣይ መተንባህታ እውን ናይ ኤልሲ ናይ ሎማዓንቲ ናይ ሲዲ መመረቕታ እዩ። ሲዲ ዳርጋ ይተርፍ ኣሎ። ኣብተን ኣሸርስ ብተን በዓልቲ ሳቢ ማለት እዩ ብፍላሽ ገይረን ክህባኹም እየን። ብፍላሽ ኢና ንሸጦ ዘለና። ዕላምኡ ንምንታይ እዩ? ንቤት ትምህርቲ ንህፃናት ንመኽፈሊ ሓገዝ ስለ ዝኾነ ኩላትና ክንገዝእ፣ እቲ ኣታዊ እውን ንህፃናት ስለ ዝኾን ብኡ ክትሕግዝዎም ብምሕረት ኣምላኽ ንሓተኩም። ብቐጥታ ናብ ቃል እግዚኣብሔር ክኸይድ እየ። ሎማዓንቲ ብቓል ዘገልግለና ፓስተር ኣኽሊሉ እዩ። ወልካም። እሺ፣ ክብሪ ንእግዚኣብሔር ይኹን። ኣለኹም ዶ? የሱስ ክርስቶስ ጎይታ እዩ። የሱስ ክርስቶስ ወዲ ኣምላኽ እዩ። የሱስ ክርስቶስ ህያው እዩ። ኣሜን፣ ሃሌሉያ። ጽቡቕ ግዜ ጸኒሕና፣ ክብሪ ንኣምላኽ ይኹን። እስከ ሓደ ቃል ከንብብ እየ ቅድሚ ገለ ተወሰኽቲ መተንባህታ ምሃበይ ማለት እዩ። ኣብ ጸፎንያስ፣ ትንቢት ጸፎንያስ፣ መጽሓፍ ቅዱስ ዝሓዝኩም ገጽ 904። ምናልባት ጸፎንያስ ኣሎ ድዩ ከይትብሉኒ፣ ቅድሚ ሃጌ ዘሎ መጽሓፍ እዩ። ክብሪ ንኣምላኽ ይኹን። ሓደ ግዜ ሲ ንሓንቲ ሓፍቲ ኣብ ጸፎንያስ ምስ በላሲ ናይ ስሕተት መምህር መሲልዋ ማለት እዩ፣ እቲ ዝመስከረላ ማለት እዩ። ድሕሪ መፅያ ሶፎንያስ ዝበሃል ኣሎ ድዩ ኢላትኒ ማለት እዩ። ስለዚ ክንዱ ኢግኖራንት ኢለ እኳ ሓስብኒ፣ ግን የጋጥም እዩ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ከንብበ ካብ ቁፅሪ 10፣ ምዕራፍ 3 ካብ 10፣ ሰለስተ ምዕራፍ እዩ ዘለዋ እታ ምዕራፍ፣ እታ ናይ መወዳእታ ምዕራፍ ካብ 14። ኣቲ ጓል ጽዮን ዘምሪ፣ እታ እስራኤል እልል በል። ኣቲ ጓል የሩሳሌም ብኹሉ ልብኺ ተሓጎሲ፣ ባህ ከኣ ይበልኪ። ኣሜን። እግዚኣብሔር ንፍርድኺ ኣርሒቑ ንጸላኢኺ ሰጎጎ። እግዚኣብሔር ንጉስ እስራኤል ኣብ ማእከልኪ እዩ። ድሕርዚ ኸኣ ገለ ክፉእ ዘፍርህ የብልክን። ኣሜን። ንፍርድና ወዲኡ፣ ንፍርድና ዓጽዩ ናብ ክብሪ ዘእተወና፣ ናብ ክብሪ ዝጸውዓና ጎይታ ኣለና። ኣምላኽ ይመስገን። ኣብ ማእከልና ኸኣ እንታይ ዝገብር? ማሕደሩ ዝገብር። ክብሪ ንኣምላኽ ይኹን። ስለዚ ዘፍርህ ነገር የብልናን። ኣሜን። ስለ ዝኾነ ዕልል ነብል ኣሎና። ኣሜን። ክንሕጎስ ዝገብረና፣ ደስ ክብለና ዝገብረና ኣሎ። ክብሪ ንኣምላኽ ይኹን። ድሕሪኡ እንታይ ኢሉ? በታ መዓልቲ እቲኣ ንየሩሳሌም ወጽዮን ኣይትፍርሂ፣ ኣእዳውኪ ኣይተሓለላ። ኣሜን። እንፈርሆ ነገር የብልናን፣ ኣእዳውና ኣይሕለላን እየን። ክብሪ ንኣምላኽ ይኹን። ሓይልና እግዚኣብሔር ስለ ዝኾነ፣ ሓጎስ እግዚኣብሔር ሓይልና ስለ ዝኾነ፣ እግዚኣብሔር ኣምላኽኪ ኣብ ማእከልኪ ዘድሕንን ጅግናን እዩ። ኣሜን። እግዚኣብሔር ኣብ ማእከለይ ዘድሕንን ጅግናን እዩ እስኪ ንበል። እግዚኣብሔር ኣብ ማእከልና ዘድሕንን ጅግናን እዩ። ኣሜን። እግዚኣብሔር ኣብ ማእከልና እንታይ እዩ? ዘድሕንን ጅግናን እዩ። ዘድሕን እዩ፣ ንኸድሕን ከኣ ሓይሊ ኣይጎድሎን እዩ። ጅግና እዩ ንሱ። ክብሪ ንኣምላኽ ይኹን። ድሓር ብኣኺ ክሕጎስ። ኣሜን። እልል ክትብል ከለኻ፣ ስም እግዚኣብሔር ልዕል ልዕል ከተብሎ ከለኻ ዝኸውን ነገር ኣብኡ ነጊርና ኣሎ። እግዚኣብሔር እንታይ ክኸውን እዩ? ብኣኺ ክሕጎስ እዩ፣ ብፍቕሩ ክሃድእ። ኣሜን። ብኣኺ እልል እናበለ ክሕጎስ እዩ ክብልዋ እዮም። ዋው፣ ወንደርፉል። እግዚኣብሔር እንታይ ይገብር እዩ ማለት እዩ? እንድሕር ደኣ ማህሌት እስራኤል ዝነብር ተባሂሉ ኣሎ። ኣምላኽ ይመስገን። ናይ ህዝቡ ምስጋና፣ ናይ ህዝቡ ኣምልኾ ኣብ ቅድሚኡ ከም ምዑዝ ሽታ ኮይኑ ክዓርግ ከሎ ይትስእ እሞ እልል ይብል። ክብሪ ንኣምላኽ ይኹን። ኣሜን። እቲ ቃል እዩ ዝብለና ዘሎ። ኣሜን ዶ ክሰምዕ? ሓደ ሓደ ግዜ ሪኮንሳይል ክንገብሮ ምስቲ ስጋዊ ዝኾነ ኣተሓሳስባና ይሽግረና እዩ። ግን እግዚኣብሔር ይመስገን፣ እቲ ቃል እንድሕር ደኣ ኢሉ ከምኡ እዩ። ኣሜን። ኣሜን ጥራይ እዩ ዝጎድሎ፣ ኣሜን ጥራይ እዩ ዘድልዮ። ብኣሜን ኢልካ ኢኻ ትቕበሎ ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ቅድሚ ናብ ቃል እግዚኣብሔር ምኻደይ ክልተ ሕጽር ዝበላ መተንባህታ ኣለዋኒ። ሓደ፣ ኣብ ዝሓለፈ እዋናት ኣብዚ ቤተክርስትያን ሕቶታት ሕተት ከም ዝነበረ፣ ንሱ ከዓኒ ብዝግባእ ብደረጃ መሪሕነት ማለት እዩ ክዝረበሉ ክዝተየሉ ከም ዝጸንሐ፣ ኣይ ቲንክ በቲ ኮይኑ በቲ ኮይኑ ብውሕዱ ብብዝሑ ሰሚዕናዮ ኣለና ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። እግዚኣብሔር ግን ይረዲ እዩ። እግዚኣብሔር ረዲእና ኩሉ ግዜ። እንድሕር ደኣ ሓንቲ መኪና ቁሩብ ትከይድ ከላ ስሙዝ ዘይትኸይድ ኣላ ኮይና፣ ገብገብ ትብል ድሕር ኣላ ኮይና፣ እንታይ የድልያ ማለት እዩ? ኣላይመንት የድልያ ማለት እዩ። ገለ እንታይ የድልያ? ናይ ምውህሃድ፣ ናይ ምልዛብ፣ ናይ ምዝርራብ ግዜ ነይሩና ማለት እዩ። ኣምላኽ ይመስገን። ልክዕ ከምቲ መኪና ኣላይመንት ምስ ተገብረላ ኸዓ ናብ ስሙዝ ጽርግያ ከይዳ ግቡእ ስራሓ ትሰርሕ። ከምኡ ኸዓ ኣምላኽ ይመስገን፣ ነገራት ኩሉ ብዕርቂ፣ ብምርድዳእ፣ እንደገና ኸዓ ብጽቡቕ ዝኾነ መንፈስ ከም ዝተወደአ ንጉባኤ ክንገር ስለ ዘለዎ እዩ። ብወገንና ከምትን ከምትን ክንብል ኣይጸናሕናን፣ ካብ መድረኽ ይኹን ካብ መሪሕነት ማለት እዩ። ግን ኣምላኽ ይመስገን ኣብ ጽቡቕ መድረኽ፣ ኣብ ጽቡቕ ዝኾነ ምርድዳእ ስለ ዝበጻሕና፣ ሕጂ እቲ ህዝቢ ኸዓ ብሕቶ ክኸይድ ግቡእ ስለ ዘይኮነ፣ ኩሉ ሕቶ ከም ተመለሰ፣ እንደገና ከዓኒ ናብ ጽቡቕ ዝኾነ ምርድዳእን ናብ ጽቡቕ ዝኾነ ሓቢርና እንኸደሉ ባይታን ከም ዝበጻሕና ክሕብረኩም ይፈቱ ማለት እዩ። ክብሪ ንኣምላኽ ይኹን። በዚ ነገር እዚ ትጽልዩ ዝነበርኩም፣ ኣሜን፣ ሃሌሉያ፣ ኢየሱስ ጎይታ እዩ። በዚ ነገር ትጽልዩ ዝነበርኩም፣ በዚ ነገር እዚ ዝነባዕኹም፣ ዝበኸኹም፣ እግዚኣብሔር ኣብ ዝፋን እዩ፣ ጸሎት ይሰምዕ እዩ። ንኣምላኽ ክብሪ ንህቦ ማለት ስለ ዝኾነ ነገር፣ ስለ ዝተገብረ ነገር፣ ኢየሱስ ክርስቶስ ጎይታ እዩ። ኣሜን። ካልእ፣ ምናልባት ሕጂ እውን ዝኾነ ኣድረስ ክኸውን ዘሎ ዝኾነ ነገር፣ ኣብ ልብና ዘሎ ሕቶ እንተሎ፣ ዝኾነ ነገር እንተሎ፣ ብመንገዲ ምምሕዳር ማለት እዩ፣ ንቢም ኣድረስ ጌርኩም ናብ መሪሕነት ሕቶ ከተቕርቡ ትኽእሉ ኢኹም ማለት እዩ። ኣምላኽ ይመስገን። ሕቶኹም ከዓ በገባብ ዝምለሰልኩም መስርሕ ተገይሩሎ ኣሎ ማለት እዩ። ክብሪ ንኣምላኽ ይኹን። ኣሜን። ሃሌሉያ። ኢየሱስ ጎይታ እዩ። ካልኣይ ብስራት ከዓ ኣለኒ። ኣሜን። እቲ ካልኣይ ብስራት ከዓ መርዓ ብመርዓ ኢና ጀሚርና እዚ ዓመት እዚ። ኣሜን። ኣብ መስርዕ ከዓ ብዙሓት ኣለዉ ማለት እዩ። ኣሜን። ሃሌሉያ። ገና ኣብ መስርዕ ከዓ ብዙሓት ኣለዉ። ሎማዓንቲ ግን ሓደ ሰብ ንቕድሚት ክጽውዕ እየ፣ ሓውና እስጢፋኖስ ተኽላይ ማለት እዩ። ክንሕጸ ከለና ንሓፍር ነርና ኢና። ሎሚ ሕፍረት ተሪፍ እዩ። ከስሕቐኩም ኢለ ከሕፍሮ ካደልየ ምሕፋር የለ ተሪፍ እዩ። በቃ ሓራይ እግዚኣብሔር ይመስገን። እንቋዕ ተረፈ። ካብ ሕፍረት ዝርከብ ምንም ረብሓ የለን። ክብሪ ንኣምላኽ ይኹን። እንቋዕ ተረፈ። ስለዚ እግዚኣብሔር ይመስገን። ሓውና እስጢፋኖስ ምስ ሓፍትና ሊድያ መንግስታብ ኣብ ዲሲ ሕቡራት መንግስታት ኣሜሪካ እትነብር ዘላ ብሕፀ ተኣሳሲሮም ጸኒሖም። ኦፍ ኮርስ እቲ ፕሮሰስ ካብ ኤርትራ ካብ ዓዲ ዝጅምር። ክብሪ ንኣምላኽ ይኹን። እግዚኣብሔር ረዲእዎም ግን ኣብዚ መርዖም ክፍጽምዎ እዮም ማለት እዩ። ቤተክርስትያን ደረጃ ዘድሊ ዘበለ ኩሉ ምጽራያት ክንገብር ጸኒሕና። ኣብ ርእሲኡ እውን ዘድሊ ዘበለ ትምህርታት ክከታተሉ ጸኒሖም። ዳርጋ ኣብ መወዳእታ ገጾም እዮም። እቲ መርዓ ከዓ ንዕለት 19 ጁላይ፣ ጁላይ ማለት ሓምለ ድዩ ዝኸውን ዘሎ? ን19 ጁላይ ቀዳም መዓልቲ እዩ ዝኸውን። ከምቲ ኩሉ ግዜ ንገብሮ ማለት እዩ። ኣምላኽ ይመስገን። ሓውና ተዓጢቕና ከነማዕርጎ ቤተክርስትያን ትጽውዕ ማለት እዩ። ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ምስ ፓስተር ኮይና ክንባርኾ ኢና። ኣምላኽ ይመስገን። ሕፀ መርዓ ኣይኮነን። ክሳብታ ኪዳን ትግበረላ መዓልቲ ከዓ ብቅድስናን ብንጽህናን ክንጸንሕ ኣምላኽ ይጽውዓና እዩ። መውስቦ ኣብ ኩሉ ክቡር እዩ፣ እቲ መደቀሲ ኣሚን ከዓ ዘይረኸሰ ይኹን ስለ ዝብለና ኣምላኽ ይመስገን። ጽቡቕ ነገሩ ዲስታንስ እውን ኣሎ፣ ግን ምስ መጸት እውን ክሳብታ መዓልቲ ኪዳን ተሓሊና ክንጸንሕ እግዚኣብሔር ይደልየና እዩ ማለት እዩ። ፓስተረይ፣ ሓቢርና ክንጽልየሉ ኢና። ሕያዋይ እግዚኣብሔር ኣቦና፣ ኣዚና ነመስግነካ ኣለና። ክብሪ ንዓኻ ይኹን። እግዚኣብሔር ኣቦና፣ ውሉድና ኣብ ዝመጽእ ዘሎ 19 ናይ መርዕኡ ስነ ስርዓት ዝግበረሉ እዋን ሰዓት ስለ ዝኾነ፣ ክሳዕ እታ መዓልቲ እቲኣ ኣብ ቀጽርኻ ክትቀጽሮ፣ ነታ በዓልቲ ቤቱ እውን ብሰላም ብድሓንን ናብ ቤታ ከተምጽኣ ብጌታ ብየሱስ ክርስቶስ ስም ንጽሊ ንልምን ኣለና። ንቤት ኣምላኽ ባርኽ፣ ንኣገልግሎታን ንዕዮኣን እግዚኣብሔር እንዳባረኽካ ክትባርኻ፣ ንቕድሚት ናይ ምኻድ ምግስጋስ ዕድላን ግዲኣን ኩሉ ከተጸባብቐላ ብየሱስ ክርስቶስ ስም ጸለይን። ክብሪ ንቤት ውዳሴን ግርማን ጥበብን ንዓኻ ይኹን። Thank you። እግዚኣብሔር ይባረክካ ፓስተር፣ ወይ ተባረክካ ስቲፈ። ስለዚ ኣምላኽ ይመስገን፣ ብዘድልዮ ዘበለ እንታይ ክንሕግዘካ፣ እንታይ ንደግፈካ ምባል ኣይንሕመቕ ክብለኩም ይደሊ። ጸሊና ብቐጥታ ናብ ቃል እግዚኣብሔር ክንከይድና። የሱስ ጎይታ እዩ። ሃሌሉያ። እግዚኣብሔር ዓብዪ፣ ንባረኸካ ኣሎና፣ ደጊምና ነመስግነካ ኣሎና። ንስኻ ስልጡን ኣምላኽ ኢኻ፣ እታ ጸሎት ትሰምዕ፣ ኩሉ ስጋ ናባኻ ክመጽእ እዩ ተባሂሉ ከም ተጻሕፈ፣ እግዚኣብሔር ኣቦ፣ ሕጂ እውን ንስኻ ሓይሊ ትገብር፣ ንስኻ ተኣምራት ትገብር፣ ንስኻ ፈውሲ ትገብር፣ ብዓብዩ ኸዓ ካብቲ ድቕድቕ ጸልማት ተውፅእ ናብቲ ዘገርም መንግስቲ ወድኻ የሱስ ክርስቶስ ትእቱ ምዃንካ ኣሚንና፣ ሓይልኻ ጥዒምና፣ ክብርኻ ርኢና መጺና ኣላና እሞ ተመስገን ንብለካ ኣሎና። ሕጂ እውን እግዚኣብሔር ኣቦ፣ ስለ ዝነበረና ናይ ኣምልኾ ግዜ ነመስግነካ። ሕጂ እውን ብቓልካ ክትዛረበና፣ ብቓልካ መሊሽካ እግዚኣብሔር ኣቦ ንልብና ንኣምልኾ ከተዳልዎ፣ ናብቲ ካልኣይ እብረ ኣምልኾና እውን እግዚኣብሔር ኣቦ ተዳሊና ደስ ኢልና ክንኣቱ ንልብና ክትሰርሕ ከተዳሉ ብሽም የሱስ ክርስቶስ እጽሊ ኣለኹ። ስለ ኩሉ ሰናይካ ተመስገን። ሽም የሱስ ኣሜን። ሃሌሉያ። ክብሪ ንኣምላኽ ይኹን። ብዛዕባ ኣምልኾ ኢና ክንዛረብ ማለት እዩ። ዝሓለፈ ግዜ እውን ኤልሳ ክልተ ሰሽን ኣብዚ ናይ ኣምልኾ ዝግበረሉ ዝነበረ፣ ኣብዚ ናይ ኮንሰርት ዝግበረሉ ዝነበረ ግዜ ብዛዕባኡ ተዛርበና ጸኒሓ ኣላ ማለት እዩ። ካብኡ ቀጺለ ኣነ እውን ገለ ሓሳባት ክብል እየ። ክብሪ ንኣምላኽ ይኹን። ብዙሕ ግዜ ኣምልኾ ኢና ንብል። ብዛዕባ ስግደት ክንዛረብ ከለና ንእግዚኣብሔር ምውዳስ፣ ንእግዚኣብሔር ምድማቕ፣ ንእግዚኣብሔር ልዕል ልዕል ምባል፣ ብዝተፈላለየ መንገዲ ናይ እግዚኣብሔር ስም እንዳጸዋዕኻ ንእግዚኣብሔር ምዕባይ ኣምልኾ ንብሎ ኢና። ብዙሕ ግዜ ኣብቲ መጽሓፍ ቅዱስና እውን ቁሩብ ኣብ ገለገለ ይሓዋውሶ እዩ፣ ግን ኮንሲስተንትሊ ግን ዝጥቀመሉ ቃላት ግን እንታይ እዩ? እቲ ኣምልኾ ዝብል ቃል ንሱ ጋድሊነስ እዩ ዝብሎ፣ ወይ ከላይ ንእግዚኣብሔር ምምሳል፣ ወይ ከላይ ብፍርሃት ኣምላኽ ምምልላስ፣ ብቅድስና ኣምላኽ ምምልላስ፣ ናይ እግዚኣብሔር ባህሪ፣ ናይ እግዚኣብሔር ነገር እንዳተማቐልካን እንዳተቐበልካን ምምልላስ ክኸውን ከሎ፣ እቲ ወርሺፕ ድብል ኣብ ናይ እንግሊዝኛ፣ ኣብ ትግርኛ ከዓ ስግደት ኢሉ ግን ኣንቢርዎ ኣሎ ማለት እዩ። ኣምላኽ ይመስገን። ስለዚ ብቅዱስ ስግደት እንዳበለ ስግደት ምዃኑ መጽሓፍ ቅዱስ ይዛረበሉ ማለት። ስለዚ እቲ ኣምልኾ ክንብል ከለና ኣዝዩ ሰፊሕ እዩ። ካብቲ ወርሺፕ ድብል ሓሳብ ዝሰፍሐ ወይ ከላይ ዝዓሞቐ ሓሳብ ዝሓዘለ እዩ ማለት እዩ። እቲ ጋድሊነስ ዝብል እንድሕር ደኣ ዲፋይን ክንገብሮ እንድሕር ደኣ ፈቲና እንታይ ኢና ንብሎ? ናይ ውሽጢ ብመንፈስ ቅዱስ ዝተሓደሰ ህይወት፣ እንደገና ከዓ ብባህሪ ወይ ከላይ ብካራክተር ኣቢሉ ንደገ ዝወፅእ ነገር እዩ ማለት እዩ። እንታይ ኢና ንብለና? ካበይ ዝነቅል እቲ ኣምልኾ ንብሎ ወይ ከላይ እቲ ጋድሊነስ ንብሎ ናይ ውሽጢ ትራንስፎርሜሽን፣ ናይ ውሽጢ ምሕዳስ እዩ። ናይ ውሽጢ ዳግም ሙላድ፣ ሪጀነሬሽን እዩ። ክብሪ ንኣምላኽ ይኹን። ግን ሓደ ሰብ እንድሕር ሪጀነሬሽን ኮይኑ ብርግጽ እንታይ ይኸውን? እዚ ንደገ እናወፀ ማለት እዩ። ኣምላኽ ይመስገን። ንደገ እናወፀ እንታይ ይኸውን እዩ? ንቅዱሳን ይረአ፣ ንደገ ዘለውን ብዝተፈላለየ መንገዲ ኣብ ህይወት ሰባት እንዳተገልጸ እንታይ ይገብር እዩ? ይረአ ማለት እዩ። ኣምላኽ ይመስገን። ኣብ ካልኣይ ጴጥሮስ ከምዚ ዝብል ሓሳብ ኣሎና። ካበይ ዝጅምር ኣምልኾ ማለት እዩ? እቲ ጋድሊነስ ንብሎ ዘለና ናይ እግዚኣብሔር ፍልጠት መጀመርያ ክመጽእ ክኽእል ኣለዎ። ናይ እግዚኣብሔር ብርሃን ክመጽእ ክኽእል ኣለዎ። ሪጀነሬሽን ክመጽእ ክኽእል ኣለዎ። ዳግም ምላድ ክመጽእ ኣለዎ። ዳግም ዘይተወልደ ዝኾነ ይኹን ሰብ ማለት እዩ፣ ብዘየገድስ ማዕረ ክንደይ ሃይማኖታዊ እዩ፣ ብዘየገድስ ማዕረ ክንደይ ሃይማኖታዊ ንጥፈታት ይገብር፣ ንኣምላኽ ክመስሎ ዝኽእለሉ መንገዲ የለን። ምኽንያቱ ወዲ ሰብ እንታይ ስለ ዝኾነ? ውዱቕ ስለ ዝኾነ፣ ሓጢኣተኛ ስለ ዝኾነ ማለት እዩ። ስለዚ ኣብቲ ካልኣይ ጴጥሮስ ምዕራፍ 1 ካብ ምዕራፍ 1 ካብ ቁጽሪ 3 ጀሚሩ፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ እንታይ ይብለና ኣሎ? ክንጽዋዕ ከለና ሲ ስቕ ኢልና ኣይኮናን ኢድና ሂብና፣ ስቕ ኢልና ኣይኮናን ተማሪኽና መጺና። ቀለልቲ ሰባት ኣይኮናን ኔርና፣ ጽኑዓት ሰባት ኢና ኔርና። ብዝተፈላለየ ከምቶም ኣብ ደገ ተታሒዞም ንጎይታ ንምቕባል ወይ ንወንጌል ንምእዛዝ ስትራግል ዝገብሩ ዘለዉ፣ ብጣዕሚ ከዓ ዝገርመና፣ ከምኦም ወይ ካብኦም ንላዕሊ ዝተተሓዝና ሰባት ኢና ኔርና። ግና ከዓ ኣምላኽ መስገን ሓደ ነገር ኣብ ህይወትና ኮይኑ እዩ ዝብል ዘሎ ጴጥሮስ። ንሱ ከዓኒ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሊ ኣሎ። ናይ እግዚኣብሔር ሓይሊ ርኢና፣ ናይ እግዚኣብሔር ሓይሊ ተንኪፍና። እቲ ናይ እግዚኣብሔር ሓይሊ ከዓ ብምንታይ እዩ ተገሊጹ? እግዚኣብሔር ፍልጠቱ ሂብና፣ ደግነቱ ገሊጽልና፣ ክብሩ ገሊጽልና እዩ ዝብል ዘሎ። ኣምላኽ መስገን። ኣሜን። ነቲ በዓል ሓቂ ክንፈልጦሲ እቲ በዓል ሓቂ መጺኡ ኣእምሮ ስለ ዝሃበና እዩ ዝብል ናይ እግዚኣብሔር ቃል። ናትና ክእለት፣ ናትና ዓቕሚ፣ ናትና ፍልጠት ኣይኮነን። እዚ እግዚኣብሔር ግን ግዜን ኣጋጣምን እናተጸበየ ማለት እዩ፣ ነፍሲ ወከፍ እዚ ዕድል እዚ ይህቦ እዩ ማለት እዩ። እንታይ ይገብር? ናቱ ደግነት፣ ናቱ ክብሪ ይገልጽ። ኣሜን። ስለዚ ክንመጽእ ከለናስ ብፍልጠት ክብሩን ደግነቱን ኢና ተጸዊዕና። እቲ ኣምላኻዊ ሓይሊ ኣብ ህይወትና ተገሊጹ ኢና ተጸዊዕና። እዚ ኸዓ እንታይ ኣምጽኡ ማለት እዩ? ኣምላኻዊ ሓይሊ ኣብ ህይወትና ኢንካውንተር ምስ ገበረና፣ ምስ ተጓነፈና፣ ዳግም ልደት ድብል ሓሳብ ኣምጽኡ ማለት እዩ። እንደገና ክንውለድ፣ እንደገና ንኣምላኽ ክነኽብር እንኽእል ሰባት፣ እንደገና ስለ ኣምላኽ ክንሓስብ እንኽእል ሰባት፣ እንደገና ንኣምላኽ ክነቋጽሮ ንኽእል ሰባት፣ እንደገና ናይ እግዚኣብሔር መንገድን ናይ እግዚኣብሔር ሓሳብን ምኽርን ክነስተውዕል ክንርዳእ እንኽእል ሰባት ክንከውን ገይርና ማለት እዩ እቲ ዳግም ምውላድ። ስለዚ ብኡ፣ ሶሪ፣ ብፍልጠቱ ሓይሉን ፍርሃት፣ ሶሪ፣ ኣምላኻዊ ሓይሉን ንህይወትን፣ እዚ ኸዓ እዚ ሓይሊ እዚ ምስ ተገልጸ ሽዑ ንህይወትን ንፍርሃት እግዚኣብሔርን ዝኸውን ኩሉ ሂቡና። ኣሜን ኣሜን ዶ ክሰምዕ? ንህይወትን ንምንታይን? ንፍርሃት እግዚኣብሔር ዝኸውን ኩሉ ሂቡና ይብል። ኣምላኽ ይመስገን። ጋልታ ንፍርሃት እግዚኣብሔር እትብል ዘላ እታ ህይወት ኢልዋ ዘሎ ላይፍ ዘወ እያ። ኣምላኻዊ ህይወት ወይ ከላይ እቲ ናቱ ዲቫይን ዝኾነ ኔቸር ወይ ከላይ ዲቫይን ዝኾነ ኣትሪቢዩት ኣባና ዘእተወላ እያ። ናይ እግዚኣብሔር መለኮታዊ ዝኾነ ባህሪ ኣባና እንታይ ኮይኑ እዩ ኣትዩ? ኣምላኻዊ ህይወት ተቐቢልና ኢና። እግዚኣብሔር ካብ ህይወቱ እዩ ኣካፊልና። ክብሪ ንኣምላኽ ይኹን። ምኽንያቱ ብሞት ወዱ የሱስ ክርስቶስ ኢና ተዓዲግና ምስ በለ ሽዑኡ እንደገና ከዓ እንታይ ኢሉ? ንፍርሃት እግዚኣብሔር ኢልዋ። እታ ፍርሃት እግዚኣብሔር ኢልዋ ዘሎ እዚኣ እታ ኣምልኾ ትብል ቃል እያ ማለት እዩ። ኣምላኽ ይመስገን። Unto godliness ይብለና ኣብቲ ናይ ኪንግ ጄምስ ቨርዥን ማለት እዩ። ንኣምልኾ ዝኸውን እንታይ ተቐቢልና ኢና? ሓይሊ ተቐቢልና ኢና። ኣሜን። ስለዚ ተቐቢልካ ኢኻ። ኣሜን። ተቐቢልካ ኢኻ። ንምስሊ ወዲ የሱስ ክርስቶስ ክንመስል እንዲ ጸዊዕና እግዚኣብሔር። መጀመሪኡ ጽዋዓና ንምንታይ እንድሕር ዳ ኢልና ንምስሊ ወዲ የሱስ ክርስቶስ ክንመስል እዩ ጸዊዕና። ክጽዋዓና እንከሎ ግን ዓቕሚ ገጢብልና እዩ። ህይወት ሂብና እዩ። ህይወት ኣምላኽ ሓይሉ ተቐቢልና ኢና። ፍልጠቱ ረኺብና ኢና። ክብሪ ንኣምላኽ ይኹን። እቲ ፍልጠት ክብሩን ደግነቱን ጸዋዓና ኣምላኻዊ ሓይሉ ከዓ ንህይወትን ንፍርሃት እግዚኣብሔርን ብህይወት ክንነብር፣ ህይወት እነማቐል፣ ህይወት እነካፍል ሰባት ኮይና ክንመላለስ፣ እንደገና ከዓኒ ጥራይ እታ ህይወት ኣብ ውሽጥና ተሓቢኣ ተሰዊራ ትነብር ዘይኮነሲ ንፍርሃት እግዚኣብሔር ዝኸውን ደገ ሰባት ክሳብ ዝርእዋ ንእግዚኣብሔር ፍጹም ዝኾነ ፍቕራዊ ኣኽብሮትን ፍጹም ዝኾነ ፍቕራዊ ስግደትን ክንሰግድ እትገብረና፣ ንኣምላኽ ክንግዝኦ ዴዲኬት ክንከውን እትገብረና ፍቕሪ ተቐቢልና፣ ሓይሊ ተቐቢልና፣ ህይወት ተቐቢልና። ክብሪ ንኣምላኽ ይኹን። ኣሜን። ዳትስ ዋይ ኣብ ጢሞቴዎስ ክዛረብ ከሎ ምልማድ ከም ዝኾነ ኣምልኾ ከም ምንታይ ገሊጽዎ ኣሎ? ኣብቲ ቀዳማይ ጢሞቴዎስ ምዕራፍ 4 ካብ 7 ስጋብ 8 ክዛረበሉ ከሎ እቲ ስጋዊ ምልማድ ንቁሩብ ነገር ይጠቅም እዩ ኢልዎ። ስጋዊ ምልማድ እንታይ ይገብር እዩ? ንቁሩብ ነገር ይጠቅም እዩ። እንድሕር ደኣ ኣብዚ ምድሪ ኤክሰርሳይዝ ትገብር ተኾንካ፣ ጂም ትኸይድ ተኾንካ፣ ሓፂን ተልዕል ተኾንካ፣ ኣብ ሕማቕ እዋን ቁሩብ ብጠቐማኻ እየን ማለት እዩ። ገለ ርእስኻ ፕሮቴክት ክትገብር ዋላ እኳ ተዘይተጓነፅካ ርእስኻ ዲፈንድ ክትገብር ግን ቁሩብ ብጠቐማኻ ኮና እየን። ይጠቅም ኢልዎ። ግን ኣምልኾ ግና ኢሉ፣ ኣምላኽ ይመስገን። ኣሜን። ኣምልኾ ግና ነዛ ኣብዛ ምድሪ እዚኣ እንነብራን ነታ ትመጽእ ዓለም እውን እንታይ ይገብር እዩ? ይጠቅም እዩ ይብለና፣ ኣምላኽ ይመስገን። ስለዚ ኣምላኻዊ ዝኾነ ምልምማዳት ክንለማመድ ኣምላኽ ይደልየና። ዳግም ምስ ተወለድና፣ ናብ ቤቱ ምስ መጻና፣ በቲ ዝረኸብናዮ ብርሃን ክንመላለስ፣ ብብርሃን ኣምላኽ ክንኣቱ ክንወጽእ፣ እቲ ኣብ ውሽጥና ዝመጸ ህይወት፣ እቲ ኣብ ውሽጥና ዝበርሀ ብርሃን ከ ኣምላኽ ይመስገን ንደገ እናለበስናዮ ሰባት ከይተረፈ ክሳብ ዝርእዎ፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም ኢለና ኣሎ ኣምላኽ ይመስገን። ብፍልጠት ዝሕደስ ሓድሽ ሰብ፣ እቲ ኣብ ውሽጥና ዘሎ ሓድሽ ሰብ ብፍልጠት ንደገ እናወፀ ሰባት ከይተረፈ ይርእዎ ማለት እዩ። ኣምላኽ ይመስገን። ዝለበስኩም ተይልካሲ፣ እንታይ ለቢሰ ኣለኹ ተይለኩምሲ ምንም ደማትእ ነገር የለን። ብቐሊሉ ክትነግሩኒ ትኽእሉ ኢኹም፣ ሕብሪ ናይ ለቢሰዮ ዘሎ ክዳን ማለት እዩ። ስለዚ ካብ ውሽጢ ንደገ እንታይ እንዳኾነ ይኸይድ? እናወፀ ይኸይድ። ስለዚ ኣምልኾ ወይ ከላይ እቲ ጋድሊነስ እንብሎ ዘለና ምዃን እዩ። እትኾኖ ነገር እዩ። ኣሜን። እትኾኖ ነገር እዩ። ክውንነት እዩ ዝዛረብ ማለት፣ ዝኾንካዮ ነገር እዩ። እቲ ናይ ብሓቂ ኣብ ውሽጥኻ ዝኾንካዮ ነገርሲ ንደገ እንታይ ክኾን ከሎ? እናተራእየ እናወፀ ክኸይድ እንከሎ ማለት እዩ። እቲ ምዃን ንብሎ ዘለና ምንባር እዩ፣ ናብራ ኢና ንብል ዘለና። እዚ ኸዓ እቲ ትረኽቦ ብርሃን ሓቅን ብደገፍ መንፈስ ቅዱስ እንታይ ዝኸውን ማለት እዩ? ዝርከብ ምሕዳስን ንደገ እናወፀን እናተራእየን ክኸይድ ከሎ ከምዚ ዝርኢናዮ ዘለና ማለት እዩ። ድሕር ቀፂልና ተርኢናዮ እቲ ፍልጠት ክብሩን ደግነቱን ዝፀውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ብኡ እታ ክብርትን ዓባይን ተስፋ ዝረኸብና፣ በቲ ህይወት እቲ ዓባይን ክብርትን ዝኾነት ተስፋ ረኺብና ኣለና። ስለዚ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹም ይብለና። ሽዑ ኣብ ዓለም እንታይ ኣሎ? There is corruptibility። ብፍትወት ስጋ ዝመጽእ ጥፍኣት ኣሎ። ብፍትወት ስጋ ዝመጽእ ነዚ ዓቕሚ እዚ፣ ነዚ ዘሎካ ብርሃን፣ ነዚ ዘሎካ ህይወት ኮራፕት ክገብር ወይ ከላይ ክዕምጽጽ፣ ክሕዝ ዝመጽእ ኣሎ። ነዚ ግን እንታይ ክንገብሮ? ረዚስት ክንገብሮ። በዚ ብርሃን ኣምላኽ፣ በዚ ፍልጠት ኣምላኽ፣ ምስ መንፈስ ኣምላኽ እንዳኾንና፣ ምስ ቃል ኣምላኽ ኣብቲ ደይሊ ዝኾነ ናይ ኣምልኾ ምልምማድ ክትህሉ ከለኻ ምንም ሓይሊ የብሉን። ነገራት ኩሉ እናወደቐን እናረገፈን ይኸይድ። ዳትስ ዋይ ሕጂ እንታይ ይብለና ማለት እዩ? ካብ ዘሎ ኩሉ ጥፍኣት ወፂኹም ተማቓልቲ ኣምላኻዊ ባህሪ ምእንቲ ኮኑሲ ብትግሃት ዘበለ ተጋደሉ። Partakers of divine nature ይብለና። ኣምላኽ መስገን። እቲ ኣብ ውሽጥና ዝተደኮለ፣ ኣብ ውሽጥና ዝተደጎነ ናይ እግዚኣብሔር መለኮታዊ ዝኾነ ነገር እንታይ ክኸውን ይደልዮ ማለት እዩ። ኣምላኽ መስገን። ኣብ ህይወትና እንዳተጋህደን እንዳወፀን ክኸይድ የድሊ። ኣብ ሮሜ እውን ይብለና ኣሎ። ኣምላኽ መስገን። ስጋና ቅዱስን ንኣምላኽ ባህ ዘብል መስዋእቲ ጌርና መታን ክነቕርብ ብምሕዳስ ሓሳብና ክልወጥ ከም ዘሎና ነጊሩና ኣሎ። ስለዚ ቀጻል ዝኾነ ትራንስፎርሜሽን ከም ዝኾነ ኢና እንርኢ። ስለዚ ኣምልኾ ወይ ከላይ ጋድሊነስ ንኣምላኽ ምምሳል ፍረ ዳግም ምውላድ ናይ ሪጀነሬሽን ፍሩት እዩ ማለት እዩ። ኣምላኽ ይመስገን። እንደገና ከዓኒ ውፅኢት ቀጻሊ ዝኾነ ምስ ኣምላኽ ዘለካ ሕብረት ክዓቢ ከሎ ማለት እዩ። ውፅኢት ዕቤት ናይቲ ቀጻሊ ምስ ኣምላኽ ዘለካ ሕብረት፣ ምስ ኣምላኽ ዘለካ ዝምድና፣ ምስ ኣምላኽ ዘለካ ርኽክብ ናቱ ውፅኢት እዩ። ክብሪ ንኣምላኽ ይኹን። ስለዚ ሓደ ሰብ እንድሕር ደኣ ናይ ብሓቂ ምስ ኣምላኽ ጽኑዕ ዝኾነ ፌሎውሺፕ ኣለዎ ኮይኑ ኣብ ብርሃን እንተተመላለስና ብለና፣ ኣብ ብርሃን ዝመላለስ ሰብ እንታይ ይኾን እዩ? ብዝኾነ ይኹን ነገር ኣይዕንቀፍን እዩ፣ መንገዱ የቕንዕ እዩ። ክብሪ ንኣምላኽ ይኹን። ኣሜን። ኦኬ፣ ሶ ብዛዕባ ጋድሊነስ እንድሕር እዚ ኢልና ናብቲ መንጸፍ ከንጽፍ ደልየ። ምናልባት እዚ ኣምልኾን ስግደትን እንብሎ ዘለና ወይ ከላይ ጋድሊነስ ኤንድ ወርሺፕ እንብሎ ዘለና ንሓድሕዱ ተመላላኣይ ድዩ ወይስ ኦቨርላፕ ይገብር? ንሓድሕዱ ኦቨርላፕ ይገብር ድዩ? ኦቨርላፕ ክገብር ከሎ ትሪኦ ኢኻ ኣብ ገለገለ ማለት እዩ፣ ክደራረብ ትሪኦ ኢኻ። ኣብ ገለገለ ግን ኮምፕሊመንታሪ ኮይኑ ትረኽቦ። ግን ክብሪ ንኣምላኽ ይኹን። ጽቡቕ ነገሩ ግን ሰብ ዳግም ምስ ተወልደ ዝረኽቦ ብርሃን ኣሎ። ናይዚአን ክልቲአን ምንጪ ከዓ ናይ ኣምልኾ ይኹን ናይ ስግደት፣ ናይዚአን ክልቲአን ምንጪ ከዓ እታ ዝረኸብካያ ብርሃንን እታ ዝረኸብካያ ሓቅን እያ። ክብሪ ንኣምላኽ ይኹን። ስለዚ ምናልባት ኣምልኾ እዩ ወይ ከላይ እቲ ጋድሊነስ እዩ ንኣምላኽ ፈሊጥካ ቅኑዕ ዝኾነ መስዋእቲ ክትስዋኣሉ፣ ቅኑዕ ዝኾነ ስግደት ክትሰግደሉ ትኽእል ክንብል ንኽእል ኢና በቲ ሓደ። ግን ከዓ በቲ ሓደ መዳይ ከዓ ላይክ ኮንቲኒየም ማለት እዩ። በቲ ሓደ መዳይ ከዓኒ ሓደ ሰብ እንድሕር ደኣ ናይ ብሓቂ ንኣምላኽ ብጽሩይ ልቢ፣ ብቕኑዕ ልቢ ክሰግደሉ ጀሚሩስ እግዚኣብሔር ከዓ እንታይ ይገብረሉ እዩ? ብርሃን ይህቦ እዩ። ናብቲ ኣምልኾ ወይ ከላይ ናብቲ ጋድሊነስ እንብሎ ነገር ከዓ እንዳዓመቖን እንዳኣተወን ይኸይድ። ናይ ህይወት ትራንስፎርሜሽን፣ ናይ ህይወት ተጓንፎታት፣ ናይ ኢንካውንተርስ ይረክብ ኣብ ህይወቱ እሞ እንዳተለወጠን እንዳተሓደሰን ይኸይድ እዩ። ክብሪ ንኣምላኽ ይኹን። ስለዚ እዚ ምስ በልኩ እቲ ስግደት ወይ ከላይ እቲ ወርሺፕ ድብል ሓሳብ እንታይ እዩ እንድሕር ደኣ ኢልና ኸዓ፣ እቲ ትኾነ ኢልና ውሽጣዊ እዩ፣ ካብ ውሽጢ ንደገ ዝወፅእ እዩ። ኣምላኽ መስገን። እቲ ወርሺፕ ከዓኒ ነቲ ዝረኸብካዮ ተጓንፎ፣ ነቲ ዝረኸብካዮ ተመስጦ፣ ነቲ ዝረኸብካዮ ናይ እግዚኣብሔር ብርሃንን ህይወትን ግብረ መልሲ ከም ምሃብ እዩ። ሪስፖንስ፣ ግብረ መልሲ ምሃብ እዩ። እንታይ ምግባር እዩ ማለት እዩ? ነቲ እንታይ ክንብል ጸኒሕና ኣብዚ? እቲ ብፍልጠት ክብሩን ደግነቱን እግዚኣብሔር ሲ ክብሩን ደግነቱን ምስ ገለጸልካ ሲ ግድን ኢኻ ፍግም ክትብል ማለት እዩ። ግድን ኢኻ እንታይ ክትገብር? ኣብኡ ስሌን ክትገውን፣ ክትወድቕ ብግዲ እዩ። ዮሃንስ እቲ ኣብ ሕቕፊ ጎይታና የሱስ ክርስቶስ ኩሉ ግዜ ዝጽጋዕ ዝነበረ ወደ መዝሙር ንጎይታና የሱስ ክርስቶስ ክንሪኦ ከለና፣ ዓንተወይ ትዝምሮ ነይራ ኤልሲ። ጎይታና የሱስ ክርስቶስ ምስ ረኣዮ ጸጉሩ ጻዕዳ ከም ጸምሪ፣ ጻዕዳ እውን ከም ጸሓይ ኢልዎ ክዛረበሉ ከሎ ዮሃንስ ማለት እዩ። ገጹ ከምታ ብሓይሊ ትበርህ ጸሓይ፣ ካብ ኣፉ ክልተ ዝኣፉ ሰይፊ ይወፅእ፣ ድምፁ ከም ደሃይ ብዙሕ ማያት ኢሉ። ኣምላኽ መስገን። ክሳብ እግሩ ጻዕዳ ክዳን ዝተኸድነ፣ ማዕጥቆ ወርቂ ከዓ ዝተዓጥቀ ኢልዎ። ኣሜን። ኣእጋሩ ከም ኣብ ሓገዶ ዝረሰነ ኣስራዚ ሊባኖስ ዝመስላ፣ ኣዒንቱ ከም ሃልሃልታ ሓዊ ዝኾነ ምስ ረአኽዎ ከዓ ይብለና። ምስ ረአኽዎ ከዓ እንታይ ኮንኩ? ከም ምዉት ኮንኩ። ኢማጂን፣ ዮሃንስ ፍቁር ወደ መዝሙር ዝበሃል እዩ። የሱስ ከዓ ዘፍቅሮ፣ የሱስ ዘፍቅሮ እንዳተባሃለ ዝንገረሉ እዩ ማለት እዩ። ኩላቶም ክጠራጠሩ ከለዉ ኣብታ ናይ ፈታኒት ሰዓት፣ ፈታኒት ህሞት፣ ፍቕሪ ስለ ዘይትሰዓር፣ ፍቕሪ ስለ ዘይተቋርጽ፣ ኣብ ሕቕፊ ጎይታና የሱስ ክርስቶስ ኮይኑ መን እዩ ዘትሕዘካ ጎይታ ኢሉ ዝሓተተ እዩ። ባይ ዘ ወይ እዛ ሕቶ እዚኣ ክሓቱ ኩላቶም ኣይከኣሉን፣ ኣይደፈሩን ማለት እዩ። ኩላቶም እንታይ እዮም ገይሮሞ? ንዮሃንስ እዮም ኣመላኺቶሞ። He was an insider፣ ናይ ውሽጢ እዩ ነይሩ። ክብሪ ንኣምላኽ። መን እዩ ሕተቶ ባ ኢሎሞ። ፍቕሪ ከምኡ እያ ትገብር ማለት እዩ። ኣምላኽ ይመስገን። ፍቕሪ እንታይ ትገብር እያ? ኣይተቋርጽን እያ። ኣብ ግዜ ፈተና፣ ኣብ ግዜ ጸልማት እውን እግዚኣብሔር ይመስገን ፍቕሪ ክትእመን ትገብረካ እያ። ንኣምላኽ ክትእመን ትገብረካ፣ ኣብ ኣምላኽ ክትጸንዕ ትገብረካ። ስለዚ ኣብታ ፈታኒት ህሞት ከምኡ ክገብር ከሎ ንሪኦ። ኣብዚ ግን ኣይከኣለን። ልክዕ ምስ ረኣዮ፣ ምስ ረኣኽዎ ኸዓ ከም ሙት ኮንኩ ይብለና። ናይ እግዚኣብሔር ደግነት፣ ናይ እግዚኣብሔር ብርሃን፣ ናይ እግዚኣብሔር ክብሪ፣ ግሎሪ ርኢኻ እንታይ ክትገብር ኣይትኽእል ዲኻ? ምንም ክትብል ኣይትኽእል ዲኻ ማለት እዩ። ልክዕ ትገብሮ እውን ኣይትፈልጥን ኢኻ። ኣብ ብሉይ ኪዳን እውን ብዙሕ ግዜ እግዚኣብሔር መስዋዕቲ ክስውሉ ከሎ፣ ብክብሪ ክግለጽ ከሎ፣ ደው ኢሎም ከገልግሉ ክሳብ ዘይክእሉ ደበና ኣብቲ ቤተ መቕደስ ይወርድ እሞ ፍሉይ ክብሪ ይግለጽ ነይሩ። ኣምላኽ ይመስገን። ጎይታና የሱስ ክርስቶስ ንባዕሉ እውን ኣብቲ ከረን ምልዋጥ እንዳረኣይዎ እንታይ ክኸውን ጀሚሩ? ክልወጥ ጀሚሩ። ድሕሪኡ ጀስት ዝብሎ ይጠፊዎም ማለት እዩ። ንዓና ኣብዚ ምንባር ጽቡቕ እዩ። ሓንቲ ሙሴ ንኤልያስ ንዓኻ ንግበር እሞ ኣብዚ ንንበር ክብሉ ከለዉ ንሪኦ ማለት እዩ። ስለዚ ኣብኡ ምንባር ጥዑም እዩ። ክብሪ ንኣምላኽ ይኹን። ኣሜን። ኣብቲ ናይ እግዚኣብሔር ክብሪ እናረኣኻ፣ ናይ እግዚኣብሔር ህልውና እናስተማቓርካ፣ ናይ እግዚኣብሔር ብርሃን እናተቐበልካ፣ ንእግዚኣብሔር እትገብሮ ስግደት ኣብኡ ምንባር ጥዑም እዩ። ክብሪ ንኣምላኽ ይኹን። ኣብኡ ምእታው ይኹነልና ንኹላትና። ኣሜን። ኣሜን ዶ ክሰምዕ? ክብሪ ንኣምላኽ ይኹን። ስለዚ እቲ ስግደት እምበኣር እንታይ እዩ? ብኸመይ እዩ ኸ ዝግበር እንድሕር ኢልና፣ ናብኡ ቅድሚ ምምጻእና ገለ ገለ ሓሳባት እሞ ክርኢ እየ። እቲ ስግደት ክብል ከሎ ናይ ኩለንተና ኪኔው መዝሙር ኮይኑ ናይ ኩለንተናና ናይ ውሽጣዊ ኩሉ ነገርና እናፈሰሰ ኣብ ቅድሚ እግዚኣብሔር እንመኮ ምብካኽ እዩ። መዝሙር ኣይኮነን። ወርሺፕ ማለት መዝሙር ጥራይ ኣይኮነን። መዝሙር ኣካል መግለጺ ነቲ ኣምልኾ እዩ ማለት እዩ። ስለዚ ሓደ ሰብ እንድሕር ደኣ በቃ ኣይከኣለን፣ ክዝምር እውን ኣይከኣለን፣ ፍግም ኢሉ ወይ ከላ በጥ ኢሉ እንድሕር ደኣ ኣሎ ኮይኑሲ ስቲል ወርሺፕ እዩ ዝገብር ዘሎ። ዝዝምር ከሎ ጥራይ ኣይኮነን እንታይ ዝገብር፣ ወርሺፕ ዝገብር ማለት እዩ። ስለዚ ኣድናቖት እዩ፣ ውዳሴ እዩ ማለት እዩ። ካብ ውሽጥኻ ዝነቐለ፣ ካብ መንፈስካ ዝነቐለ ናብ ኣምላኽ ዝቐንዐ እንታይ እዩ? ፍጹም ዝኾነ ምድናቕ እዩ። ሓደ ሓደ ግዜ ልብና ይውሰድ እዩ ብዙሕ ነገር፣ ብፋሽን ይውሰድ። ጽብቕቲ መኪና ክንርኢ ከለና፣ ጽቡቕ ዝኾነ ኦርናመንትስ ክትሪኣ ከለኽን ደቂ ኣንስትዮ ልብኽን ዘው ኢሉ ይኸይድ ይኮነን? That's worship, by the way. Keep your heart. Appreciation and worship ክፈላለ ክኽእል ኣለዎ። ነገራት ኣፕሪሺየት ክንገብር ጸገም የብለይን፣ ጽቡቕ እዩ ማለት እዩ ኣምላኽ። ካብኡ ሓሊፉ ግን እንድሕር ደኣ ውነና ድወስድ ኮይኑ፣ እንድሕር ደኣ ኣዝዩ ዝምስጠና ዓይነት እንድሕር ደኣ ኮይኑ ግን kind of ካልእ ጫፍ ይኸይድ ኣሎ ማለት እዩ። That's why ከዓ ልብና ክንሕሉ ዘድልየና። ስለዚ ልብኻን ሃምኻን ኣጥፊእኻ ንእግዚኣብሔር እትገብሮ ስግደት እቲ ወርሺፕ ንብሎ ዘለና ማለት እዩ። ኣምላኽ ይመስገን። ምናልባት ንዝክር እንድሕር ደኣ ኮይና ኣብቲ ኣብ ወርሺፕ ሰንተር ወይ ከላይ ፎካስ መን ይመሲልኩም? ኣምላኽ ጥራይ እዩ። ኣሜን። ምንቅስቃስካ ኣይኮነን፣ ፕሮቶኮልካ ኣይኮነን፣ ነገራት ኣይኮነን። እንታይ ደኣ? He is the center። ኣብቲ ግብረ ሃዋርያት ምዕራፍ 13 ክንሪኦም ከለና ስቶም ኣብ ኣንጾኪያ ዝነበሩ፣ እቶም ኣብ ኣንጾኪያ ዝነበሩ ከዓ ገለ መምሃራንን ነቢያትን ከም ዝነበሩ ይነግረና። ንሳቶም ይብለና ኣብኡ ክዛረብ ከሎ ብጾምን ጸሎትን ንእግዚኣብሔር ከገልግልዎ እንከለዉ ትብለና። ዋው፣ ለካ ኣምልኾስ እቲ ወርሺፕስ እንታይ እዩ? ኣገልግሎት እዩ ማለት እዩ። ኣገልግሎት ግን ንኻልእ ኣይኮንካን ተገልግል፣ ንመን? ንእግዚኣብሔር በይኑ ተገልግለሉ ኣገልግሎት እዩ። ክብሪ ንኣምላኽ ይኹን። ኣብታ ናይ ኣምልኾ ወይ ከላይ ናይ ስግደት ግዜሲ ናይ ፎካስካ ናይ ኩሉ ነገርካ ማእከል እግዚኣብሔር በይኑ እዩ። ክብሪ ንኣምላኽ ይኹን። ንዕኡ በይኑ ኢኻ እንታይ ትገብር ማለት እዩ? እትሰግድ። ንዕኡ ከገልግሉ ከለዉ ብለና። ኣምላኽ ይመስገን። ድሕሪኡ ድንገት መንፈስ ቅዱስ መጺኡ ጳውሎስ፣ በርናባስ፣ ሲላስ ናብቲ ዝፈለኹሎም ዕዮ እንታይ ግበረለይ? ፍለዩለይ ክብል ከሎ ንርኢ ማለት እዩ። ኣምላኽ ድሕሪኡ መሊሾም ጾሙን ጸለዩን ኣፋነዎም ካብለና። እቲ ካልኣይ ጸሎት ንምንታይ ኣልዎ? እቲ ቀዳማይ ጸሎት ንእግዚኣብሔር ዴዲኬት ዝኾነ ነይሩ። እቲ ካልኣይ ጸሎት ግን ነዞም ኣሕዋቶም እንታይ ንምግባር ማለት እዩ? ምድጋፍ፣ ንምዕጣቕ፣ ንምምዕቋብ ነይሩ። ክብሪ ንኣምላኽ ይኹን። ብኸምኡ ክሰድዎም ከሎ ንርኢ። ስለዚ እቲ ኣምልኾ ዝብል ሓሳብ እንታይ ማለት እዩ? ናብ እግዚኣብሔር በይኑ ዝቐንዐ እዩ። ስለዚ እዚ ክንብል ከለና ግን ኩሉ ስም ኣምላኽ ዝስመዮ ወይ ከላይ ዝዝመር ዘበለ ኩሉ ኣምልኾ እዩ ክንብሎ ወይ ከላይ ስግደት እዩ፣ ወርሽፕ እዩ ክንብሎ ከዓ ኣይንኽእልና። መጽሓፍ ቅዱስ ባዕሉ ገለ ዝነግረና ነገራት ስለ ዘሎ ኣብ ቆሎሴ 2:23 እስኪ ክንከይድና። ቆሎሴ ካብ 20 ጀሚረ ዋላ ከንብቦ እየ። ታልያትን ዘላ ግን ኣብ 23 እያ ዘላ። ብሽም የሱስ ከንብቦ እየ። እምበኣርከ ካብ ምህሮ ቁልዕነት እዛ ዓለም እዚኣ ምስ ክርስቶስ ካብ ሞትኩም፣ ስለምንታይ ደኣ ኣብዛ ዓለም እዚኣ ከም ዘለኹምሲ ከም ናይ ሰብ ትእዛዝን ምህሮን ገይሮም ኣይትሓዝ፣ ኣይትጥዓም፣ ኣይትተንኪ ኢሎም ሕጋጋት ዝሕግጉልኩም? እዚ ኩሉ ተተገይሩስ ንሕልፈት እዩ። እዚ ብትሑት ሓሳብን ብምሕሳም ስጋን ዝግበር ናይ ፍቓድ ርእስኻ ኣምልኾ ሕብሪ ጥበብሲ ኣለዎ፣ ግናኸ ንምጽጋብ ስጋ እዩ እምበር ገለ እኳ ኣይጠቅምን ይብለና። ስለዚ ኣብዚ እንታይ ዓይነት ኣምልኾ ኢና ንርኢ ዘለና? ናይ ሰብ ዊልፉል ዝኾነ፣ ናይ ሰብ ጀስት፣ ናይ ሰብ ድልየት፣ ናይ ሰብ ባህጊ ዘንቀሎ ስግደት ኢና ንርኢ ዘለና ማለት እዩ። እዚ ናይ ሰብ ዘንቀሎ እንታይ እዩ? ናብ ኣምላኽ ዝበጽሕ ኣይኮነን፣ ናብ ኣምላኽ ኣድረስ ዝኸውን ኣይኮነን። ምኽንያቱ ካብ ፍልጠት ዋሕዲ ወይ ከላይ እቲ ናይ እግዚኣብሔር ኣከዋውናን ናይ እግዚኣብሔር ኣገባብራን ሰኣን ምፍላጥካ ትገብሮ ነገር እዩ። ናይ ኣምላኽ ፍልጠት ረኺብካ ትገብሮ ንኣምላኽ ፎከስ ዝገበረ ኣምላኽ መስገን። ባይ ዘ ወይ ኣብ ኣምልኾና ኩሉ ግዜ ሓደ ነገር ኢንካሬጅ ገብረኩም ዘሊ ዋላ መዘምራን እውን ብዝተኻለ መጠን ማለት እዩ ኣብቲ ስግደት እንገብሮ ንኣምላኽ ወርሽፕ ኣብ እንገብረሉ ግዜ ፎካስና ኣምላኽ እምበር ሰይጣን እውን ኣይኮነን። ኦኬ፣ ንሰይጣን ክንሕርቕ ዲና ነምልኽ ኣብዚ? ሰይጣን ክንሕርቕ ዲና ንምልኽ? ንኣምላኽ ክንዕቢ ኢና። ንኣምላኽ ባህ ምሻሎ እግዚኣብሔር ሲ ውሬታ ስለ ዘለና ዝገበረልና ነገር ስለ መንነቱ፣ ስለ ዕቤቱ፣ ስለ ግርምኡ፣ ስለ ክብሩ ንእግዚኣብሔር እንታይ ክንገብሮ፣ ናይ ምፍጣርና ዕላማ ምኽንያት ስለ ዝኾነ ኣምላኽ መስገን ስለ ፍቓዱ ተፈጢርና ኣሎና ኢልና ኣሎ። For his pleasure ይብለና ኣብቲ ምዕራፍ 4 ራእይ ዮሃንስ ግዜ የብለይ ናብኡ ከይድ ኤልስ ጠቕሶ ነይራ ብቐዳማይ ማለት እዩ። ስለዚ ንናቱ ክብሪ ውዳሴ ዝተፈጠርና ስለ ዝኾንና እንታይ ኢና ንገብር? ዕላማና ኢና ንገብር ዘለና። ዕላማና ክንገብር ከለና ኣብቲ ካልእ መንግስቲ ዝኸውን ነገር ኣሎ ዶ? ይኹን ብዘየገድስ ግን ፎካስና ግን መን ክኸውን ኣለዎ ማለት እዩ? እግዚኣብሔር ክኸውን ክኽእል ኣለዎ። ካብ ወፃኢ እንድሕር ደኣ ካልእ ሞቲቭ እንድሕር ኣለዎ ኮይኑ ናትና ዊልፍል ዝኾነ ናትና ናይ ፍቓድ ኣምልኾ ደኣሉ እምበር ናብ ኣምላኽ ዝቐንዐ ኣምልኾ ኣይክኸውን እዩ ማለት እዩ። ሓደ ግዜ ንሰይጣን ሰይጣን ሕርር በል ንብሎ ኣብ መንጎ ኣምልኾና። ዋው፣ I got your attention ብልና ከኣሱ ኣቴንሽንካ ወሲደዮ ብለካ ማለት እዩ። ሶ ፎካስና ኣድህቦና ኣብ ኣምልኾ መን እዩ? እግዚኣብሔር እዩ። ክብሪ ንኣምላኽ ይኹን። እዚ ኮመን ሚስቴክስ እዩ። ንማንም ከብል ኢለ ኣይኮንኩን። ብዙሕ ግዜ ንሰምዖ ዓይነት ሚስቴክስ እዩ። ኩሉ ግዜ ንእግዚኣብሔር ከነገልግሎ ከለና፣ ንእግዚኣብሔር ክሰግደሉ ከለና ኣብ መንግስቲ ጸልማት ዕንወት ይኸውን ዶ ምፍራስ ይኸውን ዶ? ኦፍ ኮርስ ንእግዚኣብሔር እንታይ ግበሩ መጽሓፍ ቅዱስ ክነግረና ከሎ ንእግዚኣብሔር ቅረቡ ንስኻ ቀርበኩም እዩ። ንዲያብሎስካ ተጻረርዎ ንስኻ ካባኻትኩም ክሃድም ይብለና። ስለዚ እቲ ቀዳማይ ስቴፕ ዝመጽእ ግን ክብሪ ንኣምላኽ ይኹን እግዚኣብሔር ክትቀርቦ ከለኻ ባይ ዲፎልት you are opposing ነቲ ናይ ጸልማት ሓይሊ እንታይ ትገብሮ ኣለኻ? ትቃወሞ ኣለኻ። ስለዚ እዚ ዓይነት ኣምልኾ እዚ፣ እዚ ፍቓድ ርእስኻ ዝግበር ኣምልኾ እንታይ ጥራይ እዩ ዘለዎ ኢልዎ? ሕብሪ ጥበብ እዩ ዘለዎ ኢልዎ። ጽቡቕ እዩ ዝመስል፣ መልክዕ ኣለዎ፣ ደስ እዩ ዝብል ነእምሮ ማለት ይሰማማዕ እዩ። ግናኸ ካብኡ ሓሊፉ ምንም ዘስልጦ ነገር የብሉን ይብለና። ስለዚ ናይ ኣምልኾና ማእከል፣ ናይ ኣምልኾና ዝወስድ መን እዩ? እግዚኣብሔር። እግዚኣብሔር ከዓ በየናይ ማለት እዩ? ብብርሃን ቃሉን ብብርሃን መንፈሱን። ክብሪ ንኣምላኽ ይኹን። እቲ ካልኣይ ብድንቁርና ዝግበር ወይ ከላይ ብዘይፍላጥ ዝግበር ወርሽፕ ወይ ከላይ ስግደት ከኣሎ። እዚ ምናልባት ኣብቲ ግብረ ሃዋርያት ምዕራፍ 17 ናብ ሰብ ኣቴና ምስ ከደ፣ ሰብ ኣቴና ምስ ብዙሕ ፍልጠቶም፣ ምስ ብዙሕ ነገራቶም እንታይ እዮም ነይሮም? እንታይ ሓድሽ ነገር ምስማዕ ተዘይኮይኑ ግዜ ዘይነበሮም ሰባት እዮም። I don't know፣ ነቶም እልቢ ዘይብሎም ጣዖታቶም ንኸምልኹ ግን በሽ በሽ ዝበለ ግዜ ነይርዎም ማለት እዩ። ምክንያቱ ነቶም ዝፈልጥዎም ኣማልኽቲ ወዲኦምሲ እንታይ ዝብል መቕደስ ኣውሪኡ ጳውሎስ ማለት እዩ፣ ንዘይተፈልጠ ኣምላኽ ዝብል ማለት እዩ። ብሃውሪ ኣምላኽ ኣድረስ ኣይግብርን እዩ። ንዘይተፈልጠ፣ ምናልባት ኣይፈለጥኮን እምበር ሓደ ኣምላኽ ኣሎ ኢልካ ንትገብሮ ዓይነት መስዋእቲ ዝቕበሎ ጋኔን ደኣ ህሉ እምበር ዝቕበል ኣምላኽ የለን። ኦፍ ኮርስ፣ እዚ እንታይ እዩ ውፅኢት? ውፅኢት ናይ ምንታይ እዩ? ሰብ ምስ ወደቐ ሳብስቲቱት ምግባር ልምዲ ኣለዎ፣ ማለት ነገራት ምትኽኻእ ልምዲ ኣለዎ ማለት እዩ። ስለዚ ነቲ ኣብ ውሽጡ ዘሎ ባዶነት ንምምላእ ዝገብሮ ፃዕሪ እዩ። ሃይማኖት ከዓ ናይዚ ኩሉ ውፅኢት እዩ ማለት እዩ። ስለዚ ንዘይተፈልጠ ኢሎም ካልእ ደኣ ወሲኾምላ እምበር ንሳ እውን ርእሳ ካልእ ጣዖት እያ ማለት እዩ። ንሳ እውን እንታይ እያ? ካልእ ጣዖት እያ። ኣምላኽ ብፍታው ብፍልጠት ዝምለኽ ኣምላኽ እዩ። ኣሜን። ብፍታው ብፍልጠት እንሰግደሉ ጎይታ እዩ ዘሎና። ኦፍ ኮርስ ሰባት ክደልይዎ ከለዉ ኢርነስትሊ ዋላ ብዘይፍላጥ እውን እንታይ ይገብር እዩ? ይግለጸሎም። ይግለጽ እሞ እቲ ትኽክል ዝኾነ ኣምልኾ ደኣ ወስድ እምበር ብድሕሪ ዘይተፈልጠ ኣምላኽ ተሓቢኡ እግዚኣብሔር እንታይ ኣይወስድን እዩ? ኣምልኾ ኣይወስድን እዩ። ኣምልኾ ፈቲኻ ረዲኻ ደስ ኢልካ ኢኻ እትገብሮ ማለት እዩ። እቲ ሳልሳይ፣ ምዕራፍ 15 ማቴዎስ ቁጽሪ 9፣ ጎይታና የሱስ ክርስቶስ ሰብዚ፣ እዞም ሰባት እዚኦም ክሳብ መዓስ እዮም ላሕ ደብሉ ኢሎም፣ ብምህሮ ሰባት እንዳኸዱ ብኸንቱ እንታይ ይገብሩኒ? የምልኹኒ ኢሉ። They worship me in vain ኢሉ። ጽሑፍ ከም ዘሎ ዶ ኣየንበብኩምን ኢሉ ክዛረቦም ከሎ ንርኢ ማለት እዩ። እታ ቬይን ትብል ዘላ ባዶ ዝኾነ፣ ካታርጆ፣ ከንቱ ዝኾነ፣ ምንም ቫልዩ ዘይብሉ፣ ኣብ ምንም ነገር ዘይበጽሕ ዓይነት ወርሽፕ ምዃኑ ኣብኡ ንሪኦ ማለት እዩ። ሶ እዛ ወርሽፕ እዚኣ እንታይ እያ ንዝብል ከዓ ከም ስርዓት ሰብ፣ ከም ምህሮ ሰብ፣ ከም ናይ ሰብ ቅዲ ጌርካ እተቕርቦ ኣምልኾ እዚ እንታይ ኣይኮነን ማለት እዩ። እተቕርቦ ወርሽፕ ኣብ ኣምላኽ ኣይበጽሕን እዩ። ሓደ ሓደ ግዜ ናይ ምንቅስቓሳት ነገራት ይግበር። ሓደ ሓደ ግዜ ምናልባት ተደሪኽካ ትገብሮ ተኾንካ ኣውት ኦፍ ስፒሪት ጸገም የብለይን ማለት እዩ። ግን ኮነ ኢልካ እንድሕር ዳ ጌርካ ፐርፎርማንስ እዩ ዝኸውን ማለት እዩ። እንታይ ዝኸውን? ምርኢት እዩ ዝኸውን ማለት እዩ። ክንዲ ኣምልኾ ዝኸውን እንታይ ይኸውን? ናብ ምርኢት ገጹ፣ ናብ ፐርፎርማንስ ገጹ። ኣምላኽ ካብ ፐርፎርማንስ ኢምፕረስ ኣይከውን እዩ። ናይ ልብና ምፍሳስ፣ ናይ ልብና፣ ናይ ነፍስና ምፍሳስ እዩ ኣብ ቅድሚኡ ዝደሊ ማለት እዩ። ኣምላኽ ይመስገን ንስሙ። ኣዶር ክንገብሮ፣ ልዕል ልዕል ከነብሎ፣ ክብ ክብ ከነብሎ እዩ እግዚኣብሔር ዝደሊ። ክብሪ ንኣምላኽ ይኹን። ስለዚ ሰለስቲኡ ግጉይ ዝኾነ ኣምልኾ እዩ ማለት። ራብዓይ ጎይታና የሱስ ክርስቶስ ባዕሉ ዲማንድ ዝገበሮ ግና እንታይ እያ? ንሱ ከዓኒ ኣምላኽሲ እንታይ እዩ? መንፈስ ኢሉ። ኣምላኽ ይመስገን። ኣሜን። ኣነ ብሓቂ እዚኣ እያ። ኣምላኽ እንታይ እዩ? መንፈስ እዩ። እቶም ዝሰግዱሉ ኸዓ ብሓቅን ብመንፈስን ክሰግድሉ ይግባእ። ኣሜን። ኣቦ ከምዚ ዝበሉ ሰገድቲ እዩ ዝደሊ። እታ ሰዓት እቲኣ ክትመጽእ እያ፣ ንሳ ድማ ሕጂ እያ ኢልዎም። ክብሪ ንኣምላኽ ይኹን። መዓስ እያ ተጀሚራ እዚኣ? ናይ ሓድሽ ኪዳን ናብራ፣ ናይ ሓድሽ ኪዳን ህይወት ክለማመዱ ክኸፋፍተሎም ምስ ጀመረ ጎይታና የሱስ ክርስቶስ፣ እዛ ዓይነት እዚኣ ብመንፈስ ትስገደላ፣ ብመንፈስ እትምለኸላ ኣምልኾ እታ ኮይና ተኸፊትልና ማለት እዩ። ኣምላኽ ይመስገን። ኣሜን። ስለዚ ነቦ ብሓቅን ብመንፈስን ሰግዱላ ሰዓት ትመጽእ እያ ዝበለላ፣ ኣብ ዝኾነ ኣብቲ ዘይስገደላ ሰዓት ትመጽእ እያ ኢሉ። ክብሪ ንኣምላኽ ይኹን። እቲ ኣብ የሩሳሌም ዝኾነ ኣብቲ ኣብ ሰማርያ ዝግበር ነበረ ንጣዖታት እዩ ነይሩ። እቲ ኣብ የሩሳሌም ዝግበር ዝነበረ ንእግዚኣብሔር ግን ጽላሎት እዩ ነይሩ። ግና ኸ ኣምላኽ ይመስገን ካብኣ ዝበለጸት ሕልፍ ዝበለት ግን ብሓቅን ብመንፈስን ዝስገደላ ስርዓት ከም ዘላ ተዛሪቡ ማለት እዩ። ኣምላኽ ይመስገን። እሳ ኸኣ እዛ ናይ ሓድሽ ኪዳን ኣምልኾ እያ። ክብሪ ንኣምላኽ ይኹን። ብሓቅን መንፈስን፣ what does it mean? ኣምልኾ ካበይ ዝነቅል? ካብ መንፈስካ፣ ካብ ኣእምሮኻ ኣይኮነን ዝነቅል ማለት እዩ። ካብ መንፈስና ይነቅል እሞ ክብሪ ንኣምላኽ ይኹን። ኣእምሮና ግን ይቆጻጸሮ። ኣእምሮና ግን ወንደር ኣይገብርን እዩ። ኣብዚ ኣፍና ኣምላኽ እንዳዘመርናሉ ከለናስ ኣእምሮና ብዝተፈላለየ ቦታታት ይኸይድ ድሕር ኣሎ ኮይኑ፣ ገና ብናይ ቃል እግዚኣብሔር ግዝኣት እንታይ ይኾነና ኣሎ? ኣይተታሕዘና ኣሎ፣ ኣይተማረኸና ኣሎ። ምምራኽ የድልዮ። እንዳዕሞቕና ክንከይድ ከለና ግን፣ ናይ ኣምልኾ ነገር እንዳተለማመድና ክንከይድ ከለና ግን ኮንሱምድ ኮይና፣ ተመሲጥና፣ ሙሉእ ብሙሉእ እንታይ ኮይና ኢና ንኣብል ማለት እዩ? ናብ እግዚኣብሔር እንቐርብ። ስለዚ ኣምላኽ ካብ መንፈስ ዝነቐለ፣ ጋሻ ልምምድ ደይኮነ፣ ብደገ ዝመጸ ነገራት ደይኮነ፣ እንትንሪኦ ዝጸናሕና ማለት እዩ። ኣብቲ ቀዳማይ ዜና መዋዕል ምዕራፍ 10፣ ሶሪ፣ ኣብ ዘሌዋውያን ምዕራፍ 11ን 2ን እንድሕር ደኣ ርኢና፣ በዓል ኣቢሁ፣ በዓል ኤሊሁ እንታይ ኮይኖም እዮም? ጋሻ ሓው ምስ ኣቕረቡሲ ናይ እግዚኣብሔር ክብሪ እንታይ ገይርዎም? ቀዚፍዎም እዩ። ሓድሽ ኪዳን ኢና ዘለና፣ ክብሪ ንኣምላኽ ይኹን። እግዚኣብሔር ብምሕረት እዩ ዝካወን ምሳና። ግን ከንቱ ዝኾነ ነገራት ከተቕርብ፣ ጋሻ ዝኾነ ነገር ከተቕርብ ትኽእል ኢኻ። ኣምላኽ ይመስገን፣ ንሕና ግን እቲ ናይ መንፈስ ኣገልግሎት ከነገልግል መታን ክንክእል፣ ናይ መንፈስ ስግደት ከነቕርብ መታን ክንክእልሲ፣ መንፈስና እንታይ ኮይኑ እዩ? ሪጀነሬት ኮይኑ እዩ። ክብሪ ንኣምላኽ ይኹን። ተሓዲሱ እዩ። ንኣምላኽ ፈሊጥዎ እዩ። ናይ እግዚኣብሔር ደግነትን ናይ እግዚኣብሔር ክብርን ኣብ ውሽጥና በሪሁ እዩ። ክብሪ ንኣምላኽ ይኹን። ስለዚ በዚ መንፈስ እዚ ንእግዚኣብሔር እንታይ ክንገብሮ ንኽእል ኢና? ክንሰግደሉን ከነምልኾን ንኽእል ኢና። ኣሜን። ሃሌሉያ። ነዊሕ ኣይክሕዘኩምን ኢለኩም እየ፣ ወዲአ ኣለኹ። ተሲእና ክነምልኽ ኢና። ሃሌሉያ። እስኪ እግዚኣብሔር ይመስገን። ብሓቅን መንፈስን ክሰግደልካ ተዳልየ ኣለኹ በልዎ እስኪ። ብሓቅን ብመንፈስን ክሰግደልካ ካብ ውሽጠይ ነቒሉ፣ ካብ መንፈሰይ ዝነቐለ፣ ካብ መንፈሰይ ዝፈስስ ዝውሕዝ ነገር ከቕርበልካ ተዳልየ ኣለኹ ንበሎ። ኣምላኽ ይመስገን። የስ፣ ካብ መንፈሰይ ዝውሕዝ፣ ካብ ኣእምሮ ኣይኮነን፣ ካብ ስርዓት ሰብ ኣይኮነን፣ ካብ ባህሊ ሰብ ኣይኮነን፣ ካብ ተወርሶ ኣይኮነን። ነቲ ኣብ መንፈስና ብርሃን ፍልጠቱ ዘብርሀ ኣምላኽ፣ ነቲ ኣእምሮ ዝሃበና ኣምላኽ፣ ሃሌሉያ፣ ነቲ ዝተጓነፈና፣ የስ፣ ስግደት ክቐርበልካ እኔኹ ንበሎ። ኣምላኽ ይመስገን። ክሰግደልካ እኔኹ። ስግደተይ ተቐበሎ፣ ኣምልኾይ ተቐበሎ። ከም ምኡዝ ሽታ ኮይኑ፣ ከም ጥዑም ዕጣን ኮይኑ ቅድሜኻ ይፍሰስ ክንብሎ ኢና። ኣምላኽ ይመስገን። ሃሌሉያ። የስ፣ thank you Lord። ስለ ቃልካ ተመስገን። ስለ ብርሃን ቃልካ ተመስገን። ሃሌሉያ። ሮሺዳና ማክላላባ ሲዳላባ እንታር ብየሱስ ክርስቶስ ያው ሽም ኣብ ህዝብኻ እግዚኣብሔር ኣቦ ምትንኻፍ ይኹን። ኣብ ህዝብኻ ፈውሲ ይኹን። ኣብ ህዝብኻ ምጥዓይ ይኹን። ኣብ ህዝብኻ ሓርነት ይኹን። ካብቲ ስብሒ ዝተልዓለ ኸዓ ኣርዑት ክስበር እዩ ተባሂሉ ተጻሒፉ ኣሎ እሞ፣ ብየሱስ ክርስቶስ ስም ዝጸንዕ ኣርዑት ኣይሃሉ። ምዝላቕ ኣርዑት ይኹን ብሽም የሱስ ክርስቶስ። ብየሱስ ክርስቶስ ስም ክዘልቕ ዘለዎ ዘበለ ኩሉ ብሽም የሱስ ክርስቶስ ራይት ናው ይዝለቕ እብል ኣለኹ። ጎይታ፣ ስምካ ክነዕቢ ከለና መንፈስካ ፖር ክትገብሮ፣ መንፈስካ ከተፍስሶ፣ ብመንፈስካ እግዚኣብሔር ኣቦ ከተጥለቕልቐና፣ ከምዚ ክንዝምሮ ዝጸናሕና ብደበና ከተጎልብበና ንጽሊ ኣሎና። ግዜናን ሰዓትናን ንዓኻ ንበካ ኣሎና። ብክርስቶስ ኢየሱስ ያው ሽም። እሺ፣ እግዚኣብሔር ይመስገን። ካልኣይ ክፋል ክጽልዮም መዘምራን ኣብዚ ክዕድሞም እዩ። እግዚኣብሔር ዝተባረኸ ይኹን። ነዊሕ ካይንሕዝን ኢና፣ ብሓቅን ብመንፈስን ግን ከነምልኾ ኢና። ቅድሚ ኣምልኾ ምጅማርና ጎይታ ይባረኽ ነዚ መዓልቲ እዚ ክርኢ ዝገበረኒ። መቸም መዝሙር ተሰሪሑ ክመጽእ ከሎ እቲ ዘሎ ዝሕለፍ፣ ምናልባት ኩልኹም ደይ ክትፈልጥዎ ትኾኑ ኢኹም። እቶም ከባቢኹም ዘመርቲ ዘለውኹም ግን ክትፈልጥዎ ኢኹም። ኣኽሊል ሓወይ፣ thank you so much for being፣ ሃሌሉያ፣ ኣብ ጎነይ ኣብቲ ጽንኩር፣ ኣብቲ ተስፋ ዝቖርጸሉ ግዜ፣ በቃ ይኣክል ጎይታ ዝብለሉ ግዜ ብጎነይ እንዳኾነ ክሳዕ መወዳእታ ደው ዝበለ፣ ምስ ደቀይ፣ ኣብዚ ናይ መዝሙር፣ ኣሴር፣ እምነት፣ ናኦሚ ከይተረፈት መታን ግዜ ከይወስድ ክመልኦ ኣብ ስቱድዮ፣ እሳቶም ኣብ ገዛ የለማምዱኒ ስራሕ ስለ ዝኸውን። ሊሪክስ ቪድዮ ኣብ ዩቱብ ትርእይዎ፣ ኣሴር ወደይ እዩ ዝሰርሖ። ታምፕነይል ሃና እያ ትሰርሕ። በቃ እቲ ገዛ ኩሉ ደው ኢሉ ምሳይ እዩ ዝዓይ። እዚ ናይ እግዚኣብሔር ዕዮ እዩ እሞ፣ ክብሪ ንኣምላኽ ይኹን። ሕጂ ኸኣ እዛ ደበና ትብል፣ 15 ዝሓዘት ኣልበም እያ። ብፍላሽ ተዘርጊሓ ኣላ። ያ፣ ሰባት ብዙሕ ግዜ ያ፣ ኖ፣ ናብ ቆልዑ ንምሕጋዝ ስለ ዝኸውን ግዝእዎ ክብልኹም ይኽእል እየ። ኣነ ግና እቲ ቀዳማይ ነገር፣ እቲ መዛሙር ንዓይ ኣሳጊሩኒ እሞ ከሳግረኩም እዩ። ኣሜን። ንዓይ ኣሳጊሩኒ እዩ፣ ንኣምላኽ ክጥምት ገይሩኒ እዩ እሞ ንዓኹም ከሳግረኩም እዩ። እወ፣ ኣብ ዩቱብ እውን ክትረኽብዎ ኢኹም። ኣብ ስፖቲፋይ ክዝርጋሕ እዩ፣ ኣብ ኣፕል ሚውዚክ ክዝርጋሕ እዩ፣ ኣብ ሻም፣ ኣብ ኣማዞን፣ ኣብ ኩሉ ናይ ኦንላይን ፕላትፎርም እውን ክዝርጋሕ እዩ። ግናኸ ኣብዚ ብፍላሽ ንገብሮ ዘለና ስፔሲፊካሊ ግን ነቶም ንቆልዑ ናይ ቤት ትምህርቲ ዝሕገዝ እዩ። ስለዚ ዳይሬክት ኣታዊ ናብኡ ስለ ዝኸውን ናብኡ ኮንትሪቢዩት ክገብር እደሊ እየ ዝብል ፍላሽ ድማ ክገዝእ ተዳልዩ ኣሎ። ካልእ ድማ ክብለኩም ዝደሊ ሓደራ፣ እዛ ደበና ትብል ሕጂ ትማሊ ብቪድዮ ተዘርጊሓ ኣላ። ክንደይኩም ረኺብኩም ኣለኹም? ኦኬ፣ ሸር ግበርዋ። ኣብዚኣ ዘለኹም ዳርጋ 70% ሸር እንድሕር ጌርኩሞ ናብ ኩሉ ክበጽሕ ይኽእል። እንድሕር ሒዝኩማ ስቕ ኢልኩም ግን ኣይበጽሕን እዩ። ትፈልጥዎ ኢኹም እቲ ናይ ኣልጎሪዝም፣ በቃ ብላይክ ገርመካ እዩ። ላይክ ረኣዩለይ ዝብል ግዜ በጺሕና። በቃ ኣጌንስት ኮንቪክሽን ከኣ ኢኻ ትሰርሕ፣ ግን that's the way። ኣብ ከምኡ በጺሕና። ናብ ኩሉ ክበጽሕሲ ከምኡ የድሊ ኮይኑ። ስለዚ ጎይታ ባርኽኩም። ላይክ ምግባር ኣይትረስዑ፣ ኮመንት ምግባር ኣይትረስዑ፣ ልዕሊ ኩሉ ከኣ ሼር ምግባር ኣይትረስዑ። ንዓይ ጥራይ ዘይኮነ፣ ንዊንታ ሓፍተይ፣ ንሰኑ ሓፍተይ፣ ንናጻ ሓፍተይ፣ ገና ንሕጂ እውን ዝሰርሓ ኣለዋ። ገና እርኢ ኣለኹ። ነጎድጓድ ዝኾነ መዝሙር፣ ደርፊ ጨካናት ዘዝሕል ካብዚ መዘምራን እዚ ክወጽእ እዩ። ካብዚ ንኣሽቱ ወለዶ ክወጽእ እዩ። በኢየሱስ ክርስቶስ ስም እስኹም ደው ኢልኩም እንድሕር ደጊፍኩሞን ግን ናብ ኩሉ ክበጽሕ እዩ። ስለዚ ኦነስትሊ ኣሕዋተይ፣ ከምኡ ሼር ክንገብር ከለና ክረኣየልና ኢልና ኣይኮናን። ኣምላኽ ልብና ይፈልጦ። ናብ ኩሉ ንኽበጽሕ ግን ኣምላኽ መኽሊት ንኽሽረፍ ግን ከምኡ ገይሩ ኣሎ። ንኹሉ ዓይነት ፕላትፎርም ዋላ እውን ኣብ ካልእ ዝኸውን ማለት እዩ። ሬድዮ ሰላምና ከማን ኣሎ። ኩሉ ሻዕ ተባሪኽና ክንባረኸሉ ሼር ምግባር ልምዲ ይኹነና። ኣሜን። ብኸማይ ኢና ንሓውና ፍቕሪ ነርእዮስ እሳ እያ በቃ። ካልእ ነርእዮ የብልናን። ሼር እንድሕር ጌርኩምለይ ግን ፍቕርኹም ኣርኢኹምኒ ኣለኹም። ኣሜን። ተባረኹ። ሃሌሉያ፣ ሃሌሉያ። ራባጋላባዲያ ሶቶሮባጋታ። ሃገግ ይበል እስኪ። ኣሜን። ሃገግ ይበል። ኣቤት። ፍላሽ ኣብዚ ደገ ኣሎ መስለኒ። ወይ ኣብዚ ምጺኻ? ኦኬ። እሺ፣ ምስ ወዳእና ኣብዚ ከነምጽኦ ንኽእል ኢና። ኣሸርስ ኣብዚ ምጺኹም ክትሸጥዎ ይብሉ ኣለዉ ኣሕዋት እሞ። ኤኒወይ፣ ከምኡ እንተኾይኑ። ሕጂ ግን ሃሌሉያ፣ ከምዛ ክንመሃራ ዝጸናሕና ሃገግ ይበል። ኣሜን። ኣነሲ ኣብቲ ጸልማት ዓለም ዕጣን ሃገግ ክብል እንዳረኣኹ ዝዓበኹ እየ። ቅጭ መጠን ለይቲ ክሓድር ክድቅስ ከለኹ ኦነስትሊ ነብሰይ በይና ናብ ሲኦል ትወርድ ኮይና ደላ ስምዓኒ ነይሩ። ምኽንያቱ እቲ ከባቢ ኩሉ ናይ ጸልማት ኣምልኾ ሃገግ ክብል ዝውዕለሉ እዩ። ሕሉፍ ሓሊፉ ኣብቲ ከባቢና እስኪ ነበሩ ዘምልኹሲ ማዕረ ቁመት ዝበሃል ጨና ከምኡ ነይርዎም። ናብቲ ጸልማት እኮ እዩ። ካብቲ እቲ ጨናስ ክንድዚ ይኸውን። ስፔሻል ዝተሰርሐ እዩ። ንኣምልኾ እኮ እዩ። ከምዚ ኣኽሊል ክብለና ዝጸንሐ። እግዚኣብሔር ይባረኽ። ካብቲ ናይ ጸልማት ኣምልኾ ምንስዕ ኣቢሉ ቅዱስ ኣምልኾ ክዓጥን ዝመረጸኒ፣ ዝሓረየኒ። ሃሌሉያ። ሃገገገገገገገገገግ። ጥዑም ዕጣን። ኣሜን። ቅዱስ ዕጣን። ሃሌሉያ። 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 ይምልኣዮ ምስጋናና እግዚኣብሔር። ይምልኣዮ ምስጋናና ጎይታ። ሃገገገገገገግ ይበለልካ። ይምልኣዮ ምስጋናይ፣ ይምልኣዮ፣ ይምላኣዮ ምስጋናይ፣ ይምላኣዮ፣ ይምላኣዮ ኣምልኾይ፣ ይምላኣዮ ኣምልኾይ፣ ይምላኣዮ ኣምልኾ። ዕልልታይ፣ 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 ይምላኣዮ ዕልልታይ፣ ይምላኣዮ ዕልልታይ፣ ዕልልታይ፣ ይምላኣዮ ዕልልታይ፣ ይምላኣዮ ምስጋናይ፣ ይምላኣዮ ምስጋናይ፣ ይምላኣዮ ምስጋናይ፣ ኣምልኾ፣ ይምላኣዮ ኣምልኾይ፣ ይምላኣዮ ኣምልኾይ፣ ይምላኣዮ ዕልልታይ፣ ይምላኣዮ ዕልልታይ። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና እዚ ምስጋና። ሃገግ ይበል ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ሽቶ። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ሽቶ እዚ ኣምልኾ። ሃገግ ይበል ከም ጥዑም ሽቶ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ ምስ ዕልልታ። ሃገግ ይበል የሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ ምስ ዕልልታ። ሃገግ ይበል የሱስ ጎይታ። ይኩን መምሉእ፣ መምሉእ ብሽኩሪ፣ ይኩን መምሉእ፣ መምሉእ ብተስቢሕቲ፣ ይኩን መምሉእ፣ የምሉእ ብሽኩሪ፣ ይኩን መምሉእ፣ መምሉእ ብተስቢሕ። خلي يفوح، خلي يفوح، خلي يفوح كريح الزكي، خلي يفوح، خلي يفوح، خلي يفوح كريح الزكي، هذا تسبيح، خلي يفوح سيد يسوع، خلي يفوح، خلي يفوح، خلي يفوح لسيد يسوع، خلي يفوح، خلي يفوح، خلي يفوح لسيد يسوع، هذا تسبيح، خلي يفوح لسيد يسوع، خلي يفوح، خلي يفوح، خلي يفوح لسيد يسوع، خلي يفوح، خلي يفوح، خلي يفوح لسيد يسوع، هذا تسبيح، خلي يفوح، خلي يفوح، هللويا، خلي يفوح، خلي يفوح، خلي يفوح لسيد يسوع، خلي يفوح، خلي يفوح، خلي يفوح لسيد يسوع، هذا تسبيح، خلي يفوح. ይምላኣዮ ምስጋናይ፣ ይምላኣዮ፣ ይምላኣዮ ምስጋናይ፣ ይምላኣዮ፣ ይምላኣዮ ኣምልኾይ፣ ይምላኣዮ ኣምልኾይ፣ ዕልልታይ፣ ይምላኣዮ ዕልልታይ፣ ሰይ፣ ይምላኣዮ ዕልልታይ፣ ዕልልታይ፣ ዕልልት፣ ይምላኣዮ ዕልልታይ፣ ይምላኣዮ ዕልልታይ፣ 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 ይምላኣዮ፣ ይምላኣዮ ዕልልታይ፣ ይምላኣዮ፣ خليه يفوح، خليه يفوح، خليه يفوح، كريح الزكي. خليه يفوح، خليه يفوح، خليه يفوح، كريح الزكي. هلا تحسبح، خليه يفوح لسيد يسوع. خليه يفوح، خليه يفوح، خليه يفوح لسيد يسوع. خليه يفوح، خليه يفوح، خليه يفوح، هذا تسبح لسيد يسوع. خليه يفوح لسيد يسوع. ይምላኣዮ ምስጋናይ፣ ይምላኣዮ፣ ይምላኣዮ ምስጋናይ፣ ይምላኣዮ፣ ይምላኣዮ ኣምልኾይ፣ ይምላኣዮ፣ ይምላኣዮ ኣምልኾይ፣ ዕልልታይ፣ ይምላኣዮ ዕልልታይ፣ ይምላኣዮ፣ ሰይ፣ ይምላኣዮ ዕልልታይ፣ ይምላኣዮ፣ ዕልልታይ፣ ዕልልታይ፣ ይምላኣዮ ዕልልታይ፣ ይምላኣዮ፣ ይምላኣዮ ዕልልታይ፣ ይምላኣዮ። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና። እዚ ምስጋና ሃገግ ይበል ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ሽቶ። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ሽቶ። እዚ ኣምልኾ ሃገግ ይበል ከም ጥዑም ሽቶ። ሰይ፣ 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 ሰይ። ሃገግ ይበል፣ ሃገግ ይበል፣ ሃገግ ይበል ኢየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ኢየሱስ ጎይታ። ምስ ዕልልታ ሃገግ ይበል ኢየሱስ ጎይታ። خليه يفوح، خليه يفوح، خليه يفوح كريح الزكي. خليه يفوح، خليه يفوح، خليه يفوح كريح الزكي. هذا تسبيح، خليه يسوع لسيد يسوع. خليه يفوح لسيد يسوع. خليه يفوح لسيد يسوع. خليه يفوح لسيد يسوع. خليه يفوح سيد. خليه يفوح مع تهليل. خليه يفوح لسيد يسوع. يفوح مع تهليل. خليه يفوح. خليه يفوح هذا تسبيح. خليه يفوح سيد يسوع. ኣብቲ ድቕድቕ ጸልማት መንዚዕካ ኣውጺኻኒ፣ ናብ መንግስቲ ፍቑር ወድኻ ጎይታ የእቲኻኒ። ካብ ጣኦታት ኣናጊፍካ ንኽብርኻ ቀዲስካኒ። ካብቲ ድቕድቕ ጸልማት መንዚዕካ ኣውጺኻኒ፣ ናብ መንግስቲ ፍቑር ወድኻ ጎይታ የእቲኻኒ። ካብ ጣኦታት ኣናጊፍካ ንኽብርኻ ቀዲስካኒ። ስለዚ ባህ ኢሉኒ ምስጋና የዕርጎ ብሓቅን መንፈስን ኣምልኾይ ሃገገገገገ ሃገገገገገ ሃገገገ የብሎ። ስለዚ ባህ ኢሉኒ ምስጋና የዕርጎ ብሓቅን መንፈስ ኣምልኾይ ሃገገገገገ ሃገገገገገ ሃገገገገ የብሎ። ሰይ ሃገገገገገ ሃገገገገገ ሃገገገገ ሰይ ሃገገገ ሃገገገገገ ሃገገገገገ ሃገገገገ ሃገግ ይበለሉ። ኣሜን። ሃገገገገገ ሃገገገገገ ሃገገገገ የብሎ። ስለዚ ባህ ኢሉኒ ምስጋና የዕርጎ ብሓቅን መንፈስን ኣምልኾይ ሃገገገገገ ሃገገገገገ ሃገገገገ የብሎ። ይተዓጠን እስከ ሃገግ። ሃገግ ይበለሉ። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና እዚ ምስጋና። ሃገግ ይበል፣ እሰይ! ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ሽቶ። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ሽቶ እዚ ኣምልኾ። ሃገግ ይበል፣ እሰይ! ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ ምስ ዕልልታ። ሃገግ ይበል ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ ምስ ዕልልታ። ሃገግ ይበል ንየሱስ ጎይታ። ሃገግ ይበል ንየሱስ ጎይታ። ሃገግ ይበል ንየሱስ ጎይታ። ሰይ፣ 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 ሰይ። ሃገግ ይበል ንየሱስ ጎይታ። ሃገግ ይበል ንየሱስ፣ ሃገግ ይበል፣ ሃገግ ይበል፣ ሃገግ ይበል፣ ለለለይ። ሃገግ ይበል ንየሱስ ጎይታ። ሃገግ ይበል ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ ምስ ዕልልታ። ሃገግ ይበል ንየሱስ ጎይታ። እሰይ! ይተዓጠነሉ እስኪ ምስዚ ሙዚቃ። ሃሌሉያ! ይዕረግ። ሃገገገገገገገገገገገገገግ ይበል። እዚ ዕጣን ኣምልኾ፣ እዚ ዕጣን ምስጋና፣ እዚ ዕጣን ዕልልታ። የስ! ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና እዚ ምስጋና። ሃገግ ይበል ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ሽቶ። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ሽቶ እዚ ኣምልኾ። ሃገግ ይበል ከም ጥዑም ሽቶ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል ንየሱስ ጎይታ ምስ ዕልልታ። ሃገግ ይበል ንየሱስ ጎይታ። ኽልየፍሕ፣ ኽልየፍሕ፣ ኽልየፍሕ ለሰይድ የሱዕ። ኽልየፍሕ፣ ኽልየፍሕ፣ ኽልየፍሕ ለሰይድ የሱዕ። ሓዛ ተስቢሕ። ኽልየፍሕ ለሰይድ የሱዕ። ኽልየፍሕ፣ ኽልየፍሕ፣ ኽልየፍሕ ለሰይድ የሱዕ። ኽልየፍሕ፣ ኽልየፍሕ፣ ኽልየፍሕ ለሰይድ የሱዕ። ሓዛ ተስቢሕ። ኽልየፍሕ ለሰይድ የሱዕ። ሰይ፣ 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 ሰይ። ኽልየፍሕ፣ ኽልየፍሕ፣ ኽልየፍሕ ለሰይድ የሱዕ። ኽልየፍሕ፣ ኽልየፍሕ፣ ኽልየፍሕ ሓዛ ተስቢሕ ለሰይድ የሱዕ። ኽልየፍሕ፣ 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 ኽልየፍሕ ሓዛ ተስቢሕ። ኽልየፍሕ፣ ኽልየፍሕ፣ ኽልየፍሕ ለሰይድ የሱዕ። ኽልየፍሕ፣ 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 ኽልየፍሕ ለሰይድ የሱዕ። ኽልየፍሕ፣ ኽልየፍሕ፣ ኽልየፍሕ ሓዛ የሱዕ። ሓዛ ተስቢሕ። ኽልየፍሕ። ኸልየ ፉሕ፣ ኸልየ ፉሕ፣ ኸልየ ፉሕ ለሰይድ ኢየሱስ። ኸልየ ፉሕ፣ ኸልየ ፉሕ፣ ኸልየ ፉሕ ለሰይድ ኢየሱስ። ሀዛ ተስቢሕ ኸልየ ፉሕ። ዕልልታ ስግደት ብሓቂ መንፈስ ስግደት። ስግደት፣ ስግደት፣ ስግደት። ይተዓጠን ዕልልታ፣ ይተዓጠን ኣምልኾ፣ ይተዓጠን ስግደት፣ ይተዓጠን ሃሌሉያ ምስጋና። ጣቕዒት ሰማይን ምድርን ዝፈጠረ፣ ኣዲግ ምድሪ ንዓይ ዝተንጠልጠለ ናይ ይሁዳ ኣንበሳ ኢየሱስ ቅዱስ። ይተዓጠን እዚ ቅዱስ ዕጣን፣ ይተዓጠን እዚ ቅዱስ ዕጣን። ሬላላላላባሽ። ሃሌሉያ፣ ሃሌሉያ፣ ሃሌሉያ። ይምላኣዮ ምስጋና፣ ይምላኣዮ፣ ይምላኣዮ ምስጋናይ፣ ይምላኣዮ ኣምልኾይ፣ ይምላኣዮ ኣምልኾይ፣ ይምላኣዮ፣ ይምላኣዮ ኣምልኾይ፣ ዕልልታይ፣ ይምላኣዮ ዕልልታይ፣ ይምላኣዮ፣ ሰይ፣ ይምላኣዮ ዕልልታይ፣ ይምላኣዮ፣ ይምላኣዮ ዕልልታይ፣ ስግደተይ፣ ይምላኣዮ ስግደተይ፣ ኸልየ ፉሕ፣ ኸልየ ፉሕ፣ ኸልየ ፉሕ ለሰይድ ኢየሱስ፣ ኸልየ ፉሕ፣ ኸልየ ፉሕ፣ ኸልየ ፉሕ ለሰይድ ኢየሱስ፣ ሀዛ ተስቢሕ፣ ኸልየ ፉሕ ለሰይድ። ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና፣ ሃገግ ይበል፣ ሃገግ ይበል፣ ሃገግ ይበል ከም ጥዑም ጨና፣ እዚ ምስጋና፣ ሃገግ ይበል፣ خليه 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 يا سيد يسوع، خليه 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 لسيد يسوع. هذا تسبيح خليه ሃገግ ይበል፣ ሃገግ ይበል፣ ሃገግ ይበል፣ ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል፣ ከም ጥዑም ጨና። እዚ ምስጋና ሃገግ ይበል፣ ከም ጥዑም ጨና። ሃገግ ይበል፣ ሃገግ ይበል፣ ሃገግ ይበል፣ ከም ጥዑም ሽቶ። ሃገግ ይበል፣ ሃገግ ይበል፣ ሃገግ ይበል፣ ከም ጥዑም ሽቶ። እዚ ኣምልኾ ሃገግ ይበል። የስ። ሃገግ ይበል፣ ሃገግ ይበል፣ ሃገግ ይበል፣ ንየሱስ ጎይታ። ሃገግ ይበል፣ ሃገግ ይበል፣ ሃገግ ይበል፣ ንየሱስ ጎይታ። ሃገግ ይበል፣ ንየሱስ ጎይታ። خليه يفوح، خليه يفوح، خليه يفوح لسيد يسوع. خليه يفوح، خليه يفوح ليسوع، لسيد يسوع. هذا تسبيح، خليه يفوح. እንታይ ይሕዘኒ ከይህቦ ምስጋና? እንታይ ይሕዘኒ ከይህቦ? እንታይ ይሕዘኒ ከይህቦ? እንታይ ይሕዘኒ? እንታይ ይሕዘኒ? ኣምልኾ። እንታይ ይሕዘኒ ከይህቦ ሽብሸባ? እንታይ ይሕዘኒ ከይህቦ ኣምልኾ? እንታይ ይሕዘኒ ከይህቦ ምስጋና? እንታይ ይሕዘኒ ከይህቦ ስግደተይ? እንታይ ይሕዘኒ ከይህቦ ዕልልታይ? እንታይ ይሕዘኒ ከይህቦ ምስጋናይ? ከይህቦ ኣምልኾ? ከይህቦ ዕልልታይ? ከይህቦ መዝሙረይ? ከይህቦ ህይወተይ? ከይህቦ ህይወተይ? ከይህቦ ነገረይ? ከይህቦ ነገረይ? ከይህቦ ሓዳረይ? ከይህቦ ሓዳረይ? ከይህቦ ኣኽሊለይ? ከይህቦ ኣኽሊለይ? ከይህቦ ንብረተይ? የስ፣ ከይህቦ ንብረተይ? ከይህቦ ኣኽሊለይ? ከይህቦ ምስጋናይ? خليه يفوح، خليه يفوح، خليه يفوح لسيد يسوع. خليه يفوح، خليه يفوح، خليه يفوح لسيد يسوع. هذا تسبيح، خليه يفوح لسيد سيد. خليه يفوح، خليه يفوح، والربش. خليه يفوح، يفوح، خليه يفوح. مع تهليل. خليه يفوح، خليه يفوح، خليه يفوح مع تهليل. خليه يفوح هذا تسبيح. ሃሌሉያ። ሃገግ ይበል እዚ ምስጋና፣ ሃገግ ይበል እዚ ኣምልኾ ለሰይድ የሱዕ፣ ንየሱስ ጎይታ። ሃሌሉያ። مع تهليل፣ ምስ ዕልልታ። تهليل، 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 مع تهليل. مع تهليل، مع تهليل لسيد يسوع. مع تهليل، مع تهليل لسيد يسوع. مع تهليل لسيد يسوع. مع تهليل، مع تهليل لسيد يسوع. مع تهليل، مع تهليل لسيد يسوع. مع تهليل لسيد ምስ ዕልልታ፣ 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 ምስ ዓሌተይ፣ ምስ ዓሌተይ። መዓት ኣህሊል፣ መዓት ኣህሊል፣ መዓት ኣህሊል፣ መዓት ኣህሊል። ኸልየፍሕ፣ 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 ኸልየፍሕ። ሃገግ ይበል። ሼፕራሳታከ። ሃሌሉያ። ኸልይፍሕ፣ ሃሌሉያ። ኸልየፍሕ፣ ሃሌሉያ። መዓት ኣህሊል፣ መዓት ኣህሊል፣ ሃሌሉያ። ሃዛ ተስቢሕ፣ ሃሌሉያ። እዚ ምስጋና፣ እዚ ዕልልታ ንጎይታ የሱስ። ሃሌሉያ። ሓንሳእ እስኪ ነምልኮ። ሓንሳእ እስኪ ዕልልታ ንዕኡ። ሓንሳእ ኣምልኾ ንዕኡ። ሃሌሉያ። Worthy to be worship። ኣብ ሰማይን ኣብ ምድርን ምሉእ ስልጣን ዘለዎ፣ ኩሉ ብርኪ ዝንብርከኸሉ፣ ኩሉ ልሳን ጎይትነቱ ዝእመን። ሃሌሉያ። ብዘሎ ምልኣት መለኮት ኣብኡ ዝሓደረ ጎይታ የሱስ ንዓይ ንዓኹም ክብል ግን ኣምላኽነቱ ገዲፉ ሓዲግ ሰማይ ሓዲግ ምድሪ ኣብ መስቀል ዝተጠልጠለ ርእሱ ባዶ ዝገበረ። ኣነ ርእሰይ ባዶ ክገብር ከብደኒ። ኣምላኽነቱ ባዶ ገይሩ፣ ኣምላኽነቱ ባዶ ገይሩ። ማታሽ ካዲላባ ኣኽሊልና ንደርቢ ጎይታ ክበረሉ። ዝግብኣና ንገብር፣ ዘይንጠቅም ባሮት ኢና። ንስኻ በይንኻ ክበረሉ። ሓይሊ ዝሃብካ ንስኻ፣ መዝሙር ዝሃብካ ንስኻ፣ ጸባን ጽገብን ዝሃብካ ንስኻ፣ ኣእምሮ ዝሃብካ ንስኻ፣ ሪሶርስስ ዝሃብካ ንስኻ፣ ዝድግፉ ዝሃብካ ንስኻ፣ ጥበብ ዝሃብካ ንስኻ። All for you። ኩሉ ካባኻ ንዓኻ ንዘለኣለም ክብሪ ንበይንኻ። ኣሜን። እሺ፣ ክብሪ ንኣምላኽ ይኹን። ንመወዳእታ ገጽና ኢና። የሱስ ጎይታ እዩ። ሓውና ሳህሊኖ ቅድሚ ምባሉ ዴዲኬት ክንገብሮ ብለኒ ኣሎ እሞ፣ I will give him chance ማለት እዩ። ዕድል ክህቦ እየ። ንገይሽ ኣለና ከዓ ከም ስድራ ማለት እዩ። ናይ ወድና ግራጁዌሽን፣ ኣሴር ትማሊ ከም ዘፋነዮ ይመስል፣ ግን ድሮ ግራጁዌሽን ኣኺሉ። ስለዚ ሎም ምሸት ትራቨል ክንገብር ኢና። ጸልዩልና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኩሉ ጽቡቕ ውህበት ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ። እግዚኣብሔር ይመስገን። መዝሙር ኣብ ውሽጥኻ እግዚኣብሔር ብዝተፈላለየ መገዲ ዝተንከፈካ እሞ ብቅኔን ዜማን ጌርካ እተውፅኦ እዩ። ክብሪ ንኣምላኽ ይኹን። ስለዚ እዚ ክቡር ዝኾነ ውህበት ኣምላኽ ስቕ ኢልና ብኸምኡ ከነሽርፎ ኣይግባኣናን እዩ። እግዚኣብሔር እስኻ ኢኻ ሂብካና እሞ ኣብ እዝኒ ሰባት ክበጽሕ ከሎ ኸዓ ንሰባት ዘጸናንዕ፣ እግዚኣብሔር ይመስገን፣ ዝፍውስ፣ ዘበርትዕ ክኸውን ክንጽልየሉ ይግባእ እዩ። ኩልና ካብ ዘለናዮ ክንትስእ ኢና። ኤልሱ ሓፍትና ክንጽልየላ ኢና። ንዒ ናብዚ ኤልሱ። ኣብዚ ክትንብርከኽ እያ። ኩልና መጀመርታ ንዓ ክንጽልየና ኢና። እግዚኣብሔር ይመስገን። እንደገና እግዚኣብሔር ብሓድሽ መዝሙር፣ እንደገና እግዚኣብሔር ብሓድሽ ምስጋና ብዝበለጸ፣ እግዚኣብሔር ይመስገን፣ ናይ እግዚኣብሔር ነገር እንዳወሰኸ እዩ ዝኸይድ። ብርግጽ ካብ እግዚኣብሔር ክትቅበል ከለኻ እንዳወሰኸ እዩ ዝኸይድ ናይ እግዚኣብሔር ነገር። ክብሪ ንኣምላኽ ይኹን። ቀሊል ነገር ኣይኮነን። ብኩሉ መስዋእቲ ጌርካ፣ ነተን ንሰንበት ከተምልኽ እኳ ክልተ ግዜ ሰለስተ መዓልቲ ሰዊእካ ክትመላለስ ከለኻ ዝኽፈል ዋጋ ኣነ ጸቢቐ ስለ ዝፈልጦ እየ። ብዙሕ ነገር ኢኻ መስዋእቲ ትኸፍል። ኣብ ስድራኻ መስዋእቲ ትኸፍል፣ ኣብ ግዜኻ መስዋእቲ ትኸፍል። ግን ንመን ከም ትገብሮ ዘለኻ እንተ ደኣ ፈሊጥካ፣ ክብሪ ንኣምላኽ ይኹን። እንደገና ሓይሊ ኢኻ ትውስኽ፣ እንደገና ጸጋ ትውስኽ፣ እንደገና እግዚኣብሔር ዓቕሚ ይህበካ። ክብሪ ንኣምላኽ ይኹን። እስኪ ንሓፍትና እግዚኣብሔር ይመስገን፣ ኩልና ኢድና ዘርጊሕና ክንጽልየልና ኢና። ሃለሉያ። እንደገና፣ እንደገና ድውስኽ ናይ እግዚኣብሔር ነገር፣ እንደገና ድውስኽ ናይ እግዚኣብሔር ነገር፣ ካብ ላዕሊ ዝኾነ እግዚኣብሔር ዝተንከፋ፣ እግዚኣብሔር ኣብ ውሽጣ ዘሕደሮ፣ ካብኣ ዘይኮነ ካብ መንፈስ እግዚኣብሔር ዝኾነ፣ ብቕኔን ዜማን ጌራ ንህዝቢ ኣምላኽ እንሆ ክትባርኽ፣ ንእግዚኣብሔር ከተመስግን፣ ንእግዚኣብሔር ክትውድስ፣ ናይ እግዚኣብሔር ከኣልነት ኣብ ልዕሊኣ መመሊሱ ይወስኽ። ዘርግሑ የእዳውኩም። እግዚኣብሔር ሰናይ እዩ። ሃለሉያ። እስኪ ሓራ ሓፍተይ ንዒ ናብዚ፣ ፓስተር ናብዚ፣ ኢንጂነር። ኢንጂነር ናብዚ ሞ ንዑ። ኢንጂነር ና፣ ፓስተር ናብዚ ና። ሓራ ኢድኩም ዘርግሑ። እም ኣገልገልቲ እግዚኣብሔር ይመስገን። ሃሌሉያ። ሻም ሓውና፣ ሻም ና። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። እግዚኣብሔር ይድግፍ እዩ ኣሕዋተይ። ጸሎት ጻድቕ ብግብራ ብዙሕ ተስልጥ ጽሑፍ እዩ። ኣብ ልዕሊ ሓፍትና ንጽልዮ ጸሎት ብሕልሚ ብራእይ እግዚኣብሔር ከቐብላ እዩ። ድንቂ ዝኾነ ኣብ ኣህዛብ ዝበጽሕ ወንጌል ኮይኑ ዝስበኽ ኣብ ኩሉ ገጽ ምድሪ ዝዝርጋሕ በኢየሱስ ክርስቶስ ስም እግዚኣብሔር ኣብ ከናፍራ የንብር። ንጽልለና ብጎይታ በኢየሱስ ክርስቶስ ስም። ከኣልነትካ ኣብ ልዕሊ ሓፍትና ይኹን። ወኣምላኽ ሰማይ እንደገና እግዚኣብሔር እስኻ ኣይትጽገብን ኢኻ፣ እስኻ ኣይትልመድን ኢኻ። እግዚኣብሔር ናብ ሓድሽ ነገር ከተእትዋ ንሓፍትና ንጽሊ ኣለና። ናብ ሓድሽ ክብሪ ከተእትዋ ንጽሊ ኣለና። ናብ ሓድሽ ኣምልኾ ከተእትዋ ንጽሊ ኣለና። በኢየሱስ ክርስቶስ ስም ዓጋቲ ኣይሃሉ። ግዜ ይኹን እግዚኣብሔር ኣቦ ዝተፈላለየ ኣብ ቅድሚያ እግዚኣብሔር ከምቲ እግዚኣብሔር ኣቦ እንሆ ዝሓለፈቶ ደይኮነሲ እግዚኣብሔር ኣጸቢቓ ክትስጉም፣ ኣጸቢቓ ክትቃነ፣ ኣጸቢቓ እግዚኣብሔር ኣቦ ንዓኻ ክትውድስ። ወኣምላኽ በኢየሱስ ክርስቶስ ስም ክብሪ ካብ ልዕሊኣ ይኹን። ኣቦ ብጎይታ በኢየሱስ ክርስቶስ ስም እጽሊ ኣለኹ። ብነገር ኩሉ እግዚኣብሔር ኣቦ ኣይትገደብ፣ ኣይትገደብ። እግዚኣብሔር እስኻ ገደብ የብልካን። ወኣምላኽ ብሓፍትና ጌርካ እግዚኣብሔር ንገጽ ምድሪ እግዚኣብሔር ኣቦ ክትበጽሕ። ወኣምላኽ ዘይከድናዮ፣ ዘይተንቀሳቐስናዮ፣ ዘይበጻሕናዮ እግዚኣብሔር በዚ እግዚኣብሔር ኣቦ ዝማሬ በዚ መዝሙር እዚ እግዚኣብሔር ኣቦ ኣብ ቤቶም ኣብ ውሻጦም ክበጽሕ እግዚኣብሔር ንጽሊ ኣለና። እግዚኣብሔር መንፈስካ ክሓልፎ ንጽሊ። እግዚኣብሔር በኢየሱስ ክርስቶስ ያውሸ። ዋው፣ ሃሌሉያ። ኢየሱስ ክርስቶስ ጎይታ እዩ። ከምዚ ዝብል ድምፂ ናብ ውሽጠይ ኣቐዲሙ ክንጽሊ ከለና ይመጽእ ነይሩ። ሃሌሉያ። እዚ ህዝቢ እዚ ብኸናፍሩ የኽብረኒ፣ ኣብ ልቡ ግን ካባይ ዝረሓቐ እዩ ዝብል ደጋጊሙ ይመጽእ ነይሩ እሞ ኣይከኣልኩን። ነዚ ዝተረረ ልቢ፣ ነቲ ካብ እግዚኣብሔር ዝረሓቐ ልቢ፣ እንሆ ናብ ንስሓ፣ ናብ እግዚኣብሔር ገጹ ክመልስ፣ እዚ መዝሙር እዚ ብጎይታ በኢየሱስ ክርስቶስ ስም ብመንፈስ ኣምላኽ ተደሪኹ ናብ እዝኒ ዝተረረ ልቢ ይብጻሕ። ናብ እዝኒ ዝተረረ ልቢ ይብጻሕ። ብጎይታ በኢየሱስ ክርስቶስ ሕያው ሽም ንጽሊ ኣለና። እግዚኣብሔር ከም ተራ መዘናግዒ ኮይኑ ከይስማዕ፣ ወኣምላኽ ሰማይ እንሆ በኢየሱስ ክርስቶስ ስም ናባኻ እግዚኣብሔር ኣቦ ነዚ ድምፂ እዚ ዝሰምዐ ናባኻ ክምለስ፣ ነዚ ድምፂ እዚ ዝሰምዐ እግዚኣብሔር ኣቦ ክንሳሕ ገጽካ ክደሊ በኢየሱስ ክርስቶስ ስም መንፈስካ ክሓልፎ ይጽሊ ኣለኹ። ከናፍራ ባርኽ እግዚኣብሔር። ወኣምላኽ ሰማይ ብጎይታ በኢየሱስ ክርስቶስ ስም ልባ ይስፋሕ። ንብዙሓት ከተዕቢ እግዚኣብሔር ኣቦ የዒንቲ ልቦና ኣይከፈት። መመሊሱ እግዚኣብሔር ኣቦ ናይ ቅኔ ናይ መዝሙር እግዚኣብሔር ኣቦ ሓይሊ ኣብ ልዕሊኣ ይፍሰስ። ሓይሊ ኣብ ልዕሊኣ ይፍሰስ። ሓይሊ ደርባ እግዚኣብሔር። ሓይሊ ወስካ እግዚኣብሔር። ጸጋ ኣብ ልዕሊ ጸጋ እግዚኣብሔር ወስካ። ተባሪኽና ኢና እሞ እግዚኣብሔር ኣቦ መመሊስካ በረኸት ኣብዝሓላ። ስለ ዝገበርካዮ ተመስገን። ክብሪ ኩሉ ነቲ ዓብ ስምካ ይኹን። ብጎይታ በኢየሱስ ክርስቶስ ሕያው ሽም። እስኪ ኩልና ክብሪ ንእግዚኣብሔር ንሃብ። ሃሌሉያ። በእልልታ፣ በእልልታ፣ በእልልታ። ክብሪ ዝግብኦ እግዚኣብሔር ጥራይ። ክብሪ ዝግብኦ እግዚኣብሔር ጥራይ። እልልታ ዝግብኦ እግዚኣብሔር ጥራይ። ስግደት ዝግብኦ እግዚኣብሔር ጥራይ። ክብሪ ኩሉ ንዑ ተጠቕሊሉ ይኹን። ኣሜን፣ ኣሜን። ብርኽቲ ኢኺ። ተባረኺ። ሃሌሉያ። እዚ ክንደይ ወፂዎ እዚ? እዚ ክንደይ ወፂዎ እቲ ደውፃኽዮ? እወ። ዋ፣ ንእግዚኣብሔር ብዙሕ ኣይበዝሐን እዩ፣ ጥራይ ተዛረቢ። ዶላር ኣውፂዎ ኣሎ። ስለዚ 5600 ግዜኣ ሂባ፣ ብብዙሕ መስዋእቲ ናባና ከተብፅሖ ዝገበረት ሓፍቲ እያ እሞ፣ ኢደ ኢድና ኢልና ክንከፍሎ ኢና። ኣምላኽ ይመስገን። ሕጂ ኣይክዛረብን እየ፣ ግን ክንከፍሎ ኢና። ክብሪ ንኣምላኽ ይኹን። ኣሜን። ኣሜን። እግዚኣብሔር ይባርኽኩም። ንድሕሪት ባስረዳ። እግዚኣብሔር ይባርኽኩም። ሃሌሉያ። መደብና ብባርኾት ክንውድእ ኢና። ከይትርስዑ እቶም ክንቅበለኩም ኣጋይሽ ኣብዚ ወርሒ እዚ፣ ኣብዚ ክልተ ወርሒ ዝመጻኹም ኣጋይሽ ግን ኣብ ዝትረፉልና ኢኹም። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ የብርሃልኩም፣ ሰላሙ ድማ ይሃብኩም። እግዚኣብሔር ገጹ የብርሃልኩም፣ ኢዱ ኸዓ የንብረልኩም። ምእታውኩም ምውጻእኩም ብበረኸት ይኹን። ኣብ ስጉምትኹም መንገድኹም ይርሓብ። ተገብሮ ዘበለ ኢድኩም ዘንበርኩምሎ ዘበለ ምቕናዕ ምስላጥ ይኹን። ናይ እግዚኣብሔር ሞጎስ፣ ናይ እግዚኣብሔር ሓለዋን ከለላን ኣብ ልዕሊኹም ይኹን። ብሽም የሱስ ብሩኻት ኢኹም። ተባረኹ። እግዚኣብሔር ይባርኽኩም። ኣብ ደገ ኣለኩም እቲ ሲዲ ማለት እዩ። ይተባረኽኩም። እቶም ኣጋይሽ ከዓ ናብ